ደቂሰ ነይረ ተበራቢረ። ንዕባ፣ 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 ንዕባ። ንዕኒ፣ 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 ንዕንባ፣ ንዕኒ፣ ንዕኒ፣ ንዕባይ፣ ንዕባ፣ ንዕባይ። ሰላም፣ ሰላም፣ ሰላም ትኣትዉ ዘለኹም ኩልኹም ሰላም። ሸር ግበርዎ ናብ ኩሉ ክበጽሕ። ናብ ኩሉ ሓባ ሓባ ሸር ተጌርኩሞ እኹል እዩ። እወ ማሕበር ባዞን ተም ደንብያን ሸር ግበርዎ እስከ። ደንብያውያን ኣብዚ ይትእተዉ በጃኹም ኢለኩም፣ ኣብዚ ናተይ ኣይትእተዉ። ወዲ ሓዲሽ ሰላም ሰላም። ደቂሰ ነይረ ተበራቢረ፣ ዕንቁ ዳቒፈ ሆርማ ዘቢጠ፣ ኣበይ ኣለኺ ንዕባ ንዒ ተዳህይኒ፣ ንዕባ፣ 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 ንዕባ። ከመይ ድምፂ? መሻለካ ደርፊ እኮ ሓሪፍ እየ ነይረ ቀደም፣ ሎም ገዲፈ እየ ገለ እምበር። ድምፂ ከመይ? ከመይ ረኺብኩሞ ድምፅና? ጆን ብላኪኖ ዶ? ብዝኾነ ሎማዓንቲ ሓንቲ ንእሽቶ ኣላትኒ ቅይር ዝበለትኒ፣ ብፍላይ እቲ ጸሓፍክዎ ጽሑፍ ናተይ ርእይቶ እንድዩ። መንግስቲ ትግራይ ን1000 ዝኾኑ እቶም ናይ ኣምሓሩ ደም ተጋሩ ክሰትዩ ኢሉ ዝመጸ ሰይድዎም ኣሎ ንዓዶም ማለት እዩ። ሕጂ ኣነ ርእይቶ እየ ጽሒፈ። ነዚኦም ካብ ምስዳድ ሰብ ክቐትሉ እዮም መጺኦም። ሰብ ክቐትሉ ስለ ዝመጹ ነዚኣቶም ምናልባት ፖለቲካዊ መኽሰብ ወይ ረብሓታት ኢልካ ክሰርሕ ትኽእል ኢኻ። እዚ ናይ 1970ታት 80ታት ኣይኮነን። ኣብዚ ሕጂ እዋን ዘለናዮ ካልእ እዩ። ኣይስማዕን ድዩ ዘሎ? ስማዕ ኣሎ፣ ናተይ ይስማዕ እዩ። ስለዚ እንታይ ክብል ደልየ ኣነ፣ ነዞም ምሩኻት እዚኣቶም ምናልባት ፖለቲካዊ መኽሰብ ክጥቀመሎም ኢሎም ሰይዶሞም ክኾኑ ይኽእሉ። ካልእ እዚ ናይ ረድኤት ንዓፋርን መቐለን ዘራኽብ ይኹን እዚ ካልእ ካልእ ቦታታት ዘራኽብ ምስኡ ስምምዕ ገይሮም ክኾኑ ይኽእሉ እዮም። It can happen, something's happen። ብዘይ ዝኾነ ነገር ክሰድዎም ኣይክእሉን እዮም። ግን ንሓደ ኣምሓራ ሕጂ ሰዲድካዮ ተመሊሱ እዩ ንዓኻ ክወግኣካ ዝመጽእ ኖ። ምኽንያቱ ኣምሓራ ደናቑር እዮም፣ ዋላ ሓንቲ ክስታይ የብሎምን። ኣምሓራ ይኮኒ ስጋን መዓኮርን እንተሪኢኻዮ ኣኺልዎ እዩ። ስጋን መዓኮርን እንተሪኢኻዮ ኣኺልዎ እዩ፣ ዋላ ሓንቲ የብሉን። ሕጂ ተመሊሶም እዞም 1000 ሰይድዎም ዘሎ ደሞዝ ክንውስኸኩም ኢና ገለ እንድሕር ደኣ ተባሂሎም ተመሊሶም ንህዝቢ ትግራይ ክወግኡ ኢሎም ክቐትሉ ኢሎም ከም ዝመፁ ክፈልጡ ክኽእል ኣለዎም። ሕጂ ኣነ እንታይ እየ ፅሒፈ፣ ፅሑፍ እየ ፅሒፈ፣ ናተይ ርእይቶ እዩ። ኣብቲ ናተይ ርእይቶ ዝፀሓፍክዎ ግን I don't know፣ ብፍላይ እቶም ተጋሩ፣ ኣነ ንህዝቢ ትግራይ ብሕቡእ ኣይኮንኩን ዝድግፍ። ኣነ ንህዝቢ ትግራይ ካብ ልበይ ህዝበይ ምዃኑ ፈሊጠ ካብ ልበይ ዋጋ እየ ዝኸፍለሉ ዘለኹ። ሕጂ ከምዚ በል ከምዚ ትበል ስለምንታይ ከም ጽሒፍካ ገለ ክትብሉኒ መሰል የብልኩምን። ብፍላይ እቶም ሓደ ሓደ ኣብ ማስ ሜድያ ወፂኹም ክትዛረቡ ዘይትኽእሉ እሞ ከዓ ብትግራይ ትሽቅጡ ተጋሩ ኢኹም፣ ብትግራይ ትሽቅጡ። ኣነ ካባኻትኩም ንላዕሊ ዋጋ ይኸፍለሉ ከም ዘለኹ ነዚ ህዝቢ እዚ ክትፈልጡ ክትክእሉ ኣለኩም። You have to understand me። ህዝቢ ትግራይን ትግራይን ካባይ ንላዕሊ ክቐርበኩም ከም ዘይኽእል ክትፈልጡ ክትክእሉ ኣለኩም። ምኽንያቱ ኣነ ጉዳይ ናተይ ከለኒ ሕልና ስለ ዘለኒ ፖለቲካዊ ረብሓታተይ ስለ ዘቐድም እዚ ህዝቢ እዚ ከዓ ንዓይ ሓወይ ስለ ዝኾነ ግፍዒ ክወርዶ ከሎ ሽግር ክወርዶ ከሎ ኢደይ ሓፍ ኣቢለ ይቃለስ ኣለኹ። ስለዚ እቶም ኣልዕል ኣቢልኩም ተጋሩ ኢና እንዳበልኩም ንፅሕፈት ናተይ ክትቃወምዎ ዝወዓልኩም ወይ ዝፀሓፍኩም ሓሰውቲ ኢኹም ንስኻትኩም። ናይ ብሓቂ ሓልዮት ተሊኩም እንተኾይኑ ብኻልእ ሕለዩ። ገጽኩም ሸፊንኩም ብሽም ወያናይ ባንዴራ ናይ ወያነ ትገብር፣ ባንዴራ ናይ ሓየሎም ትገብር፣ ወይ ከዓ ስእሊ ናይ መለስ ዜናዊ ትገብር፣ ሽዑ ኣነ ትግራዋይ ገለ ኢልካ ዘይኮንካ፣ ኣነ ኤርትራዊ እየ፣ ኤርትራዊ ከለኹ ግን ህዝቢ ትግራይ ሓወይ ስለ ዝኾነ፣ ስለ ዘርብሓኒ ዋጋ ይኸፍለሉ ኣለኹ። ስለዚ ንጽሑፋተይ ከምዚ ግበር፣ ከምዚ ኣይትግበር ኣይትበሉኒ። ኣብ ኤርትራ ዘሎ ስርዓት ከምዚ ግበር፣ ከምዚ ኣይትግበር ስለ ዝበሉና እዮም ንሕና ንቃወሞ ዘለና። ንስኻትኩም ከኣ ዲክታተራት ኣይትቀየሩ። ምናልባት ዝኾነ ስምምዕ ክህልዎም ይኽእል እዩ። ንሓደ 1000 ኣምሓራይ ኣነ 1000 ጎዳጉዲ ክዒተ ምቐበርክዎ። ምኽንያቱ ንምንታይ እዩ? እዞም ሰባት እዚኣቶም ሰብ ክቐትሉ እዮም መፅዮም፣ ሰብ ክሓርዱ እዮም መፅዮም፣ ሰብ ከዓ ሓሪዶም እዮም። 150,000 ኣብ ልዕሊ ደቂ ኣንስትዮ ተጋሲሶም፣ ንብረት ራስዮም፣ ኩሉ ገይሮም ነዚኦም ክሰዶም፣ እዚ ፖለቲካዊ ኣይኮነን። እዚ ፖለቲካዊ ክሳራ፣ እዚ ፖለቲካዊ ኣመንዝራ እየ ዝብሎ ኣነ። ፖለቲካ ኣይኮነን እዚ። ግን ንሳቶም ብዓብዪ ስለ ዘለዉ፣ እቶም ሓለፍቲ ስለ ዝሰርሑ ዘለዉ፣ ኣነ ርእይቶ እየ ተዛሪበ። ንርእይቶይ ከዓ ዋላ ሓደ ዝቕይሮ ሰብ የለን። ርእይቶ እየ ተዛሪበ። ስለዚ ስለምንታይ ጆን ብላክ ነቶም ፖለቲከኛታት እንዶ ግደፈሎም ገለገለ፣ ኣነ ከማን እኮ ፖለቲከኛ እየ። ኣነ እኮ ፖለቲከኛ እየ። ጆን ብላክ ተጻራፋይ ጥራሕ ከይመስለኩም። ጆን ብላክ ሴክሳም ጥራሕ ከይመስለኩም። ጆን ብላክ ፖለቲካዊ ምዃኑ ክትፈልጡ ክትክእሉ ኣለኩም። ጆን ብላክ ፖለቲካዊ ተዘይከውን ነይሩ፣ ናቱ ጉዳይ ገዲፉ ኣብ ናይ ጎረቤቱ ጉዳይ ኣይምኣተወን። እንድሕር ፖለቲካዊ ዘይከውን ነይረ ተዝኸውን ነይረ፣ ምስዞም በዓል ኣባጃማ ኤርትራ፣ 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 ኤርትራ እንዳበልኩ ኣብ ርእሰይ ምመሽመሸ ነይሩ። ፖለቲካዊ ስለ ዝኾንኩ ዘርብሓኒ ስለ ዝፈልጥ ግን ነዚ ጉዳይ ዝኣትየ ኣለኹ። ስለዚ እንታይ እየ ዝብለኩም ዘለኹ? ተምሃሩ። ንጽሕፈተይ ኣነ ነጻ ናይ ምጽሓፍ ኣለኒ። መሰለይ። ስለምንታይ ከምኡ ኢልካ ጽሒፍካ ኢልኩም ንዓይ ኣይትቃወሙኒ? ካባይ ንላዕሊ ዋጋ ኣይከፈልኩምሉን። ብዓቕመይ ኣነ ኣብ ማስ ሜድያ ኮይነ ብሕልናይ፣ ሕልናይ ዝድርኾ ሰርሕ ኣለኹ። ስለዚ ንህዝቢ ትግራይ ካባይ ንላዕሊ ሓልዮት የብልኩምን፣ ነቶም መራሕትና ኢና ትብሎም ካባይ ንላዕሊ ሓልዮት የብልኩምን። ስቕ ኢልኩም ሆየ ሆየ ኣይትበሉ። እንታይ ትጽሕፉ፣ እንታይ ትገብሩ ፍለጡ። ህዝቢ ትግራይ፣ መሬት ትግራይን ካባይ ንላዕሊ ንዓኹም ከዓ ኣይቀርበኩምን እዩ። ዝቐርበኩም እንተዝኸውን ነይሩ፣ ኣነ ኢደይን እግረይን ኣኪበ ስቕ ምበልኩ። ስለ ዘይቀርበኩም ስለ ዝፈለጥኩ ኣነ ከዓ ብሕልናይ ዝቃለስ ዘለኹ። ነዚ ክትርድኡኒ ኣለኩም። ስለዚ እንታይ እየ ዝብል ዘለኹ? እዚ ነዞም ምሩኻት እዚኦም ሕጂ ብክልተ ዓይነት፣ በቲ ሓደ ፖለቲካዊ ረብሓ ክኸውን ይኽእል፣ በቲ ሓደ ምግብን ሕፅረት ስለ ዘለዎም ክሰድሎም፣ ምግቢ ማለት ከቃልሉሎም ኢሎም ሰይዶሞም ክኾኑ ይኽእሉ። ካልእ እቲ ናይ ረድኤት መስመራት ክንፈትሖ እንተኾይንና፣ ንስኻትኩም ከዓ ምሩኻት ስደዱና ኢሎም ተሰማሚዖም ክኾኑ ይኽእሉ። እዚ ግን ዕጥራን ፖለቲካ እዩ። ንምንታይ ዋላ ጢመት ጋሕ ዘይብሉ እዞም ኣምሓሩ እዚኣቶም? ጋሕ ዘይብሉ። ኣብቲ ተኣኪቦሞ ዘለዉ ጋሕ ክብሉ ነይርዎም። ምኽንያቱ እዞም ሰባት እዚኣቶም ስጋብ ሕጂ ጽልኢ፣ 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 ጽልኢ ኣብ ህዝቢ ትግራይ ዘለዎም ጽልኢ፣ ሕጂ ድሕር ሰዲድካዮም ከዓ ክመፁ እዮም። ኣምሓራይ እንታይ ኣለዎ ድዩ? 100 ብር ናይ ኢትዮጵያ ትህቦ ጠዋሊ ይኸትት፣ ይመፅእ፣ ክቐትል ኢሉ ይመፅእ። መዓኮር ትህቦ፣ መሸኒት ትህቦ፣ ምጥሪ ትህቦ፣ ስጋ ተሂብካዮ ኣኺልዎ። That's it። እዚኣ እንድያ ግዲ ትሕልኖ። ካልእ ሕልና ኣለዎም። ሕጂ ስኢልኩም ዘይኮነ ዘረባ ኣይትዛረቡ። ኣነ ኻ ጽሑፍ እየ ጽሒፈ። ስለዚ እቶም 1000 ሰይድዎም ዘሎ can happen ሰይድዎም ኣሎ። ንሕና ግን ርእይቶና ክንዛረብ፣ ከምቲ ንሕና ኣብ ጎኒ ህዝቢ ትግራይ ዘለና ጌጋታት ክንርኢ ከለና ወይ ዝተሰማዓና ነገር ተልዩ ተኾይኑ ክንዛረበሉ መሰል ከም ዘለና ክትፈልጡ ክትክእሉ ኣለኩም። ከምዚ በል ከምዚ ኣይትበል ኢልኩም ንስኻትኩም ንሰባት ገደብ ክትገብሩሎም መሰል የብልኩምን። ኣነ ጆን ብላክ ደስ ዝበለኒ እየ ዝዛረብ፣ ደስ ዝበለኒ እየ ዝገብር። I have to say what I want to say። ንሓደ ክሐጉስ፣ ነቲ ሓደ ክሓርቕ ኢለ ዝገብሮ ነገር ዋላ ሓንቲ የብለይ። ኣነ ንሕልና እየ ዝቃለስ። ሕልናይ ዕግበት ኣለዎ። ኣነ ቀሲነ ክድቅስ ተኾይነ፣ ነቲ ዝርድኣኒ ነገር ብሕልና እንተዘይዓጊበሉ፣ ዓው ኢለ ክዛረብ ይኽእል እየ። ኣነ ንህዝቢ ትግራይ እምበር ንመሪሕነት ትግራይ ኢለ ኣይኮንኩን ኣብዚ ዝቃለስ ዘለኹ። ነቲ ለዋህ ህዝቢ ትግራይ፣ ንመንነቱን ክብረቱን ዝወድቕ ዘሎ ህዝቢ ንዑ ደኣ እምበር፣ ንመራሕቲ ወያነ፣ ንመራሕቲ ህግደፍ፣ ንመራሕቲ መሓሪ ኢለ ዝቃለሰሉ ኣብነት ዋላ ሓደ የብለይናን። ስለዚ ነዚ ህዝቢ እዚ ስነይ ነኺሰ ይኸይድ ኣለኹ ምስ ብጾተይ፣ ምስ ከማይ ዝመሰሉ ማለት እዩ። ከምዚ ግበር፣ ከምዚ ኣይትግበር ክትብሉኒ ግን መሰል የብልኩምን። ደስ ዝበለኒ ክጽሕፍ እየ፣ ደስ ዝበለኒ ክገብር እየ። ጌጋታት ተሪኤ ኸዓ ዓገብ ክብል እየ። ንዓኹም ጥራሕ ኣይኮነን ዝምልከተኩም እዚ ቃልሲ እዚ። ንዓና ኸዓ ምልከተና እዩ። That's why ከኣ ኣብ ጎኒ ህዝቢ ትግራይ ዘለና። እዚ ቃልሲ እዚ ረብሓታትና ንዓና 50% የርብሓና እዩ። ፖለቲካዊ ረብሓ ኣለና። ፖለቲካዊ ረብሓ ስለ ዘለና ኸዓ ንቃለሰሉ ኣለና። ኢና for nothing ኣይኮና ንቃለስ ዘለና፣ for something እዩ። ስለዚ ካልእ እንታይ ክብል ደልየ፣ ኣብ ዝሓለፈ ን2 ዓመት ሙሉእ ንዓይ ዝጸርፈኒ ዝነበረ እዚ እድሪስ ዝበሃል ገፊሕ መዓኮሩ፣ ኣነ 2 ዓመት ተጻዊረዮ፣ ተጻዊረዮ ኣብ መጨረሻ ምስ መረረኒ ብዛዕባ ታሪኽ ኣቦኡ ተዛሪበ ማለት እዩ። ብዛዕባ ታሪኽ ኣቦኡ ተዛሪበ፣ ኣቦኡ ከዓ ኣይጸንሐን። ኣብ ውሽጢ ኣነ ተዛረብኩሉ ናይ ኣብ ወርሕን ገለን ኣይገበረን፣ ኣቦኡ መይቱ ኣሎ ማለት እዩ። ሕጂ እንታይ እዩ ንዓይ ዝወዲ እዚ ጋጊኒ ማለት እዩ። ሰብኣይ እዚ ኸይዱ እዩ፣ already he's pass away። መንግስቲ ሰማይ የዋርሶ፣ ንምውት ኣይክሰስን እዩ። ኣነ ግን እድሪስ ተዛረቦ፣ እድሪስ ንሰባት ብሓዊ ከቃጽል፣ ዝፈልጦን ዘይፈልጦን ሰባት ላይቭ ወፂኡ ደስ ዝበሎ ገብር ነይሩ። ዓገብ በልዎ፣ ዓገብ በልዎ፣ ዓገብ በልዎ፣ ዓገብ በልዎ ንብሎ ነርና። ንዓይ መታዓቢተይ ኣቦኡ ምሳይ ካብ ነዊሕ እዋን እየ ዝፈልጦ። ድሕሪ ባፅዕ 90 ማለት እዩ። ድሕሪ እዩ መፂኡ እሱ። ማለት ሲ ኣነ ንሱን ትሌላና ኣብ ከባቢ 90ታት እዩ። ሕጂ እንታይ እየ ዝብል ዘለኹ ኣነ ካብ ስር መሰረቱ፣ እዚ ሰብ እዚ ንክንደይ ሰባት ፀሪፉ፣ ንክንደይ ሰባት ኣቢሉ፣ ኣብ መጨረሻ 2 ዓመት ሙሉእ ፀሪፉ ንዓይ፣ ኣነ ስቕ ኢለ ተፃዊረዮ፣ ደሓን ጊደፎ እንዳበሉኒ፣ ምስ መረረኒ ግን እቲ ታሪክ ናይ ኣቦኡ እዝን ደጊፈ ስምዐ ማለት እዩ። ሕጂ ኣቦኡ ግን ከይዱ ኣሎ። መንግስቲ ሰማይ የዋርሶ፣ ዝመተ ይክሰስን እዩ። ብሰንኩ ግን ኣቦኡ ኣብ ሕስረት ኣትዩ ማለት እዩ። ሕጂ እቶም ስድራ ቤት ምናልባት ክስምዖም ይኽእል እዩ ከም ሰብ መጠን፣ ሕጂ ኣነ ሶሪ ዝብለሉ ምኽንያት ዋላ ሓንቲ የብለይን፣ ግን ብሰንኩ ነዚ ሕጂ ከይዱ ዘሎ ኣቦኡ ኣነ ለኪመዮ ማለት እዩ። ብሰንኪ ንቑፅነት ድርሕስ፣ ብሰንኪ እዚ ገፊሕ መዓከሩ ሓንቲ ጠቕሚ ዘይብሉ ድርባይ ዝኾነ ቆልዓ ነዚ ኣቦኡ ለኪመዮ ማለት እዩ። ወይ እቶም ስድራ ቤቱ ክስምዖም ይኽእል እዩ ከም ሰብ፣ ግን ገዛኻ ከየፅረኻ ናይ ጓና ገዛ ክፀሪ ስለ ዘይክእል መጀመርያ ሓዎም ጊደፍ ክብልዎ ነይርዎም። ኣቦኡ ግን ከይዱ ኣሎ፣ he pass away። ናይ ህግደፍ ስፓይ ነይሩ። ናይ ህግደፍ ስፓይ ኮይኑ ዕድሚ ሙሉእ እዩ ኣገልጊሉ። ኣብ መጨረሻ ህይወት ታሪኹ ነጊርናዮ ኢና። ኣነ ዝመተ ግን ኣየብሎን እየ፣ ዝመተ ኣይከስስን እየ። እቶም ስድራ ቤት ሕማቕ ሰሚዕዎም ክኸውን ይኽእል እዩ። ወዱ ብሰንኪ ወዱ ግን ኣነ ኣብ ሞት ናይ ኣቦኡ፣ ኣብ ምቅራብ ሞት ናይ ኣቦኡ ሕማቕ እየ ተዛሪበ። ስለዚ እዚኣ እያ ክደልያ። ስለዚ ኩልኹም፣ ኣዲኡ ኣቐዲማ፣ ቅድም እያ ከይዳ ኣዲኡ ተወላዲቱ፣ ሕጂ ከዓ ኣቦኡ ኣርኪብዎ ኣሎ ማለት እዩ። እድሪስ ኣይኮነን ራሄል፣ ኣቦኡ እድሪስ ኣይኮነን፣ ኣቦኡ ብለክ ኣለኹ ኣነ። ስለዚ ናይ ሎማዓንቲ ጋሻ ኣላትኒ፣ ሜሪ ጓል ማሳዋ፣ ጋሻ ኣላትኒ። ቁርብተይ ድሕሪ 20 ደቂቕ ገለ ቢላ እያ ክትኣቱ። ኣነ ግን ሓንቲ ሙዚቃ ኣስማዓኩም እየ፣ ድሕሩ ናብ መደብና ክንከይድና። ዘቲ ጆን ብላክ ሾው ንኺድ፣ ሓንቲ ሙዚቃ ኣስማዓኩሞ፣ ድሕሩ ንኺድ። ኣዲስ ስጋብ ሰዓትና ዝኣክል ሃይ በልኒ። ኣዲስ ሽኮር ስጋብ ሰዓትና ዝኣክል ሃይ በልኒ። ዓብዱ ድምፂ የለን ድዩ? ድምፂ የለን? ኣዱ ሃይ በልኒ። እዛ ጋሻና ትኣቱ። ቀይርያ እሞ ተኽሳይ። ሽብሩ፣ ሽብሩ። ሽብር። ካብ ድሕር ሕዚ ዓደይ መዓረይ ኣለልዮ መርዚ። ሽብር፣ ሽብር። ሽብር፣ ሽብር። ሽብር፣ ሽብር። ሽብሩ፣ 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 ሽብሩ እንታይ ማለት እዩ? መዐገርገሪ ማለት እዩ? ረባሽ ከምዚ ተሮሪስት ማለት እዩ? ኣዱ፣ ኣዱ ተልዮ እስኪ ሃይ በለኒ፣ እስጋ ብጋሻና ትመጽእ ቁሩብተይ ወኻዕኻዕ ክንብል። ስለዚ እንታይ እዩ፣ ምስዚ ዝኸይድ ዘሎ ህሉው ኩነታት ናይ ወተሃደራዊ ምቅያራት፣ ወተሃደራዊ ምቅያራት፣ ኣብ ዝሓለፈ እዋን፣ ትማል ነጊረኩም ነይረ፣ ካብ በዓል እዚ፣ ካብ በዓል ቢምብና፣ እዚ ካብ በዓል ባድመ፣ ካብ ባድመ ዘሎ ኲናት፣ ደማዊ ኲናት ይካየድ ኣሎ። ብክልቲኦም ወገን ዋላ ሓንቲ ዝተዛረብዎ ነገር የለን። ግን ኣብ በዓል ከባቢ፣ እዚ ናይ ቀደም ንዋግኣሉ ዝነበርና በዓል ፍቓ ገብረ፣ ከምኡ ኢልካ ከይድ ዕርዲ ማቴዎስ፣ እዚ ገዛ ገረህላሰ፣ ንበዓል ታባ ጨጓር ተከዘ፣ ኩሉ ዝተኣሳሰረ ኣብ ኲናት እዩ ዘሎ። ሓያል ኲናት ይካየድ ኣሎ ማለት እዩ። ናይ ፍጣ ለበስ ናይ ኢሳያስ ኣፈወርቂ ነቲ ኲናት ጠጠው ከብሎ ኣይከኣለን፣ ክቆጻጸሮ ከማን ኣይከኣለን። ዳርጋ ገገዲፍዎ ምህዳም እዩ ዘሎ። ሕጂ እቲ ናይ ከቢድ ብረት ጥራሕ እዩ፣ መብዛሕትኡ እቲ ናይ ከቢድ ብረት እዩ ዘሎ። ንበዓል ተከዘ ተኣሳሲሩ ኪድ ንበዓል ሑመራ እዩ ክወርድ ማለት። ተከዘ እዚ ኩሉ እቲ ምትእስሳር ገይሩ ኣሎ ማለት እዩ። ሓንቲ፣ ኣብዚ ናይ ከባቢ በዓል ዓዲ መሓራ ሕጂ እዞም ናይ ኣምሓራ ወይ ከዓ እዞም ናይ ኦሮሞ መፂኦም ዘለዉ፣ ኦሮሚያ ክልል መፂኦም ዘለዉ፣ ሬስኦም እዩ ክምለስ እምበር ዘምፅኦ ለውጢ ዘሎ ኮይኑ ንዓይ ይስምዓኒ ካብ ስር መሰረቱ። ግን እቲ ሰራዊት ናይ ትግራይ ኣብ ክልተ ሰለስተ ፖዚሽን ወይ ከዓ ኣንፈት እዩ ተጋማሚዑ ዘሎ። ነቲ ተጋማምዓሉ ግን እታ ሓንቲ ናይ መጨረሻ ክገብራ ዝደሊ ወይ ዝኽእል እታ ናይ ተከዘ ምስባር እያ። ናይ ተከዘ ናይ፣ እንድሕር ደኣ ንዑ ሴርካዮ መስመር ሱዳን እንድሕር ደኣ ተራኺቦም፣ እቲ ዕጥቅን ስንቅን ንህዝብን ከም ደስ ዝበሎ ክኣቱ ክእል እዩ። ዋላ ኣብቲ ኣብ ሱዳን ዘሎ መንእሰይ ጅሆ ተታሒዙ ዘሎ ንሃገሩ ክኣቱ፣ ንክስዋእ ዝዳለው ዘሎ መንእሰይ ተኣኪቡ ዘሎ ንዕኡ ከማን ቦታ ክፈቶ እዩ ማለት እዩ። ብዓብዪ ግን እዚ ስትራይታ ወሲዶሞ ዘለዉ ናይ ሰራዊት ወያነ፣ መሪሕነት ሰራዊት ወያነ ንዓዲ መሓራ፣ ውሽጢ ማእኸል ዓዲ መሓራ ንዑ ደፊእኻ ንሑመራ ኣብ ከበባ ኣቲኻ፣ ሽዑ እቲ ሑመራ ዘሎ፣ ካብ በዓል ሑመራ ዘሎ ብቐሊሉ ክተሓዝ ዝኽእል እዩ ማለት እዩ። ወይ ኢዱ ክህብ እዩ፣ ወይ ንኤርትራ፣ ክልተ ዕድል እዩ ዘለዎ። ሓደ ንሓጀር ገይሩ ንኤርትራ ክኣቱ፣ ካልእ ወይ ከዓ ንሱዳን እዩ ክኣቱ፣ ካልእ ኣማራፂ የብሉን ማለት እዩ። ነዚ እዩ እቲ ዝኸይድ ዘሎ። ሕጂ ሰራዊት ህዝቢ ትግራይ ቀሊል ስራሕ ኣይኮነን ዝሰርሕ ዘሎ፣ ብሓያል መስዋእትነት እዩ ዝኸይድ ዘሎ። እቲ ዓወት ናቱ እዩ። ንሃና ግን እቲ ፀገም ዘሎ ሕጂ እቲ ናይ ኤርትራ ስርዓት እዩ፣ ወይ እቲ ናይ ኤርትራ ወተሃደር እዩ። ኤርትራ ወተሃደር ከይሃድም ብኩሉ እዩ ተቆሪኑ ዘሎ። በቲ ደቡብ ሱዳን ተዓፂ ኣሎ። ናብ ኤርትራ ኮብሊሉ እንተመፂኡ ኣደ ኤርትራዊት ባዕላ ሓኒቓ ተረክበላ። ካብ ዝገርመኩም ሕጂ ኣዴታት ከዓ ጀሚረን ኣለዋ፣ እተን ኣዴታት ኤርትራውያን ጀሚረን ኣለዋ። ወዳይ ኮብሊሉ ኣሎ፣ መፂኻ ውሰዶ። እዚ ከዳዕ የሕፍረና ኣሎ። ንዓስኻ ኣፈወርቂ ባህታ ትበሃል ኣንታ ከዳዕ ልኽባጥ፣ ንስኻ ንዓኻ እየ ደልየካ ዘለኹ። ኣፈወርቂ ባህታ ኣንታ ልቑማጥ፣ ፈልጠካ እኮ እየ። ኣንታ ልቑማጥ መዳናገሪ፣ ቅድሚ ሕጂ እንታይ ትብል ነርካ? ኣብዚ ኸዓ መፂኻ ኣለኻ፣ ኣይትሓፍር፣ ኣይትሓንኽ። እዚ ረኣይዎ ሓደ ወዲ ሰራየ እሞ፣ ካብቶም ሰራየ እንዲ፣ ካብቶም ልቑማጥ፣ ልቑማጥ፣ ልቑማጥ ዘይወፀሉ ሓደ መዳናገሪ ህግደፍ፣ ናይ ህግደፍ ክስታይ ኮይኑ ዝሰርሕ ነበረ። ኣብዛ ኣትዩ ከዓ ምሳይ ትዛረብ ፈቲኑ ማለት እዩ። ስለዚ እንታይ ዝብል ዘለኹ፣ ሕጂ ኸዓ እታ ኣብ ኤርትራ ዘላ ኣዴታትና ኸዓ ወደይ ኮብሊሉ ኣሎ ንዓበል። ሃሎ፣ እንዳ ፖሊስ ድዩ እዚ? እወ። እሞ ወደይ ከዲዑ መፂኡ ስለ ዘሎ፣ ብስውኣት መፂኹም ክትወስድዎ። ብስውኣት። ሕድሪ ጀጋኑ ዘየኽብር ውላድ የብለይን ኣነ። ኣብኒ ምኽያድ እሞ ኣብ መደቀሲ ከለዉ ውሰድዎ። ከምኡ ክትብል ከዓ ጀሚራ ኣላ። እቲ ናይ ቀደም ሕማማ ጀሚርዋ። ቅድሚ ሕጂ ኣብ ኲናት ናይ ባድመ ኮብሊሉ ዝመፀ ኣብ ባዕላ እንዳ ፖሊስ ኣሲራ ሞት ክናና ቀቲላቶ ሕጂ ከምኡ ትገብር ኣላ። ግርም እዩ ዝብለካ። ብጣዕሚ ግርም ዝብለካ። ሕጂ ዋላ ዝኹብልል የለ። ንትግራይ እንተኣትዮም ምናልባት እታ ሓንቲ ኣማራፂ ዘላቶም ንትግራይ ምእታው እያ። ካልእ ግን ዋላ ሓንቲ ኣማራፂ የብሎም። ካብ ዝገርመኩም ምርጫ ዝበሃል የብሎም። ሓንቲ ደንቢያዊት ትማሊ ናይ ምሸት ድውለለይ ኣብዚ ደንሃፍ ዘሄግ ዝበሃል፣ ብኣና ደንሃፍ ኢልና ኢና ንፅውዖ፣ ዘሄግ ዝበሃል ቦታ። ሕጂ ህግደፋዊት እያ። ዳርጋ ጓል 43 44 ተኣትያ ማለት እዩ። ቁሩብተይ ደምስ ኣለዋ። ቁሩብተይ ደሓን እያ። ሕጂ እንታይ ትብለኒ? ጆን ብላኪኖ ትብለኒ። መርሓባ፣ ኣነ እኳ ጓል ደንቢያ እንድየ ትብለኒ። ሃየ፣ ብጣዕሚ እየ ዝፈትወካ። እቲ ሓቂ በታቲካዮ ኢኻ። ግን እዛ ደንቢያ ትበሃል ሲ በዚሓ እሞ ቁሩብተይ እባ ኣጉድል ኣብለልና። ምኽንያቱ ንዓባኻ ክንቀርብ እንተኾይንና ሲ ብደንቢያ ክንቀርብ ኣይንኽእልን ኢና። ናብ ጆን ብላክ ከይትቐርባ እናበሉና። ናትካ ክንሰምዕ ከለና ስለምንታይ ናይ ጆን ብላክ ክሰምዓ ተባሂልና ንቋየቕ ኢና። እሞ ነታ ደንቢያ ትበሃል ሲ ቁሩብተይ ኣጉድል ኣብላ። ገለ ኣነ ኸኣ ኢለያ፣ መጀመርያ ሕጉኪ ውሰዲ። ሕጉኪ ከይወሰድኪ ከለኺ ኣነ ጠጠው ኣየብሎን እየ። ድሕሪ ሕጉኪ ሂብክኒ ግን ሽወያ ዘይትፍሬኖ ድሕሪ ወሲድኪ እቲ ናህሪ ወይ እቲ ማርሻ ከጉድሎ ይኽእል እየ። እልትቢት ምሽ ኣለካ ክላምፐች ይብሉ ኣብ ሆላንድ፣ እልትቢት ከጉድሎ ይኽእል እየ። በቲ ናትኪ ዘምዘምያ ወይ ከዓ ሃምቦፍ ግን ንሓሳበይ ዝቕይሮ ከይመስለኪ መሊሱ እዩ ዘትሮ እምበር ብኸምኡ ኣይሽየጥን እየ ገለ ኢላት። ዋ ስምዓኒ፣ እንድሕር ንዓይ ነብሰይ ፈትሽካ እንድያ ኩሉ፣ ኖ ኖ፣ ሳሙኤል ኣሎ ኣደ ማዕረ ሓሳብ ትብለኒ ናይ ብሓቂ እየ ብዘይ ቀልዓለም እየ ዝዛረበካ ዘሎ። እንድሕር ነብሰይ ሂበካ ደኣ እሞ ኩሉ ክተቋርፅ ኢኻ ምርታይ ምሲልካ ክትዛረብ። ጀኒኖ ስምዓኒ ባእ ክትክእሎ ኣለኻ መዓት እያ። ምኽንያቱ እተን ደንቢያ እዚ መልሓሰን ናይ ሽርሸራ እዩ። ጀኒኖ መኒኖ ኢኻ ትብለኒ። እሞ ሕጂ ደኣ እንታይ ክንገብር ኣለና? መቆፀራ ንግበር ክንራኸብ እሞኒ ድሓር ኣብ ዕፁው ማዕፆ ተረዳዲእና ናብ ሓፋሽ ክንቀርብ ንኽእል ኢና ገለ ብላ። ኖ ኖ፣ ሓፋሽ ዘይብላ እዚኣ ብምስጢር ትኹን። እስኻ ደንቢያ ግደፋ፣ ኣነ ኸዓ ደውለለይ እመፅእ ሕጉገይ ወስድ፣ በዚኣ ኸዓ ዝምድና ምስ ስድራ ቤት ትላለ። ሽዑ ብሓፈሽኡ ብዓብዩ ናብኡ ምስ ቀረብካ ኣብ ማስ ሜድያ ወፂኻ ናብ ህዝቢ ደንቢያ ይቕሬታ ክትሓትት ኢኻ ኢላትኒ። እንታይ ኢለ ይቕሬታ ክሓትት? ኣነ እንታይ ገበነኛ ድየ? ኣነ ድየ ገበነኛ? ገበነኛ እኮ እሶም እዮም ባዕላቶም ገበነኛታት። እንታይ እየ መስከ? መጀመርያ እቲ ዘምዘምያ ናትኪ ክትብልኒ ኩሉ ክፍትሾ እየ። ዳሕራይ ቁሩብተይ ናህሪ ከጉድለሉ እየ እቲ ደንቢያ ዝበሃል። ኣብኡ ኢና ተረዳዲእና ዘለና። ስለዚ ነየናይ ክጉድሎ ትብልኒ ዘለኺ ብላ ማለት እዩ። ኣብ ማለትሲ ወፂኻ ክትዛረብ ኢኻ። ወፂኻስ ጆን ብላክ ቅድሚ ሕጂ ደንቢያ ይብል ነይረ እሞ ካብ ሎም እንዳሓር ግን ኣይትሓዙለይ ይቕሬታ በዲለኩም እንተኾይነ። ካባይ ኢለያ እወ። ካብ ከምኡ እሞኒ ብላች ናተይ ክሕነቕ ኣለኒ። ምኽንያቱ ብዕላማ እየ ሒዘዮ ዘለኹ። ንዓኺ ንግዝያዊት ኢለ ከምኡ እንድሕር ኢለ ዓሻ እየ ማለት እዩ። ስለዚስ ሕሰቢ ገለ ኢለያ ማለት እዩ። ባይ ዘ ወይ እቶም ክድውለልና ገለ ትብሉ ዘለኹም ግሪን ቀይርዎ እቲ ክስታይኩም። ግሪን ተዘይቀይርኩሞ እታ ሮት ትብል ንዓ እንድሕር ዳ ቀይርኩማ ኢኹም ንዓይ ክትድውሉለይ ትኽእሉ ወይ ካብ በዚ መሰንጀር ደውሉለይ ስጋብ ጋሻና ዝመፅእ። ስለዚ ከምኡ ኢላትኒ ንብለኩም ሓንቲ ደንቢያዊት፣ ድሓር ፅኒሕ ኢለ ነዕልል ማለት እዩ። ናይ ብሓቂ ኣደይ መዓረይ ነዕልል፣ ቁሩብተይ ነዕልል ገለመታት ኬፍ ኣለዋ እቲ ድምፃ ገለመታት። ኣነ መለኪኖ ከዓ ከምዛ ትፈልጡኒ ኢኹም፣ ጆን ብላኪኖ፣ ጆን ማሰዊኖ፣ ገጂፍ መለኪኖ፣ ፀገም የብሉን ኣብ ከምኡ። ድሓር ቅርብ ኢለ ተሓተትክዋ፣ ስማዕ እንዶ ጆን ኢላትኒ። ኣቤት። ምስጢር ትሕዝ ኢኻ፣ ደሓን ኢኻ፣ ግን ክነግረካ ኢላትኒ። ሕራይ፣ ኣነ እኮ ኣደይ እኮ ትግራወይቲ እያ ኢላትኒ። ዋዕ! ኣዴኺ ትግራወይቲ? እወ። ኣቦኺ? ኣቦይስ ሓንሳብ ሓማሴን እዮም ይብሉኒ፣ ሓንሳብ ጌልያ ይብሉኒ፣ ግን ሓማሴን ምዃኑ እየ ዝፈልጥ። ግን ኣደይ ትግራወይቲ እያ። እሞ ስለምንታይ ደኣ ኣንጻር ኣዴኺ ደኣ እሞኒ፣ ተጋሩ ይሙቱ ኣለዉ ገለመታት? ዋ፣ ተጋሩ ከይንበሃል፣ ዓጋመ ከይበሃል ፈሪሐ እንዳለይ ከምኡ ዝገብር ዘለኹ እምበር ኣደይ ትግራወይቲ እያ። ጓል ቴምበን እያ ኢላትኒ። ከምዛ ዝብለኩም ዘለኹ ኣደይ መዓረይ። እምባ። ኣዴኻ ጓል ቴምበን ከላስ ኣንጻር ተጋሩ ኢድካ ሓፍ ኣቢልኪ እንታይ እሞ ክገብር ኢልካኒ ኢኻ? እንታይ እሞ ክገብር? ዋይ፣ እሞ ንስኺሲ ሳክት ኢኺ። ስለዚስ ካብ ሕጂ ሕሰብሉ። ኩሉ ግዜ ነታ ኣዴኺ ትቐብርያ ኣለኺ ማለት እዩ። ኣዴኺ ከይልያስ ኣደይ ብህይወት ኣላ። እሞ እንታይ ደኣ ትብል ተጋሩ ክመቱ ከለዉ? ዋ፣ ምስ ኢሳያስ እንድያ ዘላ። ንኢሳያስ ኩሉ ግዜ በቃ፣ በሎም ጥራሕ እያ ትብል። ዓዲ ድያ ንስኻ ነታ ዓዲ ድያ ባዕላ ትሃርሞ? እዎ፣ እሞ ንስኻትኩምሲ፣ ሰብ ኣይኮንኩምን ገለ ኢልያ ማለት እዩ። ባይዘወይ ከምዚ ሓቲታትኒ ኣላ እሞኒ፣ ምኽሪ ተሊኩም ተኾይኑ ጸሓፉለይ። ይቕሬታ ክትሓትት ኣነ ኩሉ ነገር ከማልኣልካ ድሉው እየ ገለ ትብለኒ ኣላ እሞኒ። ሓደ፣ እዘን ደንቢያ ኣነ ኣምነን እንድየ። ካልኣይ ነገር ንዕላማይ ብኸምኡ ኣይሸጦን እየ። ነቲ ፍሬኖ ግን ቁሩብ እንታይ ኣጉድል ከብሎ ክእል እየ። ኤልሳ ሓሳዊ ኢኻ ኣይትበልኒ እንደ በጃኻ ኢለኪ፣ ደዊልኪ እንዶ ከምኡ በልኒ። ኣነ ሓሳዊ ኣይኮንኩን፣ ኣደይ መዓረይ። ሓሶት ንዓይ ሞት እዩ። ኣይሕስበልክን እየ ኣነ። እቲ ዘሎ እየ ዝዛረበኪ ዘለኹ። እንታይ ነዳዲ ኢልካ? ኣብዚ ዓዲ ነዳዲ እንታይ ነዳዲ? ነዳዲ እንታይ ነዳዲ ድልይኩም? ብዘይ ነዳዲ ነዲድኩም ዘለኹም። ነዳዲ ሃባ ከኣ ብለኒ። ብዘይ ነዳዲ እኮ ነዲድኩም ኢኹም ዘለኹም። እንታይ ነዳዲ ድልይኒ? ስለዚ ንሳ እየ ዝብል ዘለኹ ኣነ ከምኡ ኢላትኒ ኣላ እሞኒ። እቲ ደንቢያ ምባል ቁሩብተይ ፍሬኖ ኣጉድል ከብለሉ፣ ኣዝሕል ከብለሉ ክኽእል እየ፣ እንድሕር ደኣ ሕጉጋ ወሲዳ ማለት። እንተዘይኮይኑ፣ ብኸምኡ ኣነ ዝሸጦ ዕላማ የብለይን። ዕላማይ ስጋ መጨረሻ ስለ ዝኸዶ ንዕኡ ክትፈልጥ ክትክእል ኣለዋ። እቲ ዘሕዝነኒ ግን፣ እቲ ዘሕዝነኒ፣ ኣዲኣ ትግራወይቲ ኮላስ ንተጋሩ ንሞት ፈሪዳቶም። ዓወት! ዓወት ንዓደይ፣ ናይ ብሓቂ እየ ዝብለካ ዘሎ፣ ሓሳዊ ትበለኒ። ትግራወይቲ ኮላ ኣዲኣሲ ንሞት ፈሪዳታ ነዲኣ። ንዓሌታስ ንሞት ፈሪዳታ። እገርመካ እዩ። ብጣዕሚ እዩ ዝድንፅወኒ ሕጂ ከምዚ ዓይነት ኣካይዳ ክኸዱ ከለዉ ብጣዕሚ እዩ ዝገርመኒ። ስለዚ እንታይ እዩ ዝብል ዘሎ ክቡራት ኣሕዋት፣ ካብ ስር መሰረቱ ሰባት ዝዘርእዎ እዮም ዝሓፍስዎ። ንሕና ከዓ ምስዞም ደንቢያ እዚኣቶም ተፋቲሕና ኢና። ብሕጂ ኣብ ኤርትራ እዛ ቲንቲት ኤርትራ፣ ንዓኣቶም ኢልና፣ ኤርትራ ኣይትፈርስ ዶ፣ ህዝቢ ከምዚ ዶ፣ ከምዚ ዶ፣ ኦረዲ ተፈራሪሱ እዩ። እዚ ህዝቢ እዚ ኣብቂዑ እዩ። ብሕጂ ህዝቢ ኤርትራ ብሓንሳብ ክነብር፣ ብሓንሳብ ክበልዕ፣ ብሓንሳብ ክሰቲ፣ እቲ ናይ ቀደም ፍቕሪ ዘኪሩ ናብ ሓደ ክኸይድ ዝብል እምነት ኣነ የብለይን፣ ጎስጒሰሉ እየ ኸዓ። ኣኮለ ግዜ ዓደይ መን እዩ ሓሳዊ? ኣነ ሓሳዊ ኣይኮንኩን፣ በጃኹም ፕሊስ፣ ንዓይ ሓሳዊ ኣይትበሉኒ። ኣነ ሓስየ ኣይፈልጥን እየ። መጀመርያ ሓንቲ ነገር ክትርድኡ ዘለኩም፣ ካብ ጆን ብላክ ሓሶት ኣይትረኽቡን ኢኹም። ካብ ጆን ብላክ ሓቂቕ ዝኾነ ሓቂ ኢኹም ትረኽቡ። ሓቂቕ ሓቂ፣ እቲ ንዓኻትኩም፣ ከይብሉና፣ ከይብላኒ ኢልኩም ደብዲብኩሞ ወይ ተዓቢጥኩም እንዳተሰቓቕኩም ትኸድዎ ኣባይ ኢኹም ትረኽብዎ። ኣነ ክሕሱ ይክእልኒ። ይቕሬታ ሕተት፣ ንደንቢያ ድየ ይቕሬታ ክሓቶም? መጀመርያ ናይዛ ዓለም ኣብ ኤርትራ እቲ ገበነኛ ዝበሃል ደንቢያዊ። ደንቢያዊ ንህዝቢ ኤርትራ ተጎንቢሑ እንድሕር ደኣ ይቕረ ዘይሓተተ፣ ኣነ ይቕረ ዝብለሉ ምኽንያት ዋላ ሓደ የብለይን። ኣይ ፕራውድ ደንቢያ። ኣነ ደንቢያዊ እንኳዕ ኣይኮንኩ። ደንቢያዊ ክኸውን ኣነ ብላቺ ናተይ እየ ዝሕነቕ። ላቺ ናተይ ትፈልጦም? ብላቺ ናተይ ተሓኒቐ ቃዕ እየ ዝብል ኣነ። ምኽንያቱ ደንቢያዊ ማለት ዝመተት ኣድጊ ማለት እዩ። ሓንቲ ኣድጊ እንተመይታ እንታይ ትሽትት? ገንቢ ምሽ? ደንቢያዊ ኸዓ ከምኡ እዩ። ርእሲ የብሎምን። እታ ጭከና ናቶም ንሕና ንሱ ኢሳያስ በዓል ሽዱሽተ ፍርንጭት ካልእ የለን። ኣንቱም ከዳዓት፣ ኣንቱም ጠላማት፣ እዚኣ ኸዓ ኣላቶም፣ ካልእ እንታይ ኣለዎም? ዋላ ሓቂ የብሎም። ሓንቲ ናይ፣ ምናልባት ጋሻና ምስ መጸት ክሓታ እንድየ፣ ጋሻና ምስ መጸት ክሓታ እየ፣ ሽዑ ይኹነለይ እምበር፣ ኣለዋ ኸዓ ብመንፈስ ከዓ ዝኣትዋ፣ ከም በዓል፣ ሙሴ ጎምጻጽ። ሃይማኖታውያን ተመሲለን። ይኣስሮምን ፈረቓን፣ ይወስዶምን ፈረቓን፣ ይሓንቆምን በርካ። ስማይ። ይሓንቆምን ፈረቓን ከዓ እምበር። ወሸሎ ረኺብዋ። እንተቐንቲ። ስለዚ፣ ኣብ ትግራይ ዝነበሩ ሻዕብያ ወሲድዎም። ሻዕብያ ድወስድ ገበነኛ እዩ ሻዕብያ ድወስድ። ኢለኩም እየ እኮ። ሻዕብያ መርዚ ናይ ምንታይ ኢልኩምኒ? ናይ ዓመፀኛ። ዳስ ወይ ናይ 1000 ዓመት ይንገስ ንብል። እንታይ፣ ንምንታይ? ንዓመፀኛ ትዕግስተኛ እዩ፣ ቦታ እዩ ዝደልየልካ፣ ስትራቴጂ እዩ ዝደልየልካ፣ ኣብ ዝረኸበካ ግዜ ከናሕስየልካ። መቐለ ኣትዩስ ነቶም ኣብ መቐለ ሳየው ስመለከተው ምን አይነት ጥበብ ነው ነው የምለው። እግዚአብሔር ለኢሳያስ አፈወርቂ ጥበብን ሰጥቶታል። ጥበብን ሰጥቶታል እግዚአብሔር። ራእይዋ። አንድ ሰው እዚኣ ሕጂ ብሃይማኖት እያ መጽያትና። ጴንጤ እያ ትበሃል። ብጴንጤ እያ መጽያ። ጴንጤ ኮይና እንታይ እያ ትብል ዘላ? ኢሳያስ ኣፈወርቂ ኣብ ትግራይ ምስ ከደ ነቶም ዝቃወሙ ኤርትራውያን ድሕር ደኣ ረኺብዎም፣ ደሞም ሰትዮም ኣብ ጋህሲ የእትዎም ምበልዖም፣ ምክንያቱ ናቱ ተቃወምቲ ስለ ዝኾኑ ትብለና ኣላ ማለት እዩ። ሕጂ እቲ ሃይማኖቶም እንታይ እዩ ዝብል ምናልባት ሎማዓንቲ ጋሻና ኣሎ። እቲ ናይ ጴንጤ ሃይማኖት ናይ ብሓቂ ድዩ ሃይማኖት ድዩ? ዋላ እቶም ዝረኣናዮም ጴንጤ ኮይኖም ዝመፁና ሃሌሉያ ኣሽንግኒኒኒምንና ዋኒኒኒኒና ክብሉና ዝፀንሑ፣ እቲ ሃይማኖቶም ከምኡ ሰብ ቅተል ይብል እንተኮይኑ ዘሎ ኣነ ኣደኖ ክርዳእኒ ይክእል። ምናልባት እቶም ፓስተራት ወይ እቶም ሰብ ሃይማኖት ትፈልጥዎ ነዚ ንዓይ ልዕሊ ዓቕመ እዩ። ምክንያቱ እዛ ሰብ እዚኣ እንታይ ትብለና ዘላ? ኣብ ትግራይ ከይዶም ነቶም ንእሳያስ ፈሪሖም ኣብ ትግራይ ዝፀንሑ ተቃወምቲ ብምሉኦም ኣብ ጋህሲ እቲ እንተበልዖም ኣየኽፍኣሉን እዩ፣ ምክንያቱ ናቱ ተቃወምቲ ስለ ዝኾኑ። ድሓር እንታይ ኢላትና? ኢሳያስ ኣፈወርቂ 1000 ዓመት ይንገስ እያ ትብል። 1000 ዓመት ክነግስ ኣለዎ። ምንጋስ ጥራሕ ዘይኮነ ከዓ ፍሉይ ክእለት ተዓዲልዎ እዩ። ፍሉይ ክእለት ተዓዲልዎ ስለ ዝኾነ ህዝቢ ኤርትራ የፅንቶ ኣሎ። ሕጂ ከምዚአን ዓይነት ሰባት ተመፂናና፣ እዚኣተን ርእሰን ክስታይ እንድዩ፣ ከምታ ትማሊ ዝረኣኹማ እዛ ኑሪ ዓሊ በዓል እዚኣተን ድሕር ዳ ተደሚረን ምስዚኣተን እየን እተን ደቂ ኤርትራውያን ኢሳያስ ነዚአን ሒዙ ዝቃለሰና ዘሎ ማለት እዩ። ነዚኣተን ኢኹም ንስኻትኩም ኣይትፅረፍዎን ኣይተብልዎን፣ ደቂ ኣንስትዮ እንድየን ገለ ኢልኩም ትካትዕሎን ትጣበቑለን ነዚአን እዮም። ስለዚ ምጥባቕ ኣየድልን እዩ። ምጥባቕ ትርጉም የብሉን። ምክንያቱ እዚኣተን ነፍሰን ዝረስዓ፣ ንሕብረተሰብ ኣውዲቐን ኣሕሊፈን ዝህባ፣ ኣብ ኣውሮጳ ምስ መጻ፣ ዋላ ኣብ ኣውሮጳ እኮ ከምዚ ፍሪ ስፒች ምሽ ይበሃል፣ ነፃ ናይ ምዝራብ፣ ዲሞክራሲ ሊሚት ኣለዎ። ዲሞክራሲ እንታይ ትዛረብ፣ ጽባሕ ንጎ ብምንታይ ትሕተት ክትፈልጥ ክትክእል ኣለካ። ኣልዕል ኣቢልካ ነፃ ዲሞክራሲ ምዝራብ ግን ፋይዳ ዘሎ ኮይና ኣይስምዓንን እዩ። ዎ ትመጻ ኣላ ቁሩብተይ ናይ 5 ደቂቕ ክስታይ ኣቢላ ኣላ። ትመጻ ኣላ ጋሻ። ብኸምኡ እየ እኮ ስጋብ ትመጽእ እየ ዘዘናግዓኩም ዘለኹ። ስለዚ እንታይ እያ ዝብል ዘለኹ ኣነ ክቡራት ኣሕዋት፣ ካብ ስር መሰረቱ ትልቅ ጥበብ ትዕግስት ነው ወገኖች። ሳየው ስመለከተው ምን አይነት ጥበብ ነው ነው የምለው። እግዚአብሔር ለኢሳያስ አፈወርቂ ጥበብን ሰጥቶታል። በቃ። ጥበብን ሰጥቶታል። ሕጂ እዚኦም እዮም። ተቃወምቱ እንዲያው፣ ተቃወምቱ እንዲያው። ስምዐ። የአስሮምን ፈረቃን ከ እምበረ፣ የአስሮምን ፈረቃን፣ ይወስዶምን ፈረቃን፣ ይሓንቆምን በርካ፣ ይሓንቆምን ፈረቃን ከ እምበረ። ወሸሎ ረኺብዎ። ስለዚ ኣብ ትግራይ ዝነበሩ ሻዕብያ ወሲድዎም። ሻዕብያ ድወስድ ገበነኛ እዩ፣ ሻዕብያ ድወስድ። ኢለኩም እየ እኮ። ሻዕብያ መርዚ ናይ ምንታይ ኢልኩምኒ? ናይ ዓመፀኛ። ዳስ ወይ ናይ 1000 ዓመት ይንገስ ንብል። ንምንታይ? ንዓመፀኛ። እዚኦም እዮም እቶም ደንቢያ ዝበሃሉ። ዛስ ዋይ ኣነ ደንቢያ፣ ነዚ ደንቢያ እዚ ኣብ ርእሶም፣ ኩሉ ግዜ ኣብ ርእሶም ዘለኹ፣ እዚ ዓይነት ሕብረተሰብ ስለ ዝኾኑ፣ ነዚኣቶም ክብረት ኣየፍትዎምሎም። ሕጂ ነዚኣ ከምዚ ክትዛረብ ከላ፣ ብዙሓት ሰባት ዕምባባን ፍየርን ዝህብዋ ሰባት ኣለዉ። ብዙሓት ሰባት ዕምባባን ፍየርን ዝህብዋ። ስለምንታይ ዕምባባን ፍየርን ዝህብዋ? ርእሲ የብሎምን። ርእሲ ሃገራዊ ርእሲ የብሎምን። ብዛዕባ ህዝቢ ኣፍልጦ የብሎምን። ጥራሕ እንታይ ንእሳያስ ዝነቐፈ ክጭፍጨፍ ኣለዎ፣ ክሕረድ ኣለዎ። እሳ እታ ብሂል ናቶም፣ ካልእ ዋላ ሓንቲ የብሎምን። ስለዚ እዚኣ ብጴንጣ እያ መጺኣትና። መጀመርያ ኣብ ስዑዲ ዓረብ ነይራ። ኣብ ስዑዲ ዓረብ ንሓደ ኤርትራዊ ተመሪዓቶ ትግራዋይ፣ ካብኡ ቆልዓ ኣለዋ። ብገንዘብ መዊሉ ኸዓ ናብዚ ሕጂ ዘላቶ ዓዲ ሰይድላ። ናብዚ ምስ ሰደዳ ኣብዚ ኮይና ኣብ መንፈስ ኣትያ፣ ካብ መንፈስ ናብዞም ደለይቲ ፍትሒ ተባሂላ ኣብዚ ጀርመን ዝነበረሉ እዋን ናይ ንቕሎ ኣዴታት ኣብኡ መጽያ ተዓዚባ ሪኣቶም። ሕጂ ኣብ ግምት ስለ ዘየእተውዋ በዚኣ ተባሳጭያ ጉህያ። እዞም ኣኮሎግዛይ ዝበሃሉ ክትብል ጀንታ! ጀንታ! ክትብል ጀሚራ፣ ሽዑ ጅንታ ክትብል ጀሚራ። ኣብ ድሎ ሲ ዘበን ደንካልያ ተመስገን ኢሉ ዝኣቱ እዚ ሆላንድ ኣሎ። ሓደ እዋን ኣምፂዋ ነይሩ እዚ። ኣብዚ ሕጂ እተን ፊል ዘበላ፣ እተን ዝወደቓ፣ እተን ርኹሳት፣ እተን ሕሱራት ኣብ ምንታይ እየን ዝኣትዋ? ከም በዓል ኑር ዓሊ እዚኣ እንድሕር ዳሪኹመን ኩለን ርኹሳት እየን። ሕጂ ኣብዚ ምፅኡ ማርዋናን ድራግን ኣሰልጢኑ ኣብ ፃዕሪት ይሸጣ ነይሩ። ቪድዮታት ኣለኒ ኢለኩም እየ ኣነ። እቲ ቪድዮታት ግደፍ ስለ ዝበሉኒ ሰባት እምበር ምዘርጋሕኩ ኣነ። ስእልታት ሰይደልኩም እየ። እንዳ ሰትያ ኮላ፣ እንዳ ሰዓማ ኮሎ፣ ምስ ፃዕሪት እንዳበለት ኮላ ኣብ ዲስኮ ገለ ሰይደልኩም እየ። ብዓቢ ቪድዮ ናብ ፃዕሪት እንዳሸጣ ኮሎ፣ ኣብ ሓደ ኣንጎሎ ዝኾነ ሰብ እንዳተፃወተላ ከሎ ቪድዮታት ኣለና ኣነ። ሕጂ እዚኣተን ሓንሳብ ስለ ዝፈኾሳ፣ ሚዛን ስለ ዘይብለን፣ ኣብ ከምዚ ዓይነት ህይወት ተኣተዋ ጉዳየን ኣይኮነን። እንታይ እየን ዝገብራ? ከምዚ ድሓር ኤርትራ ኣይትፈልጣን እያ እኳን። ዓዲ ኣምሓራ እያ ዓብያ ካብ ዝገርመኩም። ዓዲ ኣምሓራ ገይራ፣ ድሕሪኡ ንስዑዲ ዓረብ ተጣይሳ፣ ኣብ ስዑዲ ዓረብ ካን ኣብዚ መፅያ። እዚ እቲ ህይወት ናቶም ነው። ህይወት ዝበሃል የብሎምን። ስለዚ ኣብ ከምዚ ዓይነት ህይወት ዘለወን ደቂ ኣንስትዮ ነዚኣተን ከም በዓል ኑሪ ዓሊ እዚኣ፣ ኣለዋ ከዓ በዓል መድህን፣ መድህን እዛ ኣብ ኣሜሪካ ዘላ ምስክነይቲ፣ እቶም ጀልጃላት ዝመዓኮራ ምስ ኣጉፍሕዋ መጨረሻ ኣላሁ ኣክበር ትብል ተዓሚማ ጥራሕ እያ። ኣላሁ ኣክበር። በቃ ነቲ ዓዲ እባ ክትሃርም ትውዕል፣ ከም በዓል ዛሩታ ኩለን፣ ከም በዓል ርግኣት ሓድሽ መራሒት መስርዐን እያ፣ ነጊረኩም እየ። ርግኣት ሓድሽ እታ ቀንዲ መራሒት መስርዖም እያ። ብርኽቲ ፀሃየ ትበሃል ካላ ናይ ዓራርብ ፅልልቲ ዝነበረት፣ ሕጂ ኣብ ኣሜሪካ ዘላ መፂኣ ከዓ እሳ ከዓ ጥራሕ ትብል ትውዕል። ስለዚ እዚ ምስዚኣተን ኢና ክሳይ ንገብር ዘለና ነው። ኣከለ ጉዛይ ከንፈሩ ክፅብቕ። ዋ፣ ኣንታ እንታይ መዓት ወድን እሞ ከንፈረይ፣ ከንፈር ሃንዛ ናይ ቀላ በዓልቲ ቤት እዩ፣ ናይ ሃዞሞ እዩ። እንታይ እሞ ክንገብረኩም? እንታይ እሞ ክንገብርና? እሞ ከንፈር ኣይተዓደልኩም፣ ምስ ከንፈርኩም ተባእሱ። ኣነ እንታይ ክገብረኩም? ስለዚ ነዚ ዝብል ናይ ሎሚ መዓልቲ ክሳይ ዘለኒ። እስከ እንድሕር ኣቲ ክለኻ ኮንኪ እስከ ጋሻና ሃይ በለኒ። ጋሻና ሃይ፣ ሕጂ ሰዓት ዳርጋ ኣኺል እዩ። ቁርብተይ ከማን እቲ ሰዓት ኣናውሒና። ኣነ ኣብ ቆፀራሲ ክስታይ ኣይፈቱን እየ። እዚ ቆፀራ እንተኮይኑ ቆፀራ ቁርብተይ ንእሽቶ ስራሕ ሒዛ መስለኒ ኣይጠዓመን። ሕጂ ግን ክትመፅእ ትኸውን እያ፣ ትኣቱ ትኸውን እያ። እስከ ሃይ በለኒ እንተሊኺ እንተኮይንኪ። እተው እሞ እተው ሃይ በልኒ። ሃይ በልኒ። ሃይ በልኒ እስከ ሜሪ። ሃይ በልኒ። ሜሪ ሃይ በልኒ። I'm ready ትብለኒ ኣላ እሞኒ። ሃይ በልኒ እስከ ሜሪ። ነሎ እቶም ሓሰውቲ ትብሉ ዘለኹም፣ ኣነ ሓስየ ዘይፈለጥ ኣብ ህይወተይ ሙሉእ። ኣደይ ካብ ትወልደኒ ሓስየ ኣይፈለጥን። ካባይ ሓቅን ሓቂቕን ኢኹም ትጽበዩ። ሃይ በልኒ ሜሪ። እስከ ምናልባት ዶ እዚኣ ትኸውን። ሜሪ ሃይ በልኒ። ኣብቲ ኮሜንት ናይ ሰብ ክሳይ ትገብሮ ዘሎ ኣብኡ ሃይ በልኒ። ሜሪዮስ። ሜሪ ሃይ በልኒ። ሜሪ ሃይ በልኒ እስከ። ክርእየኪ። ሜሪ ኣብቲ ናይ ህዝቢ ኮሜንት ዝገብር ኣብኡ ብሃይ በልኒ ከእትወኪ። ጸገም የለን። ኣቲኻ ኣለኻ ላይፍ ሕጂ? ዋትያ ኣንተ ካብ ዝኣቱ ክንደይ ገይረ? ምስ ፈረቓ እዩ ነይሩ ቆጸራና። ልክዕ 6ን ፈረቓን። እወ፣ እወ፣ ተረዲኤኪ። ኣነ ግን ካልእ ኣርእስቲ ነይሩ፣ ንዕኡ ቁሩብ ተይከብድ ኢለ። ኦ፣ ኦኬ። ብሓንሳእ ክንኣቱ እምበር ነይርና። እኹል ኣርእስቲ እንድዩ ነይሩ፣ ተጆን ሓወይ። ኖ፣ ኖ፣ ናተይ ካልእ ኣርእስቲ ነይሩኒ። ካልእ ኣርእስቲ ነይሩኒ። ሙዚቃ ኣስሚዐዮም ገለመታት። ባይ ዘ ወይ፣ ይጽበየኪ ኣለኹ፣ ሃይ በል ንኸእትወኪ። ጸገም የለን፣ ሓራይ፣ እሺ፣ ቻው። ኦኬ። ስለዚ እስከ ሃይ በልን ሕጂ ትመጽእ ኣላ መስለኒ፣ ክነእትዋ። እንታይ ክብለኩም ደልየ ኣነ መሲልኩም? እቶም ብፍላይ እቶም ናይ ደንቢያውያን፣ ኣነ ንዓኻትኩም መን ምዃንኩም ስለ ዝፈልጠኩም፣ ካባይ ከዓ ክትሃድሙ ስለ ዘይትኽእሉ፣ እቲ ዘርባዕባዕ ትብልዎ 24 ሰዓት ምሳይ ዳዝንት ወርክ፣ ኣይክሰርሕን እዩ። ስለ ዘይሰርሕ ሕጂ ንስኻትኩም ዕዳጋ ወሪድኩም እንድሕር ዳ እንቋቑሖ ዋጋ ዘይትፈልጥዋ ትኾንኩም፣ ዋጋኹም ክትፈልጡ ክትክእሉ ኣለኩም። ንዓይ ኣይኮንኩም ኣብዚ መጺኹም ክትጸርፉኒ። ኣነ ከዓ ክትሰምዑ ምእንታን ኣየውጻእኩምን እየ፣ ኣይጉሕፈኩምን እየ። ክትሰምዑ ኣለኩም፣ ኖ? ክትሰምዑ ኣለኩም፣ ክትመሃሩ ኣለኩም፣ ክትርድኡ ኣለኩም። እዚ ስኢልካ ጸለለል ምባል ፋይዳ ስለ ዘይብሉ። እስከ ሜሪ ሃይ በልኒ። ሜሪ ሃይ በልኒ እስከ። ወዲ ቢተው፣ ንዓኻ ኣይበልኩኻን ኣነ። ሜሪ እስከ ሃይ በልኒ። ወዲ ቢተው ጉሕፈካ እየ። ላስት ዋርኒንግ። ፍሽኽታ ኣመለይ ንዓኻ ኣይኮንኩን። ትሪእዋ ኣለኹም? ንዓይ ትረኣየንን ኣላ። እስከ በዚ ምናልባት በዚ ዝጽሕፈለይ ትህሉ። ሜሪ ሃይ በልኒ። ሜሪ፣ ሜሪ፣ ሜሪ። ትሪእዋ ኣለኹም? ትረኣየኩም ኣላ ድያ? ኣይመፀትን ኣላ ስጋ ሕጂ። ንዓይ ትረኣየንን ኣላ፣ ምን ተኣምር። ሜሪ ቀይሩ እዮም መጀመርያ ትኽስታይ። ኦኬ። ሕጂ መፂኦ ኣሎ መስለ እንተዘይተጋግየ። ግርማይ ጸጋይ፣ ኣንታ ጸያቒቶ። ሃሎ ጆኒ። መርሓባ ሜሪ ማሳዋ። ከመይከ? ከመይ ውዒልካ? ከመይ ውዒልኪ? ጽቡቕ፣ ጽቡቕ ዝሓወይ፣ ደሓን ዶ? ከመይ? ብዝኾነ እታ ቆጸራና 6 እንድያ ነይራ፣ ቁሩብተይ ዝሓልታ ታሪኺ ቤትና ቤት ሃውስና ሃውስ ክትገብሪ ክመስለኪ ክትጸባበቒ ገለ ገለ ምሽ ኣለኪ። ኣቐዲመ ነጊረካ እየ፣ ግዜ ኣድልያትኒ ነይራ፣ ፍርቂ ሰዓት ጽሒፈልካ እየ። እወ፣ እወ፣ ኣነ ካልእ ኣርእስቲ ስለ ዝነበረኒ ኣቐዲመ ኣትየ ማለት እዩ። ብዝኾነ፣ እሺ። እንቋዕ ብደሓን መጻኺ። ንሕቶይ ኣኽቢርኪ ናብዚ ህዝቢ ሓሳብኪ ንኸተካፍሊ ምምፃእካ ከዓ ብሽም እዚ ህዝብን ብሽመይን ኣመስግነኪ ማለት እዩ። እሺ ጀኒ ሓወይ፣ ሸር ዶ ክገብሮ ፔጀይ፣ ኣሕዋት መፂኦም ክከታተሉና? እዋ ሸር በልዮ። ብፍላይ ካብቶም ዘመርቲ ገለ እንተመፁ እንተሰምዑና። ሰደልኪ ነይረ እኮ እየ። ኣንተ ከማን ሸር ትገብርዮ ነይርኪ። እስኻ ኣቲኻ ከለኻ ኣይመስለንን። እሱስ ሕጂ እያ ዝተቆፀረ ናተይ፣ ሶ በዚኣ ኢና ከይድና። ደሓን ግን ክረኽባ እየ ሕጂ ሓንሳብ። ኖ፣ ሰደልኪ ነይረ እቲ ናትኪ ክስታይ፣ ኣብቲ ናትኪ ክስታይ ሰደልኪ ነይረ እቲ መሰንጀርኪ። እወ እወ፣ ኣብኡስ ሪአዮ። ብኡ ገይረ እየ ከማን መፂእካ። ንምንታይ ኣብዚ ከዓ ኣበይ ፀኒሑ? ኣነ ግን ሕጂ ስለ ዝኣተኹ ንስኻ ኣንቶ ኢኻ ኣቲኻ። ኣነ ሕጂ ስለ ዝኣተኹ ሸር ክገብሮ ኢለ እየ ክብሎ ዝደሊ ዘለኹ። እስከ ፅናሕ። ኦኬ። ኦኬ። ደሓነይ፣ ፀገም ዘለዎ ኣይኮነን። ኣብዚኣ እውን ናትካ ክመፀለይ ይከኣለን በዚ ፌስቡክ። ደሓን ቀፅል። ብቴሌፎን ኣብቲ ወሳኝ ተኸይዱ፣ ኣብቲ ዮሃንስ ኣብርሃ ዝብል ኣብቲ ላዕሊ ናተይ ተኸይድኪ ንዕኡ ትረኽብዮ ትኽእሊ። እቲ ናተይ ክሊክ ገይርካ ኣብቲ ላዕሊ ፔጅ ናተይ ክፀንሓኪ። እሺ። ወይ ከም ፀገም የብሉን። ሰደልኪ ከም ብሓድሽ። ኖ ኖ ኖ ኖ፣ መሰንጀር ዓፅየ ኣለኹ፣ ብዚ ከይርብሹና ኢለ። ዋትሳፕ እውን ሕጂ ክዓፅዎ እየ። ግን ደሓን በቃ፣ ከም ዘለና ኦኬ። ንኺድ በሊ። ነይረ ግን። ንኺድ። ኦ ኣምላኽና ብጸጋኻ ባርኮ፣ ብሩኽ መዓልቲ ውዕለና። ሜሪ፣ መጀመርያ ድሕሪ ባይታኻ እየ ክመጽእ። ሜሪ መን ኢኺ? ኣበይ ተወሊድኪ? ኣበይ ዓቢኺ? ነዚአን እሞ ቁሩብተይ እቲ ህዝቢ ክላለየኪ ጽቡቕ ገይሩ ነዚአን መብርህልና። ሽዑ ኣብቲ ህይወት ናይ ባጽዕ ናይ ማሳዋ ከዓ ቁሩብተይ ትንክፍ ትንክፍ ክነብሎ ኢና፣ ምኽንያቱ ዝዓበናላ ዓዲ ስለ ዝኾነ። ስለዚ ሜሪ መን እያ? ኣበይ እያ ተወሊዳ? ኣበይ እያ ዓብያ? ጽቡቕ ጌርካ፣ ቴንኪ ጀኒ ሓወይ። ኣነ ኣስመራ ተወሊደ እኮ መሰረት ሓማሴን፣ ባጽዕ ድማ ዓብየ ማለት እዩ። ኣስመራን ባጽዕን እዩ ክፋል ህይወተይ። ያው ኣብ ሓደ ሓደ ክፍሊ ከተማታት ኤርትራ እውን ዘይረ ነይረ፣ ግን እተን ዝበዝሓ ልቢ ዝገበርኩለን ኣስመራን ባጽዕን ክንብል ንኽእል ኢና ጆኒ። ሕጂ ነስመራ ኣብ ስደት ነስመራ ዶ ትናፍቂ ዋላ ባጽዕ? ሓቂ ብዘይ ቀልዓለም፣ ምኽንያቱ ምሳይ ቶክ ተረግ። ቶክ ተረግ፣ ነስመራ ዶ ናፍቕ ባጽዕ? እንድዒ ቁሩብ ባጽዕ እብል ንእሽተይ ግን ያው ኦኬ፣ ባጽዕ ደሓን ባጽዕ እምበር ኣስመራ ዋላ ማዕረ እያ ዝናፍቓ፣ ግን ባጽዕ ደሓን። ኦኬ። ካልእ ህዝቢ ባጽዕ እስኺ ከመይ ኢኺ ትገልጽዮ ኣብ ህይወትኪ? ኦኬ፣ ሓቂ ክዛረብ ተኾይነ ዳይቨርሲቲ እዩ ማለት ካብ ኩሉ ዓይነት ካልቸር ዘለዎ ሕብረተሰብ፣ ብፍላይ ውሽጢ ባጽዕ ማለት እዩ። ካብ ኩሉ ዓሌት ዝተወለዱ ሰባት ኣለዉ ካብኡ ማለት ዳይቨርሲቲ ካብ ወፃኢ ሒዝካ ካብ ውሽጢ ሃገር ዘለውስ ዳይቨርሲቲ ዝኾነ ካልቸር ዘለዋ ንእሽተይ ከተማ እያ። እቲ ህዝቢ ሶሻል እዩ፣ ኩላትና ንፈልጦ ማለት ህዝቢ ባጽዕ ኩሉ ሶሻል እዩ። ሶሻል ኮይንካ ክትዓቢ ተሓዊስካ ብሓንሳእ ትበልዕ፣ ዘለካ ብሓንሳእ ትበልዖ፣ ተዘይብልካ ከዓ ብሓንሳእ ትነብር። ያው ትፈልጦ ሲ ምሻሎ ሶሻል ህዝቢ ኢለ እየ ዝገልጾ ኣነ ንህዝቢ ባጽዕ ጀኒ። ኦኬ። ካልእ ሓንቲ ዝረሳዕኽዋ ነገር ኣላ፣ ኣይትሓዝለይ፣ ሶሪ። ሜሪ ኣስመራ ተወሊድኪ ዳርጋ ባጽዕ ኢኺ ዓቢኺ። መበቆል ዓድኺ ግን ትውልድ ዓድኺ ኣበይ? ኣነ ትግራወይቲ እየ። ትግራወይቲ እየ፣ ጓል ኣውራጃ፣ ጓል ዓዲግራት እየ፣ ኣውራጃ ዓጋመ ማለት እዩ። ትግራወይቲ እየ። ኣቦይን ኣደይን ተጋሩ እዮም ክልቲኦም። ቴንክ ዩ፣ ቴንክ ዩ። ሪኺ ሕጂ እቶም ቅድሚ ሕጂ ንምንታይ ኢኹም ምፅያ መሲሉኪ? እዛ ቆልዓ እዚኣ ሲ ወላ እቲ መንነታ ከማን ሓቢኣታ እያ ትኸይድ። ኣነ ከዓ ኢለዮም መንነቱ ሓቢኡ ዝኸይድ ትግራዋይ የለን። ምናልባት ዕባይ ኣስመራ ክኸውን ክኽእል ኣለዎ፣ ዕባይ ባፅዕ ክኸውን ክኽእል ኣለዎ እምበር ኣብ ትግራይ ዝዓበየ ትግራዋይ መንነቱ ሓቢኡ ዝኸይድ ሓቂ ኢኻ ዝሓብእ ትግራዋይ ኣነ ኤርትራዊ መንነቱ ዝሓብእ ክነግረኪ። ሕጂ ካብኣ ተበጊሰ እንታይ እየ ኣብ ናይ መጀመርያ ላይፍ ትኣትውሉ ዝነበርኪ እስኺ ሜሪ ከም ኤርትራዊት መልእኽቲ መሰይ ተሕልፊ ነርኪ እምበር ከም ትግራዊት ከማን ኣይኮንክን ነርኪ። ከም ኤርትራዊት ዕባይ ኣስመራ ኤርትራዊት ዋላ ከማን እዚ ናይ ትግራይ ክመፅእ ከሎ ሽግር ከማን ዳርጋ ፀግዒ ናብ ናይ ህግደፍ ኢና ክንብሎ ፀግዒ ቁርተይ ሕዝ ኣቢልኪ ነርኪ እሞ እታ ስጋ ኢኹም ገይርሃኪ። ሕጂ ሓቀ ይነቕፈኪ እየ ዘለኹ። ነዚኣ ከመይ ትርእያ ሜሪ ሓፍተይ? ቴንክ ዩ ጀኒ። መጀመርታ ሰላም ክብሎም ነዞም ኣብዚ ዘለዉ የሕዋት ብሓፂሩ ብፍላይ እቶም ኣብዚ ዘለዉ ተጋሩ ዘይፈልጡኒ ንዓይ ሰላም ክብሎም። ብዙሓት እዮም ዝከታተሉኻ ንዓኻ። ከምኡ እውን ነቶም ኣፍቀርቲ ተጋሩ ብሰዓት እዚ ሰላም ክብሎም እፈቱ። ንስኻ እውን ከምዚ ብምዕዳምካ ጆን ሓወይ ደስ ዝብል እዩ። ንስኻ ከምዚ ክዘራረብ ብጣዕሚ ደስ ይብለኒ ኣነ። ካልኣይ ማንነተይ ደይሓብእ፣ ኣነ ማንነተይ ሓቢአ ኣይፈልጥን እየ። ዝሓብእ እውን ዋላ ሓንቲ ነገር የብለይን እየ። ግን ኣነ ከም ሓበሻ፣ ከም ትግርኛ ተዛራቢት ኮይነ ንትግርኛ ዝውክል ሕብረተሰብ ወኪለ ብዘይ ሌላን ጉሌላን እየ ኣነ ዝዛረብ ነይረ። ፈርስት ኦፍ ኦል ማለት እዩ። ካልኣይ ኣተኩረይ ናብ ያንግ ጀነሬሽን ስለ ዝኾነ፣ ንመናእሰይ ስለ ዝኾነ እቲ ናተይ ኣተኩሮ፣ ነቶም መናእሰያት ዘይኮነ ክስታይ ክትምህሮም የብልካን። ዝኾነ ዓሌታውነት፣ ስእልካ ምፍልላይ ክትምህሮም የብልካን። ንመንእሰይ ጽቡቕ ኣርኣያ ኢኻ ክትኮኖ ዘለካ፣ ሓወይ ሓፍተይ እንዳበልካ ንኩሉ ሃገር ከዓ ህዝብታት ከዓ ኣማእኺልካ ማለት እዩ ኢኻ ትዛረብ። ብምቕጻል ኣብ ሶሻል ሜድያ ወፂአ ሓንሳብ እናሓዋርን ቅድሚ እዚ ኩነታት ምዃኑ ቅድሚኡ ኣብ ሶሻል ሜድያ ወፂአ ኣነ ማንነተይ ዝገለፅኩ ሰብ እየ። ኣነ ኢትዮጵያዊት ትግራወይቲ ጓል ከምዚ ዓይነት ሃገር እየ ኢለ ብኮንፊደንስ ተዛሪበ። እንዲያውም ብዙሓት ከማን ብድሕሪኡ ይፀርፉኒ ነይሮም። ዝዓጋመ እንዳበሉ እታ ሸዓ ተዛረብኳ ኣርእስቲ እውን ኣላ። ንዓ ስክሪንሾት ገይሮም ኣቐሚጦም "I am proud to be Ethiopian ትግራወይቲ" ትብል እያ ነይራ፣ ስእሊ እያ ኣላታ። ኩሉ ግዜ የዝርዋ ነይሮም ደድሕረይ እንዳመፁ፣ "ኣይትስምዕዋ ዝዓጋመ፣ ኣይትስምዕዋ ዝዓጋመ" ይብሉ ነይሮም። ስለዚ ኣነ ብሰብኣውነት ከም መፅሓፍ ቅዱስ መሰረት ድማ ሰብ ሌላን ጉሌላን ኣይትገብርን ኢኻ ንበሎ። ሓደ ሰባኺ መፂኡ ሲ ደቂ ትግራይ፣ ደቂ ትግራይ እንዳበለ ክዛረብ እዚ is like ብጣዕሚ ከቢድ እዩ። ኣሕዋተይ እንዳበለ እዩ ዝዛረብ። ስለዚ እዚኣ ዋላ ኣብ ሓደ ቦታ እውን ሓቲተ ኣብሪሀያ ነይረ። ኣነ ንኩሉ ሰብ ኣማእኺለ ኣሕዋተይ ዝብል ቋንቋ መፅሓፍ ቅዱሳዊ ወይ ክርስቶሳዊ ዝኾነ ቋንቋ እየ ዝጥቀም ነይረ። ሕጂ እሳቶም እቶም ካልኦት ክንታይ ኤርትራውያን ብምንታይ የትርጉምዎ? ኩላቶም ደይኮኑ ሓደ ክልተ ለባማት ይርድኦም እዩ። እቶም ዝበዝሑ ግን እቲ ትሕትና ምስ ምስልይነት እዮም ዘተሓሕዝዎ። ወይ ትም ምባል ስኡ ኢልካ እሳቶም ስለ ዝጭፍሩ ኣነ ኤርትራዊ ኣነ ወዲ ከምዚ ሕዚ ስለ ዝብሉ ንስኻ እንድሕር ከምኡ ዘይልካ ትሓፍር ወይ ስቅቕታ ዘለካ ማንነትካ ስለ ዝመስሎም ኣብቲ ኣተራጉማ እዩ ትሽግሮም እምበር ገሊፀ እየ ማንነተይ ጆኒ። ሜሪ፣ thank you. Now I have to challenge you about this. ምኽንያቱ ሓደ እዋን ዝኾነት ቪድዮ ናትኪ ሰሚዐ ኣነ ከማን ኮኒ ምሳኺ ተባኣስኩሉ እዋን ነይሩ እዩ። እንታይ ትገብር ዘላ እዛ ቆልዓ? ሕጂ እቲ ትግራውነት ኣብ ቦትኡ ሃልዩ፣ ዋላ ኣብ ኤርትራ በቃ እቲ ስርዓት ሲ ናብቲ ስርዓት ፅግዕግዕ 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 ትብል ነርኩ ኖ። ከምዚ ናይ ኣምላኽ ነገር ኣብ ትግራይ ዝኸይድ ዘሎ ብዛዕባ ህዝቢ ትግራይ ኣይትገልፅዮን ነርኪ። ድሓር ኢኺ መፂኺ፣ ድሓር እዩ ተረዲኡኪ። ምኽንያቱ እቲ ቀዳማይ ኣጀንዳ ናትኪ ንስኺ ከም ትግራወይቲ ዋላ ናይ መንፈስ ኣምላኽ ኩኒ፣ እቲ ቀዳምነት መንነትክን ታሪክን ኣቦታትኪ ዝወድቕሉ መሬት ህዝብኺ ደሙ ዝስተ ዘሎ ንዓ ሒዝኪ ኣይፈለጥክን፣ ቶፒክ ሒዝኪ ኣይትፈልጥን ኢኺ ነርኪ። ድሓር ኢኺ መፂኺ። ኣብኡ ኢኺ ኣነ ነቒፈኪ። ሽዑ እንታይ ክብለኪ ደልየ ሜሪ ሓብተይ፣ እቲ ህዝቢ ትግራይ ሽዑ እቲ መንእሰይ ትግራይ ተቐይሙልኪ ንዓኺ። እዛ ሰብ እዚኣ ሲ ዓሌታ ፋሚላ ንፀንት ኣሎ። ስለምንታይ ናብ ናይ ኤርትራውያን ሲትዌሽን ኩነታት ጥራሕ ትኸይድ? What about ህዝቢ ትግራይ? ኣነ ኣብኡ እየ ነቒፈኪ ነይረ። ስለዚ ነዚኣ እየ ከማን እታ ቀንዲ ከምዚ ምርዳእኺ ድሓር ተመሊስኪ ኩሉ ፈሊጥኪ ኣብ ከምዚ ምምፃእኺ ብጣዕሚ ተሓጒሰ ኣነ። That's why ሎማዓንቲ ንዕድመ ዘበልኩ ትማ ዝሓተትኩ ብከምዚ እየ። ስለዚ can happen የጋጥም እዩ። ነዚኣ ከመይ ትሓልፍያ እሞኒ ኣብ መጨረሻ ናብ ካልእ ሕቶይ ክኸይድ። ወል እዚ እውን ሮንግ ኣሳምሽን ናይ ደቂ ሰባት እዩ። ሮንግ ዝኾነ ርድኢት እዩ። ሓደ መንገደይ ብጣዕሚ ተጠንቂቐ ዝኸይድ ሰብ እየ። ክዛረብ ከለኹ ሕብረተሰብ ክልክም ኣይደልን እየ። Which is ትማሊ እውን ተዘራሪብና ኢና ፕራይቨት። ኣልማማ ሰብ ምህራም ኣይፈቱን እየ። ምስኪን ኣሎ ሰብ ድምፁ ዘይስማዕ፣ ድምፁ ንምፅማፅ ዘይስማዕ ሕብረተሰብ ኣሎ። ክትትንክፎ የብልካን። ኣብ ናይ ትግራይ ዝበልካዮ ድማ the moment ኣነ እታ ስለ ህዝበይ ማለት by the way ብጣዕሚ እየ ንህዝበይ ዘፍቅር። By the way ክነግረካ ኣይኮነን ዶ ነቲ ተወሊደ ስለ ዝዓበኹሉ ጥራይ ንህዝቢ ኤርትራ ክንድዚ ኣፍቂረዮ የገልግሎ ነይረ ኣነ ኣብ ሶሻል ሜድያ። ስለ ዝተወለድኩዋ ጥራይ ኣብታ መሬት መሓዙት ስለ ዘለውኒ ጥራይ ማዕረ ክንደይ እሕብን ነይረ። ስለኦም ክሞቱ ከለዉ፣ ክሽገሩ ከለዉ፣ ክጋፍዑ ከለዉ፣ ክበኣሱ ከለዉ ይትበኣሱ፣ ነብሶም ከጥፍኡ ከብሉ ኣይተብሉ እንዳበልኩ ንስኻ እውን ትፈልጠኒ ኢኻ ኣብ ሶሻል ሜድያ ልዕሊ ማንም ጓል ኣንስተይቲ እየ ኣነ ኣብ ሶሻል ሜድያ ዝፍለጥ። ሃተፍተፍ ስለ ዘይብልኩ of course ኩሉ ሰብ ክፈልጠኒ ኣይክእልን እዩ። ዲሲፕሊን ገይረ ስለ ዝኸይድ ግን ኣብ ህዝበይ መፂኻ እሞ ማዕረ ክንደይ ተቐሪፀ ከም ዝትስእ እዚ ንማንም ማንም ሰብ ኣይስሕቶን እዩ፣ ማንም ሰብ ማለት እዩ። እታ ግዜ ዝፈለጥኩላ ናይ ህዝብና መጀመርታ ርግፀኝነት ኣይነበሮን። ዝወፅእ ዝነበረ ኢንፎርሜሽን ናባና ብትኽክል ኣይመፀናን እዩ ነይሩ። መስመር ተዓፅዩ፣ ስድራና ኣብኦም ዘለዉ፣ ምስ ስድራና ኢና ንሕና ተራኺብና ኢንፎርሜሽን ነውፅእ። ምስ ስድራና እንድሕር ዘይተራኺብና፣ ምስ ትኽክል ኣብ ትግራይ ዘሎ ሰብ ዝነግረና እንድሕር ዘይተራኺብና፣ ሓሶት ኢንፎርሜሽን ሒዝና ክንጎይ ኣይንኽእልና። ስፔሻሊ ኣነ እዚ ናተይ ኣቃውማ እዩ ማለት እዩ። ደ ሞመንት መጀመርታ ዝፈለጥኩላ ግዜ ናይ ህዝበይ ግን ናምበር ዋን እሞ ከዓ ምስ ኩሉ ኒሐ ወፅእ። ስለዚ ኣብዚኣ ናትካ ርድኢት ጆን ሓወይ፣ እዚኣ ሱቕ ኢላ ህዝባ እናጠፍአ፣ ኖ ኔቨር። ህዝበይ ኣይኮን፣ ናይ ኣማተይ ህዝቢ እንዳጠፍአ ዘእዊ ሰብ እየ። ሓንሳእ እንድሕር ኣፈይ ከፊተ ከዓኒ ኣብ ኣቃውማይ ኣይቀየርን እየ፣ ብትኽክል መንገዲ እየ ዝኸይድ። እዚ ኩሉ ሰብ ክፈልጦ ስለ ዘለዎ ጥራይ ዝገልፀልካ ዘለኹ። ናይስ። ካልእ ንሕና ባፅዕ ኢና ዓቢና። ባፅዕ ካብ ፅቡቅ ጌርኪ 75 ፐርሰንት ትፈልጥያ ዋላ ኣይትወለድ። የስ። ኣብ ወፃኢ ኣብ ስደት ምስ መፃና ግን ነባር ወዲ ባፅዕ ኣብ ባፅዕ የለን፣ ኩሉ ተሰዲዱ እዩ። ስለምንታይ ህዝቢ ባፅዕ ሓንቲ ከምዚ ምሽ ኣለኪ ክትበልዓ ዘለኻ ዛግራሲ ኣቦ ጉንባሕ በላ ዝበሃል፣ ወዲ ባፅዕ ፍቕሪ እዩ፣ ወዲ ባፅዕ ናፍቆት እዩ፣ ወዲ ባፅዕ ሓልዮት እዩ፣ ተማቒሉ እዩ ዝበልዕ ገለ ጥራሕ፣ እዚኣ ጥራሕ እዮም ዘዝምሩላ እቶም ደቂ ባፅዕ። ህዝቢ ባፅዕ ብዓብዩ ተቃዋማይ ዝበሃል ኣብ ደገ ወፂኡ ኣይረኣኹን። ወዲ ባፅዕ ካብቶም ዓሌቱን ማንነቱን ረሲዑ ባሕሩ፣ ቀይሕ ባሕሩ፣ ዓሳታቱ ገዲፉ ዝወፀ ከዓ ወዲ ባፅዕ እዩ፣ ሁሲ እዩ። ስለምንታይ ኣብ ደገ ወፂኦም ፀገሞም ክገልፁ ዘይከኣሉ? ዋይ እንታይ እቲ ፀገም ትብሊ ንስኺ ብናትኪ ርድኢት? ኣይ ቲንክ ጆን ሓወይ ኣብዚ ሕጂ ኣነ እውን ከም ኩሉ ግዜ ሰብ ከምዚ ምስ ካልእ ነገር ከተሓሕዞ ክእል እንድዩ፣ ከምዚ ትፈርሕ ወይ ገለ መስሎ። ኩሉ ግዜ ተጠንቂቕና ክንዛረብ ዘለና፣ ኣነ ፐርሰናል ናተይ ዝኣምነሉ እየ ክምልሰልካ። ኩሉ ሰብ ክዛረብ ክንፅበ የብልናን። ኩሉ ሰብ ክዛረብ ክንፅበ የብልናን። ግን ማጆሪቲ ኣነ ሕጂ ዝሪኦ ምስ ተዛረብካ ዝመፁኻ እዩ ሕጂ ኣብኡ ዘሎ እቲ ሕቶ። ኦኬ፣ ደገ ወፂኦም ኣይዛረቡን እዮም፣ ኦኬ፣ ኣይፅሕፉን እዮም። ግን ኣነ ምስ ወፃኹ ብውሽጢ እንዳለሓኹ መፂኦም፣ እስኺ ምሳና በሊዕኺ ነርኪ፣ ምሳና ሰቲኺ ነርኪ፣ ፃሕሊ ሰበርኪ፣ ከምዚ ገበርኪ እንድሕር ብሎኻ ኮይኖም፣ ኦኬ፣ there is ዓብ ሕቶ ምልክት ኮነካ። ኦኬ፣ ሰብ እዚ ኣይ ደጋፊ እየ፣ ኣይ ተቃዋሚ እየ፣ ብዛዕባ ፃሕልን ድስትን ተዛርብ እንታይ እዩ ዘለዎ ኢልካ ሽዑ እዩ ሕቶ ምልክት ዝኾነካ። ስለዚ ኩሉ ሰብ ስለ ዘይተዛረበ ኢልና ንኩሉ ወዲ ባፅዕ ብኣልማማ ኦኬ ኣይተሰምዖን ወይ ኣይጓሃየን ኢልና ጃጅ ክንገብር የብልናን። ኦፍኮርስ ግሩፕ ናይ ደቂ ባፅዕ ኣሎ፣ ኣብ መሰንጀር ዶ ኣብ ባዕሉ ፔጅ ከይተረፈ ኣሎ ደቂ ማሳዋ ገለ ዝብል፣ ኣብኡ ሕጂ ስለ ትግራይ ስለ ገለ ፖስት ተገበረ ኣይረኣኹን። እሱ ንዓኣቶም ይምልከት። ስለ ህዝብና ግን ባዕልና ኒና ንዛረብ ኣለና። ንስኻትኩም እውን ትዛረቡ ኣለኹም። ግድን ኩሉ ሰብ መፂኡ ምሳና ዘይጨፈረ ኢለ ኣነ ከም ትግራወይቲ ድምብርፅ ኣይመፀንን እዩ። እንታይ እቲ ስነ ልቦና ስለ ዝፈልጦ ማለት እዩ። ከድንቐኒ ይክእልን እዩ ንሓደ ሰብሲ። ኦኬ፣ I know it. So እንታይ ባደር ይገብር ብዛዕባኡ ጆን ሓወይ? ኣነ ዋይ I don't care። ይዛረቡ ይዛረቡ ናቶም ጉዳይ። ጥራይ ንዓይ መፂኦም ብውሽጢ ክዛረብ ከለኹ ህዝቢ እቲ ናቱ ተንኪፍ ኣለኺ። መን ተንኪፍካ? ዝተንከፈካ የብልካን። ብዛዕባ ህዝበይ ይዛረብ ዘለኹ። እንድሕር ተንኪፍካዮ ንህዝበይ ከዓ ግብረ መልሲ ክበካ እየ ኣነ። ትግራዋይ ጭዋ እዩ፣ ኣይተንክፎ። ትሕትንኡ ምስ ድንቁርና ኣይተተሓሕዞ። ባላንስ ጌርካ ርድኢት ጌርካ ከይድ፣ ኣለበለዚያ ክወሃበካ እዩ። ክምለሰልካ ዝግብኦ መልሲ ክምለሰልካ እዩ። ያ። ደሓን ክሳይ እንድዩ እቲ ሓቂ እንተኮይኑ ህዝቢ ባፅዕ ኣነ ካባይ ንላዕሊ ትፈልጦ የለን እቲ ህዝቢ። ምናልባት በለፅ ኣሎ፣ በለፅ በለፅ እዩ እምበር ከምቲ ትብልዮ ሕጂ ንኣብነት ኣብ ጉሩብ ናይ መተዓቢት ናይ ደቂ ባፅዕ ኣብ ዝለዓለ ደረጃ ናይ ዓለም ኣስፋሕፊሖም ተኣኪቦም ነይሮም፣ ብዙሕ ነገር ሰሪሖም። ዋላ ንሕና ከማን ብዓቕምና ኣብዚ ከለና ንሰርሕ ኢና ሓደ ሓደ ግዜ። ሕጂ ኣብቲ ጉሩብ ናይ መተዓቢት ትእከብ ኢኻ፣ ኣብ ናይ ፖለቲካ ዓለም ግን ኣይኣትዉን እዮም። እንታይ ስለ ዝኾኑ ፖለቲካ ዓቕሚ የብሎም ከይንብል፣ ዓቕሚ ኣለዎም ፈረቓን። ነታ ወፂኦም ኣብ ደገ ዘይምዝራቦም ግን እንታይ ኣይትብል ጭርሖ ኣላቶም። ወዲ ባፅዕ ፍቕሪ እዩ። ወዲ ባፅዕ ኣላምብራ እንዳንስ ማርያም ከይዱ ሸጊጉ ሓንቲ ሕርማ ሒዙ ስለ ዝደቀሰ እታ ፍቕሪ ብከም ትግለጥ ተኮይና ሃገር እንዳጠፈአት ባዕሉ እሱ ሃዲሙ ከሎ ኣደኖ። ስለዚ እታ ናትኪ ዋላ ሓንቲ ኣብኡ ክሳይ ክገብረልኪ ክእኒ ኢድክኒ I don't care። ሰብ እንታይ ይብል እንታይ ይሓስብ ናቱ እዩ። ኣነ ግን ባልማማ እንታይ ዘይገበረ ክብል ኣይደልን እየ፣ ናቱ ሓሳብ ኣለዎ ስለ ዝበልኪ ኣርባዕተ ነጥቢ ኢልኪ ኣለኺ። ካብ ኩሉ ሓንቲ ነገር መተሓሳሰቢ ክበኪ፣ መተሓሳሰቢ ዘይኮነሲ ኣነ ከም ጋሻ ምፅኤኪ ኣለኹ፣ የኽብረኪ እየ፣ ንእሽቶ ሓፍተይ ኢኺ። ኣነ ዝሓተትኩ ሕቶ ደስ ዝበለኪ ትምልሲ፣ ደስ ዘይበለኪ ከዓ ትጉሕፍዮ። Thank you. Thank you. That is the way it is, you know? ኣነ ብጎነፅ መልስለይ ክብለኪ ይደሊ እየ። ካልእ እንታይ እዩ፣ ሜሪ ኣብ ናይ ሃይማኖት መንፈስ ኢኺ ዘለኺ። መንፈስ እዩ ሓቀይ? ሃይማኖት እንታይ ዝበሃል? ሃይማኖት ኣደና ክርስቲያን እያ። ሰዓቢት ክርስቶስ እየ፣ ግን ናይ መፅሓፍ ቅዱስ ኣፍልጦ ኣለኒ። ክርስትያን እየ፣ ሃይማኖት ኣይውክለኒ ኣይ። ኦኬ፣ ሕጂ ብሽም ናይ ሃይማኖት ጴንጤ ኮይኖም፣ እስኺ ካብተን ጴንጤ ሓንቲ ኢኺ፣ እንተዘይተጋግየ ነርኪ ክመስለኒ፣ ዋላ ሕጂ ከማን ስቲል ወይ ኣይኮንኩን ኢኺ ወይ ደክ ንኸይበል። ደሓን ብዝኾነ ኣነስ ኣብቲ ናይ ቅድሚ ሕጂ ናይ በዓል ነጃት ንስኻትክን ገለመታት ትዛረባ ስለ ዝሰምዓክን ዝነበርኩ እየ። እንታይ ክብለክ ደልየ፣ ነዚኣ መን ስምዓያ ሽዑ ክነብላ ኢና፣ ነዚኣ ንስምዓ። ተቃወምቱ እንዲዮም። ይኣስሮምን ፈረቓን ከኣ እምበር። ይኣስሮምን ፈረቓን፣ ይወስዶምን ፈረቓን፣ ይሓንቆም እምበር ከኣ። ይሓንቆምን ፈረቓን ከኣ እምበር። ወሸሎ ረኺብዎ። ስለዚ ኣብ ትግራይ ዝነበሩ ሻዕብያ ወሲድዎም። ሻዕብያ ድወስድ ገበነኛ እዩ። ሻዕብያ ድወስድ ኢለኩም እየ እኮ። ሻዕብያ መርዚ ናይ ምንታይ ኢልኩምኒ? ዓመፀኛ። ኦኬ፣ እዚኣ ሕጂ መንፈሳዊት ኮይና እያ ናብዛ ዓለም ቀሪባትና፣ ናብዚ ማስ ሜድያ እንተሪእያ ብጭቡጥ። ግን ሕጂ እንታይ እያ ዘላ? ኣብ ትግራይ ዘሎ ኤርትራዊ ኢሳያስ ፈሪሑ ንትግራይ ከይዱ፣ ኣብ ትግራይ ምስ ከደ ኢሳያስ ግን ነዞም ሰባት እዚኣቶም ሒዙ ደሞም ክሰትዮም ክሳዶም ክቆርጾም መሰሉ እዩ፣ ምክንያቱ ተቃወምቱ ስለ ዝኾኑ ትብለና ኣላ። እቲ ናይ ጴንጤ መፅሓፍ፣ ኣነ ሓደ ሓደ ግዜ ኣለኒ መፅሓፍ ቅዱስ ዝሃበኒ፣ ኣብዚ ዘሎ ዓርከይ ንዓይ ዮናስ ሽሙ፣ ዋላ ኣልማዝ ትበሃል፣ ንዓይ ዝቐርቡኒ፣ ፅቡቅ ዝቐርቡኒ መፅሓፍቲ ዝብኒ ኣሎ። ኣንቢበዮ እቲ መፅሓፍ፣ ሰብ ኣይትቅተል እዩ ዝብል፣ ሰብ ኣረዲ እዩ ዝብል መስለኒ እቲ መፅሓፍ ተዘይተጋግየ። እዚኣ ግን ኢሳያስ ኣፈወርቂ ሰብ ንክቀትል ካብቶም ትጭርሑ ዘላ እያ። ብዓብዩ ከዓ እንታይ የርእየ? እቲ ናይ ሃይማኖት መንፈስ ናይዞም ጴንጤ ኮይኑ ዝፀንሐ ሓደ መዝሙር ኣላቶም፣ እዛ ካበይ ዘምፅዋ እታ መዝሙር ኣነ ክፈልጣ ኣይክእልን እየ። እንድዒ ኣብ ገለ ሓንቲ ኣላ ከምዚ ኢላ እንዳበለ ክዝምሩ ከለዉ ልክዕ እቲ መንፈስ እዩ ዘዛርቦም ዘሎ፣ ኣነ ክርድኣኒ ይክእልኒ፣ ከምኡ ትብል ትኣምን እሞኒ። ድሓር ግን እዛ ናይ ትግራይ ኩናት ምስ መፀት እቶም ጴንጤ ዝጉዕሩ ዝነበሩ ሓደ ካብ ዓዲ እንግሊዝ ኣሎ፣ ምሳና ኣብ ሰራዊት ዝነበረ ሃዳም ዝነበረ ንክርሸን ተወዲኡሉ ከሎ ብወዲ ሓወቡ ድሒኑ ዓዲ እንግሊዝ ኣትዩ ኢሳያስ ኣፈወርቂ ወይ ሞት ዝብል። መብዛሕትኦም እቶም ጴንጤ ተሪእናዮም ሕጂ ጴንጤ ኮይኖም ሃይማኖታውያን ተመሲሎም ኣብ ፖለቲካ ናይ ህግደፍ ባዶ ሰለስተ ፀኒሖምና። ሕጂ ስለዚ ኣነ ነቲ ሃይማኖት ሲኦል እብሎ፣ እስኺ እንታይ ትብልና? ዋው፣ ኦኬ፣ ጀኒ ሽኮር። እንታይ ሲ ንኩላትና ናይ ተምህሮ ግዜ ኮይንልና ባይ ዘ ወይ፣ እዛ ናይ ህዝብና ናይ ትግራይ ከምዚ ብምዃኑ ንብዙሕ ተሓቢኡ ዝነበረ መርዛም ነገር እዩ ቀሊዕዎ። ሓደ ክዳን ኣባጊዕ ተኸዲኖም ኣብ ውሽጦም ተዃሉ ኮይኖም ዝፀንሑ ተቐሊዖም፣ ሓቀኛ ኣፍቃሪ ትግራዋይ ከምኡ ስቕ ኢሉ ዝፀንሐ ተቐሊዑ፣ ትግራዋይ ብኤርትራውያን ዲሞራላይዝ ኮይኑ ተሓቢኡ ዝፀንሐ ተቐሊዑ። ላይክ ብዙሕ ነገር እዩ ኮይኑ ኣብዚ ናይ ትግራይ ምስ ኮነ ጆን ሽኮር። ሕጂ በዓል ፊዮና ምስ ከምኡ ኢለን ተዛሪበን ኣነ ባይ ዘ ወይ ኣይሪኣን እየ። ብጣዕሚ ከምዚ ገይሮም ሰባት ቆራሪፆም ከምፅኦ ከለዉ ኣብ ክንዳ ብጣዕሚ እየ ዝሓፍረላ፣ ብጣዕሚ። ካልኣይ ንፋለጥ ኢና ፐርሰናሊ። ሕጂ ኣነ ዋላ ቅድሚ ሕጂ እውን ተሓቲተ ነይረ። ኣነ ፔጀይ ሓፂበ ከስጥሐን ይኽእል እየ፣ ንማንም ማንም ኣይፈርሕን እየ፣ ናተይ ፔጅ ስለ ዝኾነ። ሕጂ ናብ ማትካ ገዛ ከይድካ ክዛረብ ከለካ ከምዚ ሕሜታ ስለ ዝመስል ያው ጉስይ ኣቢልና ኢና ንሓልፍ እምበር ኣብቲ ናተይ ፔጅ እንተ ብመፅሓፍ ቅዱስ መሰረት ይኹን እንተ ብስነ ልቦና እንተ ብስነ ኣእምሮ ልክዕ ልክዕን እየ ዝብለን እንድሕር ተረዲእዎን ማለት እዩ። ንምንታይ ኣይትተንክፉና ኣይንትንክፈኩምን ኢና፣ እንድሕር ተንኪፍኩምና ከዓ ክንትንክፈኩም ኢና። ከምዚ ነገር እዩ። ግን ብሓቅነት ኢና ሕጂ ንሕና ንትንክፍ ዘለና ተጋሩ። ብምስልይነት ኣይኮነን ወይ ብህልኽ ኣይኮነን ወይ ሓሶት ክንሽፍን ኢልና ኣይኮናን ንገብሮ ዘለና። ትግራዋይ ተተንኪፉ ኣሎ። ምትንካፍ ጥራይ ዘይኮነ ብስነ ልቦናን ማዕሮ ህይወትን ከምኡ ድማ ብብዙሕ ነገር ክሳራታት መፂእዎ ኣሎ ትግራዋይ። ስለዚ ንሕና ትግራዋይ ስለ ዝተተንከፈ ናይ ብሓቂ ስለ ዝኾነ ወፂና ንዛረብ ኣለና። በዓል እዚኣ ትሪኣ ዘለኻ ህልኽ እዩ። ከምዚ ኣለካ ህልክ። ቅድሚ ሕጂ ደጋፊት ተቃዋሚት ነይራ። ተቃዋሚት ኣብ ዝነበረትሉ ዘይርስዖ ታሪክ ሓደ ነገር ኣዕላትኒ ነይራ እዛ ሰብ እዚኣ። እንዳበኸየት ኣዕላትኒ ክገርመካ፣ ይሕስወልካ እየ፣ ወላ ሓንቲ ዝሕሱ ምክንያት እውን የብለይ። እንታይ ትብለኒ? ንዓኻ ከማን ኣዘንትየልካ ነይረ፣ ከምዚ ዓይነት ሰብ ክጋማጠል ገሪምኒ። ንምንታይ? ኣብኡ ከለኹስ ዝኾነ ዕላል ሰዒለካ ነይረ። ኣብ ኣኼባ ናይ እዞም ተቃወምቲ እቲ ዘሎ ሽግር እዮም ዝገልፅዎ እሞ ዝኾነ ቪድዮ ክሊፕ ሪኣ ንሳ፣ ኣብ ኤርትራ ዝግበር ቪድዮ ክሊፕ፣ ካልኣይ እውን ከምኡ እቲ ዘሎ። ሕጂ ንሳ ስለ ኤርትራ ኣፍልጦ የብላን፣ ባዕላ እውን ወዮ ደኣ ደናቑር ኮይኖም እቶም ዝሰምዕዋ ዋላ ምስሉይነት ስለ ዘለዎም ደኣ እምበር ኤርትራ ኣይትፈልጦን እያ ንሳ። ቀልጢፋ እያ መፅያ መስለኒ ካብ ኤርትራ ንስደት ንስዑዲ ዓረብ ክትሰርሕ ኢላ ዳ ገለ ኢላ እያ ወፅያ። ሕጂ ስለቲ ኣብ ኤርትራ ዝግበር ነገራት ኩሉ ሙሉእ ብሙሉእ ኣይትፈልጦን እያ እዛ ሰብ እዚኣ። እና ምስ ነገርዋ ሰንቢደ፣ ሻክ ኮይነ፣ በክየ፣ ተፀሊለ፣ ዓቢደ፣ ጨርቀይ ደርብየ። ካልኣይ ሕድሪ ሂቦማ ሓደ ሰብኣይ፣ ሓደራ እዞም ደቀይ፣ ኣሪጎም እዮም እቶም ሰብኣይ። እና ንሕና ኣሪግና ኢና፣ ንህዝብና ስጋብ ሕጂ ተሟጊትና ኢና፣ ዝመፀ ፍታሕ የለን። ግን ሓደራ በዓል ንስኻትኩም ኢኹም ናይዚ ሃገር ተካእቲ እሞ ሕድሪ ሓደራ እዛ ጓለይ ብድሕሪ ሕጂ ንስኹም ተረክቡና ኢሎምኒ ሕድሪ ሒዘ መፅአ ንህዝበይሲ ጾር ኣለኒ ትብል ነይራ። ድሕሪ ተመሊሳ ነቲ ንህዝባ ዝበልዕ ዘሎ ኣብ ስልጣን ተቐሚጡ ኣብ ወንበር ደም ህዝባ ዝሰቲ ዘሎ ኤርትራዊ ንትግራይ ክስደድ ዝገበሮ መን እዩ? ህግደፍ። ኤርትራዊ ንባሕሪ ከይዱ ክጠፍእ ዝገበሮ መን እዩ? ህግደፍ። ኤርትራዊ ፈቐዶ ባዕዳውያን ሃገራት ከይዱ ፈቐዶ ክስታሕ ክገብር ዝገበሮ መን እዩ? ህግደፍ። ዘውፅኦ ነገር ኣለዎ፣ መሰረት ኣለዎ። ስቕ ኢሉ ይኮነ ሓደ መንእሰይ ኤርትራዊ ዓንዲ ሃገር ክኸውን ዝግብኦ ማእለያ ዘይብሉ ኤነርጂ ዝሓዘ ተማሂሩ ሃገር ናቱ ሃገሩ ይኮነንሲ ሃገር ናይ ኣማቱ ከመሓድር ዝኽእል እዩ። ብኣማኢት ኣብ ባሕሪ ይጠፍእ፣ ብኣማኢት ኣብ ዘይተደለየ ነገር ይመፅእ። ኣብ ስደት መፂኻ ኣላይ የብልካን፣ ሓላዊ የብልካን። ኣደዳ ድራግን ኣደዳ መስተን ኣደዳ ብዙሕ ዓይነት ነገር ኮይኑ ንሪኦ ኣለና። ካብኡ ዝሓለፈ ከማን ብዙሓት ድሕሪ ኩነት ዝፍፀም ትራማ ዝበሃል ብትራማ ዝሳቐዩ መናእሰያት ኤርትራውያን ኣለዉ። ድሕሪ ኩነት ማለት እዩ። ድሕሪ ምህዳም ማዕረ ዘይድቅሱ ኣለዎ። 2 ዓመት 3 ዓመት ኣይድቅሱን እዮም። ኤምፒ እንዳጎየይዎም ወይ ድማ ኣብቲ ቤት ማእሰርቲ ኣትዮም ተነሩ ከብዲ እግሮም እናተቐጥቀጡ ስቃይ እዚ መብዛሕትኡ ኤርትራዊ ድሕሪ ኩነት ዝብል ትራማ ዝበሃል ስቃይ ኣለዎ መብዛሕትኦም ማለት እዩ። ሕጂ በዓል እዚኣተን ከምኡ ኢለን ደገ ክወፃ ከለዋ መንግስትና ንድግፍ ኢና ጅግና ኢሳያስ ጅግና ከም ዝክብሉ ከለዉ I am shocked, like, okay, wow, wow, wow። ወላ ሓንቲ ቃላት የብለይን። ኣነ ብጣዕሚ እየ ዝስንብድ። ንምንታይ? እዚ እቲ ባይታ ዘሎ ሓቂ እዩ። ንኽልወጥ ኦኬ ትፅሊ፣ ንኽልወጥ ትገብሮ ትኽእል ነገር ትኽእል፣ ፍልጠት ኣለካ ብፍልጠት ትምጉት፣ ስልጣን እውን ተለካ ብስልጣንካ ትምጉት። ኣለበለዚያ ህዝብኻ እንዳጠፍአ ኣብ ምስሉይነት ወይ ድማ ህልኽ ምስ በዓል ሜሪ ወይ ምሳና ንምውዳር ወይ ከዓ ኣቴንሽን ንምርካብ እንድሕር ሰብ ዘይርእየካ ነይሩ 10 ሰብ 20 ሰብ ጥራይ ኣብኡ ኣቲኻ ባቢቢቢቢ ክትብል ከለኻ 10 20 ሰብ ጥራይ እንድሕር ይርእየካ ነይሩ ምናልባት ኣብ ከምዚ ለቕመፅመፅ ምስ ኣተኻ ስፔሻሊ ድማ ናምበር ዋን ንህዝቢ ትግራይ ጥራይ ስበኽ እምበር ፅረፎ ደኣ እምበር ኣብ ዝበፀካ ህዝቢ ህዝቢ ትግራይ ጥራይ ኣልዒልካ ንስኻ ፅረፎ። ሕጂ እዛ ሰብ እዚኣ እቲ ኣቴንሽን ፈትያቶ እያ እምበር ኣብ ምስሉይነት እያ እምበር እቲ ሓቂ ባይታ ዝኸውን ዘሎ ህዝባ እዩ ዝጠፍእ ዘሎ። ናይ ብሓቂ ፈቃርቲ ኮይና ማለት እዩ። ንሕና ከማን ተዛሪብና ኣሎ። 10 ዓመት ሙሉእ ኣብ ሶሻል ሜድያ ኣነ ከማን ተዛሪበ ኣሎ እና ብጣዕሚ እየን ዝገርማኒ ብጣዕሚ። ኦኬ፣ እንታይ ድዩ መሲልኪ ሜሪ፣ ምናልባት ነቲ ናትኩም ትኣምንሉ ሃይማኖት ስለ ዝኾነ ቁሩብተይ ክተናኸፍዮ ቁሩብተይ ፀገም ወይ ከዓ ክብድ ይብለኪ ክኸውን እምበር ኣነ ብዘይ ቀልዓለም ክነግረኪ እዚ መንፈስ ናይ ሃይማኖት ናይ ጴንጤ ምናልባት እቲ መፅሓፍ ንፅቡቅ ክኸውን ሓደ ሓደ ሰባት ከዓ ንፅቡቅ መርሑ ወይ ካብቶም ፓስተራት ከብሉ ይኽእሉ እምበር ድሕሪ ናይ ትግራይ ብምሉኦም ሃይማኖት ሲ ናይ ጴንጤ ሃይማኖት ሲ ዓዲ ይፈሊ እዩ። ኣብ ዝኾነ ዓድና እዮም ዝብሉ፣ ኣብ ዝኾነ ከይድና ዓድና እዮም ዝብሉ። ነቲ መፅሓፍ ከምኡ እዮም ዝመሃሩ፣ ከምኡ ገለ ከምኡ እዩ ኣነ ዝፈልጥ ብዕላል ማለት ወይ ብሕክያ። እዛ ናይ ትግራይ ምስ መፀት ግን ተጋሩ ደሞም ክስተዩ ኢዶም ሓፍ ኣቢሎም ብምሉኦም እቶም ጴንጤ ብምሉኦም እቶም ፓስተራት ኣብ ደገ ዝወፁ ማለት እዩ። ሕጂ ወላ እቲ ሃይማኖት እቲ ህዝቢ ምስኪን ይኹን ካልእ ሓንቲ ላ እስከ ክነግረኪ ብዘይ ቀልዓለም ኣብልኒ። ናትኩም ፍሉይ ቋንቋ ናትኩም ፍሉይ መዝሙር ሰብ ዘይሰምዖ ቋንቋ ኣለኩም ድዩ? እዚኣ እንታይ እያ ትበሃል እስከ ንገርኒ። እንታይ እዩ? እንታይ ቋንቋ እዩ? ሕጂ ንስኺ ሰሚዐ ነዚ ትርጉም ኣለዎ ድዩ ዋላ ሳክት እዩ? እንታይ እዩ? እንታይ ኢና ክንብሎ ነዚ? ነዚስ እንታይ ኢና ክንብሎ? እስከ ኣረድእኒ በጃ። ሓደ ሓደ ግዜ ድምፁ እዩ ዝብለኒ። እንታይ ኢና ክንብሎ ነዚ? ናበይ እዩ ዝወስደና ዘሎ? ካበይ ዝመፀ ምንጪ እዩ? እሺ፣ ያ ከረድእካ እየ። ፈርስት ኦፍ ኦል ናይ መጀመርታ እዚ ሰብ ዝገበሮ ብምሉእ ጌጋ እዩ፣ መፅሓፍ ቅዱሳዊ ኣይኮነን። ናምበር ዋን ከምዚ ኢሉ ዝዛረብ ሰብ ኣብ ኣደባባይ ክዛረብ ኣይተፈቐደሉን ብመፅሓፍ ቅዱስ መሰረት ማለት እዩ። ጉጉይ እዩ፣ ብስነ ስርዓት ዘይግበር፣ ትእዛዝ ናይ ኣምላኽ ዘይክበረሉ ኩነት እዩ ማለት እዩ። ስፔሻሊ ብመፅሓፍ ቅዱስ ኣብ ቀዳማይ ቆሮንጦስ ተፃሒፉ ኣሎ እዚ ብዛዕባ ቋንቋታት ዝዝራብ። ሕጂ ንመንፈሳዊ ከስተምህር ስለ ዘይፀዋዕካኒ ዲቴል ከስተምህረካ ኣይክእልን እየ፣ ግን ብመፅሓፍ ቅዱስ መሰረት ማንም ሰብ ክፈልጦ ዘይክእል ሓደ ክርስትያን ካብ ኣምላኽ ዝወሃቦ ብመንፈስ ቅዱስ ክዛረቦ ዝኽእል ቋንቋ ኣሎ። ኣብ ሶሻል ሜድያ መፂኻ ከምዚ ምዝራብ ዝገብሮ ብምሉእ ግን ኣነ እቃወሞ እየ ፐርሰናሊ። መፅሓፍ ቅዱሳዊ ኣይኮነን። ንኻልእ ሰብ ከዓ ዕንቅፋት ኢኻ ክትኮኖ ዘለኻ። መፂኡ ኣብ ክንዲ ብቋንቋኡ ንኣምላኽ ከመስግኖ፣ እግዚኣብሄር ፈጣሪ ኩሉ ዓለም ክምስገን ይግብኦ እዩ፣ ስለ ዘፍቀረና፣ ውላዱ ስለ ዝሃበና ኢልና ናብ ኣምላኽ ልቢ ሰብ ዝትንክፍ፣ በእዛንካ ዝኣቱ ቃል፣ ናብ ልብኻ ዝፈስስ ቃል ደኣ ክዛረበካ ኣለዎ እምበር፣ ሓደ ሰባኻይ ኣገልጋሊ መፂኡ ሸለበራ ባላባራራ ተይልካ፣ ንስኻ ሰንቢድካ ኢኻ ትወፅእ ካብኡ። እንታይ ይዛረብ ኣሎ ንባዕሉ ኣይትፈልጥን ኢኻ። እዚ ኣዝዩ ክልኩል ነገር እዩ። ብመፅሓፍ ቅዱሳዊ ክግበር ዘይግብኦ፣ ሰባት እውን ሰሚዖምኻ ከምዚ ሕጂ ንስኻ ትገብሮ ዘለኻ ቅኑዕ ኢኻ ትገብር ዘለኻ ንስኻ። ንምንታይ ሰባት ሰሚዖምኹም ጽሉላት እዮም ክብልኹም እዮም እዩ ዝብል መጽሓፍ ቅዱስ። ንስኻ ንዓኻ ሰብዚ ከም ጽሉል እዩ። ካብ ጽላለ ዝሓለፈ እውን ከም ሓደ ናይ ሰይጣን ወይ ናይ ጋኔን ዝኾነ ነገር ኣለዎ ኢልካ ኢኻ ክትግምት ዝገብረካ ዘሎ እቲ ሰብ እቲ። ስለዚ ግጉይ ግብሪ እዩ ገይሩ ክብለካ ኢለ። ቅቡል ኣይኮነን ብመሰረት መጽሓፍ ቅዱስ ኣብ ሻርዕ ከምዚ ኢልካ ክትዛረብ። ኦኬ፣ ካልእ ኣብ ልዕሊ ህዝቢ ትግራይ ዳርጋ 50% ህዝቢ ኤርትራ ጽልኢ ኣለዎ። ናይ ሕጂ ዘይኮነ ካብ ቀደም። እዚ ናተይ ርእይቶ እዩ። ብተግባርካ ብጽቡቅ ተራእዩ። ወያነ፣ ስርዓት ኢሳያስን ኣብን ኢማራት ዓረብን ህዝቢ ትግራይ ደም ከፍስስዎ ከለዉ፣ ብፍላይ ኣብ ደገ ዘለዉ፣ ኣብ ወጻኢ ዘለዉ፣ ኣብ ደገ ዘለዉ ደቂ ሓማሴን እዞም ደንቢያ ዝብሎምን እዞም ጠልጣላት ጀልጃላት፣ ጀበርቲ ወይ ከዓ ናይ ሃይማኖት ጥራሕ ርእሲ ዘለዎምን እዚኣቶም ምስ ኢሳያስ ኮይኖም ኢዶም ሓፍ ኣቢሎም ደም ህዝቢ ትግራይ ውስኪ እንዳሰተዩ ዓንዲሮም ነይሮም። ኣብነት ከምጻልኬ ስጋብ ክንደይ ጽልኢ ከም ዘለዎም ከምጻልኬ። ስደተኛ ኮይኖም ኣይፈልጡን እዮም። ሓሰውቲ እዮም። ሕጂ ህዝቢ ትግራይ ኣይኣምንን እየ ኣነ። ክልተ መልሓስ ሒዙ እዩ ዝጓዓዝ። ከምቶም ኣሕዋተይ ዝተረሸኑ፣ ከምቶም ኣሕዋተይ ደሞም ዝተኸስከሱ፣ ከምኦም ደሞም ክኸስክስ ምዃነይ ጥራሕ እየ ዝነዝሕ ሕጂ ኣብዛ ሰዓት እዚኣ። ኣብዛ ሰዓት እዚኣ ማንም ሰብ ብጾተይ ይፈልጡኒ እዮም። ኣነ ምስ መንግስተይ ዘቃወመኒ፣ ኣጥፊእና ንጥፋ ንኢትዮጵያ፣ ቅሳነት የብልናን ዝብል ጭርሖ እዩ ነይሩና ኣብ ሓይልታት ከለኹ። ዘይትጠቅም ማህረምቲ ስለ ዘጋጠመኒ ከዓ ኣውፂኦምኒ ማለት እዩ። እሕ ዝብል ነይረ ኣነ ስጋዕ ሕጂ። እስቲል እውን ኣይተዓረየን። ክዕረ እንተኾይኑ ንሕና ህዝቢ ክንሕይል ኣለና። ልክዕ ነቲ ህዝቢ ትግራይ ጸላኢና ምዃኑ፣ ቀታሊና ምዃኑ ንመንግስትና ኣንዳዕዲዕና ከነእምኖ ክንክእል ኣለና። ብምሉእና ጭርሖና እዚኣ ክትከውን ኣለዋ ደቂ ኤረ ሽኮር። ድሕሪ ሕጂ ህዝቢ ትግራይ መላምንቲ ሓዊ ዘይኮና፣ ህዝቢ ትግራይ ሓውና ዘይኮነ፣ ህዝቢ ትግራይ በላዒ ህዝቢ ኤርትራ ምዃኑ ጥራሕ እዩ ዝፈልጥ። ከምኣ ኢለ እየ ዝጉስጉስ። ካብ ደቀይ ኣትሒዝካ፣ ካብ ኣሕዋተይ ኣትሒዝካ ዘሎ ዕድመ ህዝቢ ትግራይ ካብ 100 ዓመት ቀተልትና ምዃኖም እየ ዝነግር ኣነ። ፍተውዋ ጽልእዋ፣ ህዝቢ ትግራይ ቀታሊ ህዝቢ ኤርትራ፣ ህዝቢ ትግራይ ሓሳድ፣ ህዝቢ ትግራይ ነቃዊ፣ ህዝቢ ትግራይ ቡዳ ዓሌት፣ ህዝቢ ትግራይ ኩሉ። ኦኬ። ድሕሪ ባይታ እዚኣ ክነግረኪ እየ እሞ፣ ስጋብ ክንደይ ጽልኢ፣ ንዝሒ ወይ ከዓ ኣብ ኤርትራ ትበሃል ሃገር ብጽልኢ ህዝቢ ትግራይ ከም ተደኮነት፣ ከም ተመስረተት፣ ን40 50 ዓመት ከም ዝኸደት እዚ እዩ። ብምስሉይነት ክንከይድ የብልናን። እዛ ሰብ እዚኣ፣ ኑራ ሃሽም እያ ትበሃል። ቦኳያ ዓሊ ትበሃል እምበር ኑር ሃሽም እያ ትበሃል። ኣዲኣ ጭው ዝበለት ትግራወይቲ እያ። ኣቦኣ ከዓ ሰሃወታ እዩ። ኣስመራ ኣባሻውል ሓድሽ ዓዲ እያ ዓብያ፣ ድሓር ኣባሻውል ትሰርሕ ነይራ። እቲ ናታ ህይወት ታሪክ ትማሊ ስለ ዝገለፅኮ ትርጉም የብሉን። ካብ ሱር መሰረቱ ግን ህዝቢ ኤርትራ ብፅልኢ ህዝቢ ትግራይ ን30 40 ዓመት ከይዱ። ስለዚ እንታይ ዝብለኪ ዘለኹ፣ ቀንዲ ጸላኢ ህዝቢ ትግራይ ህዝቢ ኤርትራ ከሎ ስለምንታይ ምስሉይነት ተጋሩ ትጥቀምሉ ኣለኹም? ሓደ ሓደ ተጋሩ ኖ፣ እዚኣቶም ናይ ውልቂ ሰባት እዮም፣ እዚኣቶም ርእይቶም ከምዚ እዮም። ኣየናይ ኤርትራዊ ኣሎ ብዛዕባ ህዝቢ ትግራይ ጽቡቕ ዝዛረብ? እንታይ ርእይቶ ኣለኪ? What do you want to say? እሺ ጀኒ፣ እንታይ እስከ ኣለካ ከምዚ ዓይነት ነገር ክርኢ ከለኹ ኣነ ኣይገርመንን እዩ። ብቐዳማይ ይብሎም ነይረ፣ ከነስተምህረኩም ጥራይ ኢና ንኽእል ይብሎም ነይረ። ብፍላይ ከም ተጋሩ ብሰዓት እዚ፣ ምስ ረኣኹ ሞር፣ ኣነ ሕጂ ኣብ ኤርትራ ተወሊደ ዓብየ፣ ካብ ኤርትራ ንስደት መፅየ፣ ኣብ ስደት ድማ ኣምላኽ ይመስገን ዝተኻእለ መጠን፣ ከም ሰብ ክንከውንን ከም ሰብ ክንነብርን፣ ንመሃር ኣለና። ነቲ ዘለና ግዜ፣ ነቲ ዘለና ኦፖርቹኒቲ ንጥቀመሉ ኣለና ንሕና ማለት እዩ። ኣምላኽ ይመስገን። ሕጂ፣ እንታይ ሪኤ ግን ንዓይ ሓድሽ ኣይኮነን ዝሰምዖ ዝነበርኩ ኣብ ቅድሚ ዓይነይ ከምኡ ሰብ፣ ዳርጋ ትንፋሶም ዝሓለፉ ሰብ ስለ ዝረኣኹ ንእሽተይ ከለኹ ኣብቲ ናይ ምጭፍጫፍ ዝነበረሉ ግዜ ኣብ ናይ ተጋሩ ብኤርትራ እዚ ስለ ዝረኣኹ ሓደ ኤርትራዊ ከምዚ ኢሉ ተዛሪቡ ኢለ ንዓይ ሓፍ ኣየብለንን ኮፍ ኣየብለንን። ንምንታይ ስለ ዝፈልጦ እቲ ስነ ልቦና ማለት እዩ። ሕጂ ከምዚ ኢሎም ተዛሪቦም ወፂኦም ኢልና ንሕና ከም ተጋሩ ወፂና ኻ ንሕና ማዕረኦም ኣይንፍክርን ኢና። እዚ ኣብዚ ሕጂ ፍልልይ ጀኒ ክትርድአኒ ዘለካ ንኻልእ ትግራዋይ ክትርድኦ ምስልዩነት የብሉን ትግራዋይ። ኣብ ተግባር እዩ ዝኣምን፣ ሕውነታዊ ከዓ ሚዛናዊ እዩ ማለት እዩ። እቶም ዝበዝሑ ከምዚ ስለ ዝኾኑ ተኽኢልካ ከተስተምህሮም ጥራሕ ክትኽእል። በዓዚኣ ሕጂ ደመኝነት ዝዘርኦ ዘለዋ ቅድሚኣ ንዓኣ ኣብ ስድራኣ ተዘርኢ። ሕጂ ልቢ በል፣ ናይ ሓደ ጀነሬሽን ኣይኮነን እዚ፣ ናይ ሓደ ጀነሬሽን ድርጊት ኣይኮነን እዚ። እዚ ስነ ምዕባይ፣ እዚ ስነ ልቦና እዚ ካብ ዘርኢ ናብ ዘርኢ ናብ ዘርኢ ተመሓላሊፉ። ብኦርትማል ተዛሪበሉ ነይረ። ሓደ ሰብ ማንነቱ እንድሕር ዘይፈልጥ ኮይኑ፣ ካበይ መፁ እንድሕር ዘይፈልጥ ኮይኑ፣ ጡብ ኣዲኡ እንድሕር ዝነክስ ኮይኑ፣ ኦኬ፣ እንታይ ኢኻ ክትገብሮ? ወይ ክተስተምህሮ ኢኻ፣ ወይ ሙሉእ ብሙሉእ ክትገድፎ ኢኻ። ሙሉእ ብሙሉእ ትገድፎ። ንምንታይ መሲልካ? ካብ ዘርኢ ናብ ዘርኢ ዝተመሓላለፈ ሳልሳይ ራብዓይ ወለዶ ሓምሻይ ወለዶ እንድሕር ኣብ ፅልኢ ህዝቢ ትግራይ፣ ሓደ ሰብ እኮ ፍናን ክስምዖ ተኮይኑ፣ ሓደ ከምዚኣቶም ስነ ሓሳብ ዘለዎም ማለት እዩ፣ ኩሉ ኤርትራዊ ኣይኮነን፣ ከምዚኣቶም ስነ ሓሳብ ዘለዎም ኤርትራውያን ድሕር ፍናን ክስምዖም ኮይኑ ወይ ድማ ዝኾነ ነገር ደሞም ፅቡቅ ገይሩ ሽቕራቕራቕ ክብል ተኮይኑ፣ ልቦም ብጣዕሚ ክሃርም ድሕር ኮይኑ ንትግራዋይ ክፀርፍዎ ኣለዎ። ቢካዝ ሓደ ብስነ ሓሳብ ክምጉትዎ ኣይክእሉን እዮም። ትግራዋይ ኣብ ቦትኡ እዩ ዘሎ፣ ካበይ መፂኡ ይፈልጥ እዩ፣ ናበይ ይኸይድ ኣሎ ይፈልጥ እዩ። ብስነ ልቦና ክረትዕዎ ኣይክእሉን እዮም። ኦኬ፣ ቴንክ ዩ ቬሪ ማች ኢልዎ እዩ ክኸይድ። ምብሕንጫር፣ ምቅጥቃጥ ገለ ስለ ዝለመዱ እቲ ምዕፋር፣ እቲ ውሕውሕ ምባል፣ ኣነ ሕጂ በቃ ሰብ ከም ዝነብሕ እየ ዝሪኦ። ይነብሕ፣ ትነብሕ ኣላ፣ ንዓይ ዋላ ሓንቲ ነገር፣ I don't know እንታይ ትብል ኣላ። ትነብሕ ከም ዘላ ጥራይ እየ ዝሪኣ፣ ኣነ ከዓ መንገደይ እየ ዝቕፅል። ስለዚ ንዓኣቶም ክንምልስ ክንብል ንሕና ናበይ ክንወርድ ጆን ሓወይ? ናበይ? ናበይ? ከምኣቶም ንደቅና ፅልኢ ክንነግረሎም? ኖ። ተኽኢልና ብሕጂ ዝመፅእ ዘሎ ጀነሬሽን ኣብ ካልእ ስቴት ኦፍ ማይንድ ክነእትዎ ኢና ንፅዕር ዘለና ንሕና። ንገዛ ርእስና ከዓ ነስተምህር ኣለና። እዚኣቶም እንታይ ኢኻ ክትብሎም? ይነብሑ ኣለዉ። እቲ ከልቢ ይነብሕ፣ እቲ ገመል ይኸይድ ዝበሃል ምሰላ ምሽ ኣሎ። ከምኣ ኢኻ ክትገብር። እዚኣ እያ ናተይ ርእይቶ በዓል እዚኣተን ማለት እዩ። ካልእ ሓደ ሓደ ተጋሩ ኣነ ብጭቡጥ ዝፈልጦም፣ ዋላ ምሳኻ ከማን ፕራይቬት ዕለ ነይረ። ሓደ ሓደ ተጋሩ ከለዉ ኤርትራውያን ናይ ኢሎም ትግራውነቶም ዘሕፍሮም ኣለዉ። ብጭቡጥ ዝፈልጦም ኣነ። ዋላ ንስኺ ትፈልጦም ኣለዉ። ትግራዋይ ሲ፣ ትግራዋይ ከሎ ሲ ኤርትራዊ እየ። ኣንታ ንዓባ ዓድኻ ኣይተብል ተልካዮም፣ ኖ ኣነ ትግራዋይ እብለካ። ዝባ ኣነ ኤርትራዊ እየ እብለካ። ስለምንታይ እያ እታ ኣነ ትግራዋይ እየ ምባል ሕፊራቶ? ትግራዋይ እንተኾይኑ ብኤርትራዊ ሓደ ሕሱር ሕብረተሰብ ኮይኑ ስለ ዝስማዕ፣ ክብሪ ዘይብሉ ሕብረተሰብ ኮይኑ ስለ ዝርዳእ፣ ኣነ ብርእሰይ ብኸምኡ እየ ዓብዩ። ትግራዋይ ማለት ሕሱር ሕብረተሰብ፣ ረሳሕ ሕብረተሰብ፣ ለማኒ ሕብረተሰብ ኮይኑ ኤርትራዊ ነዚኣ ሒዝዋ ዓብዩ። ነብሱ ግን ኣይፈለጣን፣ ኤርትራዊ መን ምዃኑ ኣይፈለጣን። ኣብ 21 ክፍለ ዘመን ግን ትግራዋይ እንታይ ትግራዋይ፣ ትግራውነት መንነት ማለት እንታይ ማለት ምዃኑ ኤርትራዊ ዘይኮነ ዓለም ምሉእ ርእይዎ። ስለዚ ነቶም ተጋሩ እንታይ ምኽሪ ትህብዮም ንስኺ? እቶም ተሓቢኦም ዝኸዱ ተጋሩ ከለዉ ሲ ኤርትራውያን ናይ ኢሎም ርእሶም ኣኒኖም ዝኸዱ እሞ ኸዓ ናይ ዓዶም መንነቶም ዝኾርዑ ከለዉ፣ ትግራውነቶም ዝኾርዑ ከለዉ ስለምንታይ ርእሶም ኣኒኖም ይኸዱ? ኦኬ፣ እዚ እውን ብብዙሕ ነገር ክንሪኦ ንኽእል ኢና ጆን መዓረይ። እንታይ ኣሎ መሲልካ፣ ስነ ልቦናኦም ዳመጅ እንተኾይኖም ኣብቲ ስነ ልቦና ፈውሲ ክንተሓባበሮም ኩላትና ኢደ ኢድካ ኢልና ማለት እዩ። ብምኽሪ ድዩ ብሓደ ሓደ ማዕዳ። ንምንታይ ሓደ ሰብ ስነ ልቦንኡ እንድሕር ተተንኪፉ፣ ሕጂ ኣነ ንኣብነት ኣብ ኤርትራ እየ ተወሊደ ዓብየ። ኩሉ ክብለካ ኣይክእልን እየ። ስለ ዝፀርፍዎ ብምሕር ምቕጥቃጥ ሓደ ሰብ ኦኬ ኣብ ምስሉይነት ኣቱ ከይተረድኦ ሓደ ካራክተር ይለብስ። ከምዚ ሕጂ ኣክተር ኣሎ ምሽ፣ ሌባ፣ ሰራቂ፣ መጭበርበሪ ገለ ኮይኑ ወይ ድማ ሓንቲ ዘይንሳ መንዝራ መሲላ ገለ ሓደ ባህርያት ሓደ ካራክተር ትወስድ። ተረዲእካኒ? ሕጂ ኤርትራውያን፣ ሕጂ እውን ኤርትራውያን ክብል ከለኹ ስፔሻል ኣነ ከም ሜሪ ንኩሎም ኣይውክልን እዩ ብምጥራሽ ማለት እዩ። ነቶም ከምኡ ዝገብሩ ሰባት እንታይ ይገብርዎ? ስለ ዝድህልዎ ነቲ ሰብ ኣእምርኡ ስለ ዘበላሽውዎ፣ ሕጂ ንሱ ኣይኮነን ዝነብር ዘሎ፣ እቲ ሰብ ካልእ እዩ ዝነብር፣ ናይ ካልእ ስነ ሓሳብ። ሕጂ ሰብ ኣብ ገዛ ርእሱ እዩ ዝነብር ጆን፣ እዚ ክትርስዖ ዘይብልካ፣ ሰብ ኣብ ገዛ ርእሱ እዩ ዝነብር። ብገዛ ርእሱ ተኣማሚኑ ልቡን ኣእምሮኡን ትኽክል ገይሩ እዩ ዝመላለስ። እዚ ብኸምዚ ኢና ንሕና ደቂ ሰብ ኣብዚ ምድሪ ንነብር። ብሓደ ከም ገለ ኢሉ ሸተት ኢሉ ግን ናይ ካልእ ስነ ሓሳብ ኣባኻ ተኣትዩ ንስኻ ኣይትነብርን ኢኻ። ካልእ ሰብ እዩ ዝነብር። እቲ ናይ ካልእ ስነ ሓሳብ፣ እቲ ናይ ካልእ ነገር እዩ ዝነብር። ሕጂ ንኣብነት ሓንቲ ሲ፣ ሓንቲ ኣብነት ከምፀልካ። ሓንቲ ጓል ብጣዕሚ እያ መልክዐኛ። ያኺ ይፈልጥን እየ፣ ኣዲኣ እንዳ ሓሲዳታ ድያ ንጓላ ገለ ኣነ ይፈልጥን እየ። ኣቲ ጀላዕ፣ ኣቲ ከንፋር፣ እቲ ከንፈርኪ ክኸፍእ እንዳበለት ንጓላ ዲሞራላይዝ ገይራ ኣዕብያታ። ሽዑ እታ ጓል ኩሉ ግዜ እንታይ ትገብር መሲልካ ጆን ሓወይ? ብጣዕሚ እያ ፅብቕቲ እታ ጓል። ከምዚ ትገብር ኩሉ ግዜ ኢዳ ኣብ ኣፋ ክትስሕቅ ከላ ከምዚ ትገብር፣ ከምዚ ገይራ ምስ ሰብ ተዕልል፣ እወህ ገለምታት ገለምታት ገለምታት። ድሕሪ ክንደይ እያ እዚኣ ጓል ተለዊጣ? ድሕሪ ነዊሕ እዋን በቃ ኣምላኽ ረዲእዋ ንበሎ፣ ጎይታ ረዲእዋ። እታ ሰብ ምስ ተለወጠት ሕጂ ናይ ህይወታ ምስክርነት ትነግረና ነይራ። ሕጂ ሓደ ሰብ በቃ ተጋሩ እኮ ከምዚኦም፣ ተጋሩ ቆማላት እዮም። ቁማል ኣብ ኤርትራ ኣሎ፣ ቁማል ኣብ ኤውሮጳ ኣሎ፣ ቁማል ኣብ ኩሉ ዓለም ኣሎ። ቁማል ዘይብሉ ነገር፣ መናብርትና እዮም ብሕፅር ዝበለ ቁማል። ኣብዛ ዩኒቨርስ እዛ ንነብረላ ዘለና ዓለም ቁማል፣ ቁንጪት፣ ውኻን፣ ወረ በርበረ መናብርትና እዮም። ቢኮዝ ደናቁር ስለ ዝኾኑ ኣነ ብጣዕሚ ዝገርመኒ ናታቶም ርእሲ። ቢኮዝ ኣይ ምሂርካዮም ክመሃሩ፣ ኣይ ደገ መፅኦም ክልወጡ፣ ኣይ ንደቆም ክልውጡ፣ ዘመኖም ሙሉእ ብላሽ ዘሕልፉ ድንቁርና ዘጥቅዖም ሕብረተሰብ እዮም። ሕጂ ቆማል ቆማል ይብሉ፣ ኣብ ርእሲ ቁማል ከለውካ እንዳሓኸኸስ ኣታ ቆማል ይብለካ፣ ረሳሕ ይብለካ። ንሱ ንባዕሉ ረሳሕ እዩ። ሕጂ እዚ ዓይነት ምክፋእ ስነ ፀለመ ካብዚ ኣነ ንስኻ ንዛረበሉ ዘለና እንታይ ዝበሃል ዝሓለፈ እዩ። ሓደ ናይ ኤትኒክ ግሩፕ ፅልኢ፣ ናይ ሓደ ሕብረተሰብ ፅልኢ ነምበር ዋን ብሕጊ ሰማይ ይኹን ብሕጊ ምድሪ ዘሕትት እዩ። ባይ ዘ ወይ ኤርትራውያን ዝገብርዎ ኣብ ልዕሊ ተጋሩ ብምድሪ ክሕተቱሉ ይኽእሉ እዮም፣ ብሰማይ ብዓብዩ ግን ብሰማይ ክሕተቱሉ እዮም። 100% ብሰማይ። ንምንታይ ንሓደ ግሩፕ ንበሎ ንኩናማ ፅቡቅ ፀሊም ሕብሪ ኣለዎም። I love them፣ ብጣዕሚ የፍቅሮም እየ። ፅቡቅ ሕብሪ ኣለዎም፣ ግን ፀለምቲ እዮም። ከምዚ ናትካ ሕብሪ ኣለካ፣ ፅቡቅ ሕብሪ ኣለካ። ንዓኻ ንህዝብኻን ንዓሌትካን ብሕብርኩም ጥራይ ከብለኩም ከለኹ ኢማጅን እንታይ ኮይኑ ይስምዓካ? ንሕና ተጋሩ ድማ ካብ ዓሌት ትግራዋይ ዝበሃል፣ ካብ ትግራይ ዝበሃል ህዝቢ ስለ ዝተወለድና ብትግራውነትና ጥራይ ክንድዚ ዓይነት ፀለመ፣ ክንድዚ ዓይነት ተፅዕኖ ኣብ ልዕሌኻ ምምፃእ ማዕሮ ክንደይ ከቢድ እዩ ክነግረካ። ማዕሮ ክንደይ ከቢድ እዩ ንሓደ ሰብ ማለት እዩ። ኦፍኮርስ መብዛሕትኦም ተጋሩ ከምዚ ናተይ ዘይግድሶም ዋላ ናብ ዓብየ ከለኹ ኣባይ ሰብ ክሰፍር ኣይክእልን እዩ። ስፔሻሊ ኤርትራዊ ኣብ ርእሰይ ብዘይ ክራይ ኣስፍሮን እዩ። ኣነ ኢቭን ንሓንቲ ካልኢት እየ ዝብለካ ዘሎ ቢኮዝ ኣይ ኖው ቤተር፣ ዝበለፀ ነገር ስለ ዝፈልጥ። ስለዚ እቲ ዝበለፀ ነገር እየ ኣነ ውሽጠይ ዘእቱ። ምናልባት ሓደ ሓደ ለዋሃት ግን ከም ዝበልካዮም ከምስሉ ዝኽእሉ ኣብ ምስሉይነት ከንብሮም ዝኽእል እንታይ ዳመጅ እንድሕር ኮይኖም፣ እንድሕር ሓንሳእ እቲ ነገር ኣትዩ ሓንሳእ ተጀሚሩ እሞ ኤርትራዊ እንዳበለ ምንባር ብኸምኡ ይቕፅል። በዚ ኣጋጣሚ እንድሕር ከምኡ ተጋሩ ኣሕዋተይ፣ በዚ ኣጋጣሚ እዚ እንድሕር ከምኡ ኣለኹም ኮይንኩም ክትወፁ ክትክእሉ ኣለኩም። ብዘየግድስ ኣብ ሰማይ ቤት ኣለካ፣ ዜግነት ኣለካ፣ ሰማያዊ ኢኻ። ኣብ ምድሪ ግን ንስኻ ትግራዋይ ኢኻ። ኣነ ትግራዋይ እየ በል፣ ኣነ ትግራዋይቲ እየ በሉ። ተጋሩ ኢኹም፣ ተጋሩ ኢና። ዘሕፍር ማንነት ኣይኮነን ዘሎ። ታሪክካ ከድካ ክተፅንዖ ከለኻ፣ ምስ ህዝብኻ ብዝያዳ ክትቀርብ ከለኻ ከም ትግራዋይ ዘገርምን ዘደንቕ ስነ ልቦና ዘለዎ ሕብረተሰብ እዩ ዘለካ ትግራዋይ። ስለዚ በዚ ኣጋጣሚ ምናልባት ተሃስዮም ከይኮኑ፣ ብትራውማይዝ ዝኾኑ ከይኮኑ፣ ኣነ ኣይረኸብኩ ስጋብ ሕጂ ከምኡ ዝብል ትግራዋይ ረኺበ ይፈልጥን እየ። ምናልባት ግን ንስኻ ትፈልጦም ክህልዉ ይኽእሉ፣ ውፁ ጥራይ ክብሎም ዝደሊ። ኣጆኹም፣ ብትግራውነትኩም ዘሕፍር ማንነት ኣይኮነን ትግራዋይ፣ ብትግራውነትኩም ክትኮርዑ ኣለኩም እየ ዝብሎም። እቶም ዝፈልጦም ዘይኮነስ እዛ ሕጂ ዘስማዓኪ ዝነበርኩ እኮ ትግራወይቲ እያ እኮ ኢለኪ፣ ቡባን ቦዲያን እኮ ትግራወይቲ እያ ኢለኪ እኮ። ስለዚ እቶም ኣብ ኤርትራ ዘለዉ እቶም ናይ ትግራይን ናይ ኣምሓራን ዘርኢ ዘለዎም ኣንጻር ኢትዮጵያውነትን ኣንጻር ትግራውነትን ዝኸዱ፣ ሕጂ እዚ እኮ እቲ ትግራውነቶም ይሕፍሮም ኣለዉ። ብኣካል ኣነ ዋላ ትማል ነጊረክ ነይረ፣ ስሞ ገልጾ ይክእልና ኣስማቶም ገልጾ ተጋሩ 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 ጭው ዝበሉ ተጋሩ ትግራውነቶም ንምንታይ እስከ ፈሪሖም? ትግራዋይ ኢለክ እኮ ኣብ ኤርትራ ትግራዋይ እንድሕር ተባሂሉ ከምዚ በቃ ደኒኑ ኸይድ። ኣነ ክነግረኪ ዕጫ ኮይኑ እምበር ምርጫ ተዝኾን ነይሩ ኤርትራውነት ንዓይ ሰይኻ እያ። ሰይኻ ሪኢ ከለኻ ዓሳ ምስ ካብ ደገ እንድሕር ኣውፂኻዮ ሰይኽ ቀልጢፉ ጨኑ ሽትት ሸቲታ እያ ንዓይ ፋይዳ የብላን። ብኣንነትን ትምክሕትን ተባዓተ ሕብረተሰብ ኣብዚ ሕጂ ዘለዎ እዩ ዝወድቕ። ሓንቲ ፅብቕቲ ሕቶ ክሓተኪ እየ። እስኺ ኣስመራ ዓቢኺ ኢኺ ተወሊድኪ። ታሪኽ ትግራይን ትግራውነትን ኣይትፈልጥዮን ኢኺ ነርኪ። ኣብዚ ሕጂ ዘሎ ወተሃደራዊ ዓወታት ህዝቢ ትግራይ ምስ ሰለስተ መንግስቲ ተዋጊኡ እሞ ብንኡስ ዓቕሚ ንዓለም ከዛርብ ከሎ ትግራውነት ክስጋብ ክንደይ ኣኹሪዕኪ? ትግራይ ማለት ንዓኺ እንታይ? Thank you ጀኒ መዓረይ። ኣነ ልዕሊ ምንም ነገር ኣብ ቅድሚ ሰብ ክሕሱ ኣይደልን እየ። መጀመርታ ዘኹርዓኒ እግዚኣብሔር እዩ። ብክርስቶስ እየ ዝኾርዕ። መጀመርታ ኩርዓተይ፣ ምልኣተይ፣ ሰብ ዝገበረኒ፣ ብህይወት ክነብር ዝሓገዘኒ፣ ዝረድአኒ ጎይታ ኢየሱስ ክርስቶስ መድሃኒ ዓለም እዩ። መጀመርታ ብኡ ይኾርዕ። ብህዝበይ ካብ ቀደም ታሪክ ነይርኒ ናይ ተጋሩ። እንታይ ኣቦይን ኣደይን ክልቲኦም ደቂ ተጋሩ እዮም። ኣደይ ካብ ዓድዋ እያ መፅያ። ርእሲ ላዕሊ እዮም ማለት እዩ። ኣቦይ ከዓ ወዲ ዓዲግራት እዩ። ኩሉ ትግራዋይ ከዓ ከምኡ እዩ። ምናልባት ከይቀየሙለይ ኣሕዋተይ፣ ግን ነይርኒ ንእሽተይ ታሪክ፣ ግን ህፃን ስለ ዝነበርኩ ብዛዕባ እንታይ ዝበሃል ኣየበልኩን። ደሓር ግን ኣብ ስደት ምስ መፃኹ ግን ብዙሕ ስለ ትግራይ ክፈልጥ ክኢለ እየ። ሳላ ዝፈለጥኩ እየ ከዓ ንዓይ ክዛረብ ከለኹ ኣነነት ዘይብሉ ማንነት እዚ እንታይ ዝበሃል ጃህራ ፈኸራ፣ ቢኮዝ በብዘፅናዕኽዎ ኣብ ናይ ኩናት ተቃሊሱ፣ ኣብ ፅሕፈተይ ፌስቡክ ፅሒፈዮ ነይረ። ብርግፅ ሓይሊ እግዚኣብሔር ተደይብሉ ናይ ሰብ ሓይሊ ኩሉ ግዜ ኮንቱ እዩ፣ ንፈልጥ ኢና ኩላትና። ዘጃሃር ነገር ኣይኮነን። ከም ሻዕብያ ቅልፅመይ ዝበለ የለን። ኩሉ ግዜ ቅልፅሙ ይስበር፣ እንታይ ኣብ ገዛ ንሱ ስለ ዝምካሕ ማለት እዩ። ግን ህዝብና ኣምላኽ ይመስገን ረዲእዎ፣ ጅግንነቶም ንዓይ ደስ ዘብለኒ። ግን ክሪኦ ከለኹ ከዓ ኣብ ዘይሓሰብዎ ንህዝቢ ትግራይ መራሕቲ ትግራይ ግደፉ እንዳበልዎም፣ ኣይንደልን ኢና ንሕና ኩናት። ሕጂ እዚ ረእዮ እግዚኣብሔር ይሪኦ ነይሩ እዩ ጆን መዓረይ። ንምንታይ መሲልካ? መጀመርታ ኩናት ስለ ዘይደለዩ እቶም መራሕትና ክዛረብዎም ከለዉ፣ ግደፍ ክብልዎ ከለዉ፣ በዚ እውን ነውፂ ክመፅእ ከሎ፣ በቲ እውን እቲኦም ክፈኻኸርዎም ከለዉ፣ ግደፉ፣ ግደፉና፣ እንድሕር ጀሚርኩምና ትግራይ እንድሕር መፂኹም ግን መቃብርኩም ክትከውን እያ፣ ሲኦል ክትኮነኩም እያ ትግራይ። ንምንታይ ዘይትንከፍ እዮም ዝትንክፉ ዘሎ? እስኻ ሰላማዊ ሰብ ከለኻ፣ ምሕረት ገባሪ ሰብ ከለኻ፣ ጆን ሓወይ፣ ዝኾነ ነገር ተመፂካ ኦፍኮርስ ብዘለካ ፎርስ ኢኻ ትበኣሶ። ስለዚ ህዝብና ከዓ ናይ ወሳንነት እዩ። እዚ ኣብዚ ኮፍ ኢለ ኣነ ሕጂ ብድሕሪ ታሽሙ ኮፍ ኢለ ኣብዚ ጀጋኑ ገለ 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 ክብል እኽእል እየ፣ ክህድድ እኽእል እየ። ግን ክሪኦ ከለኹ ግን ናይ መንነት ቃልሲ እዩ ዝቃለስ ዘሎ ህዝብና ጆን ሓወይ። እዚ ናይ ምህላውን ዘይምህላውን እዩ ዝቃለስ ዘሎ። መራሕትና ከጥፍእዎም፣ እቶም ካብ ቀደም ንኢትዮጵያ ትበሃል ሃገር ንክሰርሑ ዝገበሩ፣ ዋጋ ዘኽፈሉ፣ ብርእሶም ብእምርኦም ብኩሉ ነገር ንኢትዮጵያ ትበሃል ሃገር ዘቆምዋ እዮም እቲኦም ተጋሩ። እቶም ቀንዲ መራሕቲ ካብ ኢህወደግ ጀሚርካ ስጋዕ ህወሓት፣ TPLF ንኢትዮጵያ ዘመሓደሩ እዮም እዞም ሰባት እዚኣቶም። እና ኣብ ክንዲ ቴንኪዩ ምባል እዩ ንክፀንቱ ዝግበር ዘሎ። ንምንታይ ሓደ ገዛኢ መፂኡ ንኩሉ ክገዝእ ዝደሊ ስለ ዘሎ። ስለ ህዝብና ዝቃለሶ ዘሎ ናይ ምንባር ቃልሲ እዩ። ናይ ህይወት ናይ ምንባርን ዘይምንባርን ቃልሲ እዩ። ብርግፅ ዓወት ንህዝብና ሙሉእ ብሙሉእ ይምነየሉ እየ። ዝተረኺቡ ዘሎ ዓወት እውን ብጣዕሚ ንእግዚኣብሔር የመስግኖ እየ፣ ምስ ህዝብና ብምህላው ኣምላኽ ማለት እዩ። ግን ኣብዚ ሰዓት እዚ ሰብ ፒሮን ወረቐትን ሒዙ ኣብ ጣውላ እዩ ነገራት ዝምክት ጆን። ኣብዚ ሰዓት እዚ፣ ኣብዚ ዘመን እዚ 21 ሴንቸሪ 2021 እንዳነበርና ንሓደ ሰብ ንዓይ ኣላ ጥይት ተዓጠቕ፣ ሮኬት ክሰደልካ እየ ወይ ድማ ድሮን ክሰድድ እየ፣ መሬትካ ሓመድ ክገብራ እየ ዝበሃል ነገር እቲ ናይ መጠረሽታ ውድቀትን ሕስረትን እዩ። ህዝቢ ትግራይ መራሕቲ ተጋሩ ኣዝዮም ምሁራት ስለ ዝነበሩ እዮም ናብ ሓፂን መሓዝ ዘይተቐዳደሙ። ኣብ ጣውላ ኮፍ ኢልካ እዩ ዝፍታሕ ነገራት ኣብ ዘመን እዚ። ማንም ሃገር ኣብ ኤውሮጳ ንነብር ኣለና ንስኻን። በልጂምን ሆላንድን ዝኾነ ባእሲ የብለን። ዘለወን ናይ ክልቲአን ምፍልላይ ብወረቐት ገይረን ፈሪመን ሓንቲ ሕንፃፅ ገይረን ብሰላም ገይረን፣ ኦኬ ንስኻ መፂኻ ኣብ ገዛይ ንገድ፣ ኣነ ካባኹም ዘሎ ክነግድ እየ፣ ንስኻ ሃሪንግ ውሰድ ካባይ፣ ኣነ ድማ በንዚን ክወስድ እየ ኢሎም ተሰማሚዖም ብሰላም እዮም ዝነብሩ ዘለዉ። ስዊዝን ጀርመንን ከምኡ ተሓዋዊሱ። ስለዚ ዳሽሙና ንከምዚ ጌርና ንረብሓ ሃገርና ንህዝብናን ምዕባለናን ንገስግስ ኣብ ዝበሃለሉ ዘመን ያኺ በዓል ኣብይ ኣሕመድ መፂኦም በዓል ኢሳያስ ገዛ ርእሱ ኣጋንንቲ ዝተቐመጥዎ፣ በቲ ሰብኣይ እቲ ጠንቋሊ ነይሩ፣ ቤስት ፍሬንድ ናቱ ትዝክሮ ተኮይንካ ንስኻ፣ ኣብ ኤርትራ ይኸዶ ነይሩ በቲ ጎቦ ረሲዕናዮ። መን እዩ ዝብሎ ጠንቋሊ? ኣንታ መን እዩ ሽሙ? ረሲዐዮ። ናይ ኤርትራ ፍሉጥ ጠንቋሊ፣ ናይ ኤርትራ ፍሉጥ ንሱ እዩ ክሳይ ዝገብሮ፣ ብኡ እንዳተመርሐ ፍሉጥ እዩ። ያኺ መን እዩ ሽሙ? ይኸዶ ነይሩ ኣብኡ። እቲ ሰብኣይ ሞይቱ ከማን መስለን ተገምጢሉ ይፈልጥን እየ። ኤኒወይስ በዓል ንሱ ዝመርሕዎ ንሰብ እንታይ ገብርዎ? ንዓ ተዓጠቕ፣ ሓፂን ሓዝካ፣ ኣብ ክንዲ ቢሮ ጠበንጃ የትሕዙኻ፣ ኣብ ክንዲ ደፍተር ቦምብ ትሕዝ። እዚ ዓይነት ስነ ልቦና ዝሓዙ ዝፈሃኸሩ ክትርኢ ከለኻ ብጣዕሚ እዩ ዘሕዝነኒ። ኣነ ንማንም ሰብ ዝነቐፍኩሉ ነቐፌታ እዚኣ እያ ነይራ። ኣብ ሰዓት እዚ ቀሺ ይኹን ጳጳስ፣ ሃለቃ ይኹን ዳውቄን፣ ፓስተር የበሃል ይኹን ነቢያት፣ ሃወርያ የበሃል እዩ ዘማሪ ብዘየግድስ ብሙሉኡ ተሲኡ ንኩናት ክኹንኖ እዩ ነይርዎ። ክኹንኖ እዩ ነይርዎ ብሙሉኡ ተሲኡ ማለት እዩ። ብሙሉኡ ተለሚኖም፣ ገሊኦም ተለሚኖም ተሲኦም እዮም ንኩናት ዝኹንኑ ዘለዉ። ተለሚኖም ገለ በቃ እናበሉ ገለ። ኩናት ክንኩንን እዩ ዝግበአና ናይ ሎሚ ጀነሬሽን ዘለና ሕብረተሰብ። ልክዕ ከምቲ ትግራይ መጀመርታ ንኩናት ኣይደልን እየ። ንምንታይ? እሱ ሓደ ጭርሖ ነይርዎ፣ ድኽነት ምስዓር ንሃገር ንልምዓት ሃገርና ዝተስእ ዝብል ጭርሖ እዩ ዘሎ ኣብ ትግራይ። ምስ ካልእ ጎረባብቲ ብሰላም ንበሩ። ኤርትራዊ ስግር ዘሎ ፍንጫሕ መንጎ በሰንገልካ እዩ፣ ግን ንሱ ሓውካ እዩ፣ ደሓን ፀገም የለን። ርእሱ ዝኸኣለ ልእላውነቱ ገይሩ ተቢሉ መፂኡ፣ ኣብ ናፅነቱ እውን ንሕና ሓጊዝናዮ ኢና። ልእላውነት ክገብር ምስ ደለይካ 10 ኣፃባእና ጌርና ፈሪምናሉ ኢና፣ ኣይትናጋረን ኢልዎ። እዚ ዓይነት ስነ ልቦና ዘለዎ ህዝብን መራሕን ኩናት ክትከፍት ከለኻ ኣወሻ ሰንቢደ እየ ጆን ሓወይ። ስለዚ ከምዚ ዓይነት ድንቁርና ዘለዎም በቲ ሸነኽ ኤርትራ ዘሎ ናይ ህግደፍ ስርዓት በሎ በቲ ናይ ብልፅግና ዝብሎ ዘሎ፣ እዚ ብልፅግና ኣይኮነን ዝገብር ዘሎ ዕንወት። ቢኮዝ ኣብ ኩናት ዝስዕብ ኩሉ ግዜ እንታይ እንድሕር ኢልካ ጆን፣ ንስኻ ትፈልጦ ኢኻ ባዕልኻ፣ ጅግና ተጋዳላይ ኢኻ፣ ትፈልጦ ኢኻ ኣብ ኩናት ዘሎ ዕንወት ጆን ሓወይ። ኩናት ኩሉ ግዜ መዕነዊ እዩ። 1000 ግዜ ጅግንነት ተሃሉ ኦፍኮርስ ንናፅነት ስለ ዝኾነ ናይ ትግራይ ኩናት ኣብ ሕጂ ዝመፅእ ዘሎ ቀርኒ ኣፍሪቃ ይኹን ኣብ ዓለምና እቲ ዝዝገብ ታሪክ ሕጂ ብጣዕሚ ዘገርም ታሪክ እዩ ዝዝገብ ዘሎ። ንምንታይ ዝተገብረ ማለት እዩ። ንናፅነት እዩ ግን ኩናት መዕነዊ እዩ። ኣይድግፎን እየ ኣነ ኩናት። ሽሕ ግዜ ጀጋኑና ይዕወቱ ይሃልዉ፣ ግን እቲ ዝኽፈል ዘሎ ዋጋ ክርኢ ከለኹ ከም ጓል ኣንስተይቲ የሕዝነኒ። Thank you። ካልእ እንታይ ክብለኪ፣ መጀመርያ ኣነ ሃይማኖታዊ ስለ ዝኾንኩ ኣምላኽ ኣቐዲመ ንኣምላኽ ዘመስግን፣ ነቲ ናይ ህዝቢ ትግራይ ውዕሎ ብኣምላኽ መጀመርያ ንዕኡ እሱ ስለ ተሓወሰ እዩ። ኣምላኽ ንስኻትኩም ኣነ ሕጂ ምስ ናትኪ ኣነ ሃይማኖት የብለኝ። ብቑል ካብ ዝብል ሃይማኖት ይበሃል የብለኝ። ስድራ ቤተይ ሃይማኖት ኣለዎም፣ ኣነ ሃይማኖት የብለኝ። ሃይማኖት ናተይ ሃገር እዩ። ግን እንድሕር ሃይማኖት ኣሎ እንተኮይኑ፣ ኣምላኽ ተሓወሰ እንተኮይኑ፣ ኣምላኽ ሰባት ንክሞት ይዕድም ድዩ? ንስኻትኩም ትብልዎ ዘለኹም ኣምላኽ፣ ኣምላኽ ተሓወሶ፣ ኣምላኽ ሰባት ደቂ ኣንስትዮ ኣብ መዓኮረን ሓፂን እንዳኣተወን ደሙ ኣብ ጋህሲ እንዳኣተወ ኣምላኽ የፍቅድ ማለት ድዩ? ኣበይ ዘሎ እቲ ኣምላኽ እስከ ኣረድእኒ እስከ ዜን ክርዳእና ንዓና። ምክንያቱ ኣምላኽ ሰብ ትሃልቕ እያ ዘላ፣ ንስኹም ከ ኣምላኽ ትብሉ ኣለኹም። ኣምላኽ ንትግራይ እንድሕር ዳ ኢዱ ሓዊሱ ሲ ሰብ ንክመውት ኢዱ ኣፍቂዱ ማለት ድዩ? እስኪ ረድእኒ፣ ከመይ ጌርኪ ንህዝቢ ኣቐዲምኪ ዘይረኣኽዮ? ንኣምላኽ እቲ ፐርሰናል ናትኪ ንሃይማኖትኪ ኣምላኽ እዩ፣ ግን እቲ ህዝቢ እቲ ኣምላኽ ተሓውሶ ኣይኮነን ኩናት ኣካይዱ። ፅንዓቱን መንነቱን ታሪኹን ውዕለቱን እዩ። ኣምላኽ እንታይ እዩ ተሓዊስዎ እስከ ንገርና፣ ረድእኒ። ሕራይ ማዕረ ኣነ ጆን ሓወይ ተረዳእኻኒ። ብዛዕባ እታ ዓወት ህዝብና ዝረኽባ ዘላ ዓወት፣ እቲ ዝምካሕ ብእግዚኣብሔር ይመካሕ ስለ ዝብል፣ ኣነ ንህዝበይ ተኸዋሚ ዝኾራዕኩሉን ከም ብትቕልፅሙን ብጅግንነቱን ግን እግዚኣብሔር ረዲእዎ እየ ኢለካ። ብዛዕባ እታ ዝሓተትካኒ ዓወት ብኣያ እየ መሊሰልካ። ኦኬ። ካልእ ትግራይ ከም ክፍለ ሃገር እያ ትኸይድ ነይራ ቅድሚ ሕጂ። ምስ ኣምሓራ፣ ምስ ኦሮሞ፣ ምስ ወይላታ ተሓዋዊሳ ማለት እዩ። ኣብዚ ሕጂ እዋን ግን ኣምሓራ ምስ ኢሳያስን ህዝቢ ደንቢያን ተሓዊሶም ንህዝቢ ትግራይ ካብ ሱር መሰረቱ ንኸውፅዎ ተጓዒዞም፣ ኣብ መጨረሻ ግን ተዓዊትሎም፣ ገና ከዓ ይዕወተሎም ኣሎ። ንዓኺ ከም ሜሪ ትግራይ ከም ሃገር ዶ፣ ህዝቢ ትግራይ ከም ሃገር ዲኺ ክትፈልጥያ ትደልይስ ከም ኢትዮጵያዊት? ናተይ ኣረዳድኣ ክገልፀልካ ኣብዚ ነዚ ዘሎ ኩሉ ካብ መጀመርታ ኣነ ንትግራይ ከም ሃገር እየ ዝፈልጣ። ኣነ ኣብ መፅናዕተይ ቅድሚ ኩናት ቅድሚ 10 ዓመት ማለት እዩ ስለ ትግራይ ከፅንዕ ከለኹ፣ ስለ ናተይ ሄሪቴጅን መበቆልን ከፅንዕ ከለኹ፣ ንትግራይ ከም ሃገር እየ ዝሪኣ ነይረ ኣብ ኣእምሮይ ማለት እዩ። ዋላ ኣብ ፌስቡከይ ከምኡ ብሎም እየ ኩሉ ግዜ ኣብቲ ናተይ ፔጅ ዛረብ እየ። ንምንታይ ኢኺ ገለ ኢሎም ዝሓተቱኒ ኣለዉ። ኣነ ንዓይ እንታይ ሓጊዝኒ ሳላ ኣብ ትግራይ ተወልጀ ስለ ዘይዓበኹ ትግራይ ከም ሃገር ክሪኣ ኣይከበደንን። ክሪኦ ከለኹ ኣብቲ ናይ ሲቪላይዜሽን መበገሲ ኣብቲ ናይ ኣክሱማውያን ዝነበረ ናይ መጀመርታ ናይ በዓል ኣባ ጤራ ዝነበረ ሃገር፣ ግዝኣታ ብበዓል ሰንዓፈ ዝቀይሕ፣ ሰገን እዚ እንታይ እዩ ዝበሃል ዓዲ ቀይሕ ጌርካ ስጋዕ ቀይሕ ባሕሪ ዝነበሮም ኣብቲ ሙቭመንት ናቶም ቅርፃ ቅርፂ ኣብ ምስራሕ ኣብ ኮሚኒኬሽን ኣብ ምግባር ምስ ካልኦት ከባቢኦም ዝነበሩ ክትሪኦም ከለኻ ተጋሩ ንኢትዮጵያ ዝመስረተታ ትግራይ እያ። ሰራሒታ ንባዕሉ ጠቕላላ ነታ ኢትዮጵያ ትበሃል ክትሰርሓ ዝገበረታ ትግራይ እያ። ፋውንዴሽን እዩ ትግራይ። ብምሉእ እቲ ታሪክ ተሪኢኻዮ ካብ ኦርቶዶክስ ተዋህዶ ሃይማኖት ጀሚርካ፣ ያሬዳዊ ህርመት መዝሙር ጀሚርካ፣ ሃፀያውንቲ ዝወፁ በዓል ራስ ኣሉላ፣ ራስ ዮሃንስ ዝወፅሉ ጀሚርካ፣ መፃሕፍቲ ግእዝ ቋንቋ ንባዕሉ ኦሪጅን ናቱ ኣበይ እዩ እንድሕር ኢልና ኣብ ትግራይ። ስለዚ ንዓይ ትግራይ ከም ክልል ፈሊጠ ኣይፈልጥን እየ ኣነ ብመሰረቱ ክሪኦ ከለኹ ማለት እዩ። ከም ሃገር እየ ዝፈልጣ። ዓባይ ሃገር ገይረ እየ ከማን ዝፈልጣ። ስለዚ ኣብዚ ሕጂ ሰዓት ተጋሩ ትግራይ 100% ሃገር ምልእቲ ኮይና ርእሳ ክኢላ ልኡላውነታ ኣውጃ ባንዴራኣ ገይራ ዓለም ለኸ ከም ዝተፈልጠት ንክትከውን እዩ ሕጂ እቲ ቃልሲ ዘሎ። ኦኬ መርሓባ ፅቡቅ እዩ። እዚ እዩ ከዓ እቲ ዘድሊ ዘሎ ኣብዚ ሕጂ ሰዓት። ንምንታይ ክርድኣ ንዘይክእላ ክተማዕብል ክትብል ንሳ እቲ ኣደ ተፀቒጣ ማለት እዩ። ክሕግዝኣ ንዘይክእላ ኣብ ጎና ጠጠው ክብላ ንዘይክእላ ክተዕቢ ክትብል ንሳ ተፀቒጣ እታ ወላዲት። ብናታ ታሪክ እንዳተሓጎሳ ብናታ እኛ እኮ ተገዝተና እናቅም ክብሉ እንታይ ዳ የለኽን ተደዊሉኪ መስለኒ። ያ እንታይ ከም ትፅሕፉ ዘለኹም እንታይ ከድካ ከድኪ ፀኒሕኪ። ኣወዳእኻኒ ክውድኣልካ ሓሳብ። ናትኪ ገለ ኮይና ኣላ ደዊሎም ማለት እዩ። ሕጂ ቀፅሊ ቀፅሊ ቀፅሊ። ኖ ኖ መፅየ ኣለኹ። ኮኔክሽን እያ ጆን ሓወይ መፅየካ ኣለኹ ሕጂ። እወ መፂኺ ኣለኺ የስ። ትቕፅል እስማዕ ኣሎ ሕጂ። እዚ ኩሉ ኣብ መጠረሻ ግን ዋላ ህዝብና ነቂሑ ኦፍኮርስ ሓቅነት ወይ ትሕትና ናይ ትግራዋይ ምናልባት ንዝተወሰነ ዓመታት ኣድኒንዎ ክኸውን ይኽእል እዩ። ሕጂ ግን ተረዲእዎ፣ ኦኬ፣ ንምንታይ እዩ ብእምሮይ የብል ኣሎ። ብምልኦም እቶም መራሕቲ እቲ ካብቲ እቶም ብእምሮ ዝሰርሑ ነታ ሃገር ጀሚርካ ኣመሓደርቶም እታ ሃገር ንክትዓቢ ዝገበሩ ብምልኣቶም ተሪኢኻዮ፣ እቲ ርእስን እቲ ማይንድን እቲ ኩሉ ነገር ዘብልዎ እሳቶም እዮም ነይሮም እቶም ተጋሩ። ስለዚ what we are doing፣ ንሕና ፅባሕ ንጎ ሴከንደሪ ገይሮም ንዝርእዩና፣ ክገዝኡና ተሲኦም ንዝመፁና ስለምንታይ ንግብርን ንግብትን ኣለና? ስለዚ በቃ ያላ ንገድፎ፣ ንቃለስ ንማንነትና ኢሎም ድማ ይቃለሱ ኣለዉ። እዚ ከዓ ብጣዕሚ ዘሐጉስ ነገር እዩ እምበር፣ ትግራይ ንዓይ ከም ሃገር እያ፣ ሃገር እያ ኮይና፣ ብሕጂ እውን እንዳኾነት ክትከውን እያ እየ ዝብል ጆኒ ሽኮር። ኦኬ፣ ኣብኣ ግን እንታይ ዘይተረዳእትኒ ኣላ መሲልኪ ሜሪ ሽኮር? እንድሕር ካብ ቀደም እስኺ ናትኪ ናውሎጂ ወይ ከዓ ስነ ሓሳብ ናትኪ ትግራይ ከም ሃገር ትሓስብያ እንተልየኪ እንተኾይንኪ፣ ኣብ ናትኪ ፕሮፋይል ወይ ኣብ ፅሑፍ ናትኪ ክትፅሕፊ ከለኺ ናይ ኢትዮጵያ ባንዴራ፣ ሓንቲ ኢትዮጵያ፣ ኢትዮጵያውነት ፍሉይ መንነት፣ ኢትዮጵያውነት ኣፍሪቃዊ መንነት ዝለዓለ ሓይሊ ዘለዎ ገለ ዝብል ፅሑፋት ናይ ቀደም ሪኤልኪ ነይረ። እንድሕር ትግራይ ከም ሃገር ትፈልጥያ ነርኪ እንተኾይንኪ፣ ስለምንታይ እቲ ናይ ኢትዮጵያ ባንዴራን ውዕሎት ናይ ኢትዮጵያውነትን ትገልፅዮ ነርኪ ማለት እዩ? ስለምንታይ? ከምኡ ዝብል ፅሒፈ ኣይፈልጥን እየ። እሞ ናትኪ ፌክ ኣካውንት እዮም ሂቦምኒ ማለት እዩ። ናትኪ ባንዴራ ናይ ኢትዮጵያ ዝነበሮ ፅሑፍ ገለ ኣነ ኣይረኸብኩን። ኖ፣ ኖ፣ ኣሎ። ብፍላይ ምስ ተዓረቑ። ትኸይድ ኣላ ሓቀይ? ትኸይድ ኣላ። እስከ ትኸይድ ኣላ ምስለኒ። እስከ ተመይሰ ክደውለልካ እትዋ እስከ። ኖ፣ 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 ግደፎ፣ ግደፎ፣ ግደፎ ጆን ሓወይ። ብፍላይ ኣብይን ኢሳያስን ምስ ተዓረቑ፣ ክልተ ገፅ ናተይ ክትርኢ ትኽእል ኢኻ ኣብዚ። ኣብኡ ከሎ ካልእ ክርድኦ። ኦኬ፣ ካልእ ሰብ እውን ክርድኦ ዝደልዮ ክልተ ነገራት ኣሎ ኣብዚ። ሓደ፣ ኣነ ሂማኒታሪያን ሰብ እየ። I have no፣ ኦኬ፣ እዚ ኣምሓራይ እዩ ክፀልኦ ኣለኒ፣ I have to diss him ወይ ገለመለ፣ እዚ ወዲ ከምዚ፣ I have no፣ ከምኡ ዓይነት የብለይን፣ ከምኡ ዓይነት ሰብ ኣይኮንኩን፣ ንከምኡ ኣይኮንኩን ኣብዚ ሜድያ ወይ ኣብዚ ዓለም ዘለኹ። ከምኡ ዓይነት ነገር የብለይን ኣነ። ኦፍኮርስ ሙሉእ ሪስፔክት ነይርኒ። ብሓንሳእ ስጋዕ ዝነበሩ፣ ሙስሊምነት ደኣ ወላ ይሃልዎ እምበር፣ ትግራይ፣ ኢትዮጵያ ናይ ኣብይ ኣሕመድ ናይ መጀመርታ ጭርሕኡ እዚኣ ነይራ። ኢትዮጵያ ብዘይ ትግራይ መሶብ ወርቂ ብዘይ መኽደኒ እዩ ኢልካ። ኢትዮጵያ ብዘይ ትግራይ፣ ኢትዮጵያ ብዘይ ትግራይ ማኪና ብዘይ ሞተር እዩ፣ ብዘይ ኢንጅን። ኢማጂን ግበሮ፣ ሓደ መራሒ ሃገር ከምዚ ኢሉ ክዛረብ ከሎ። ከምዚ ስለ ምዝራቡ፣ ኣነ ሕጂ ከምኡ ኢለ እንድሕር ተዛሪበ፣ ኣይ፣ ናተይ ናይ ትግራውነት ወይ ድማ ናይ ትግራይ ማንነት ኣይትንክፎን እዩ። ኣነ ንኢትዮጵያ ዋላ ንኤርትራ ክንደይ ዘመነይ ሙሉእ ካርታ ኤርትራን ስእሊ ኤርትራን ምስ ጠቃዕኹ እንደ ጆን ማዕረይ። ኩሉ ግዜ ናይ ኤርትራን ናይ ኢትዮጵያ ናይ ገለ፣ ንምንታይ በቃ ንሕና ፍቕሪ ኢና ንሰብኽ ነርና፣ ፍቕሪ እየ ተማሂረ፣ ሕጂ እውን ከምኡ እየ ዘለኹ። ግን ምስ ተደፋእኻ ኦኬ ምሰልካ ኦኬ ትውድአካ ከዓ ከምዚ ትገብር ማለት እዩ እምበር ከምዚ ዓይነት ስነ ልቦና ኣይነበረንን። ኦፍኮርስ ግን ስእሊ ዋላ ሓጎሰይ ዝገለፅኩሉ ቪድዮ ከይተረፈ ነይሩ። በቃ ፋይናል ተወዲኡ፣ ሕጂ ሰላም መፂልና፣ ኩሉ እቲ ህዝብታት ብሓንሳብ ብምዕባለ ሃገር ክመፅእ እዩ። ብፋይናንሳሊ እዘን ሃገር እዚአን ክምዕብላ እየን። ንምንታይ በቲ ዘሎ ክመፅእ ክነግድ በቲ ዘሎ ፍቲ ኮታስ ብዙሕ ተሓጒስና ነርና። ግን ሓጎስና እንታይ ዝበሃል ኣይኮነን ማለት እዩ። ቀልጢፉ ተኸሊፉ። ኣራይ። ካልእ እንታይ ክብለኪ ደልየ፣ እንታይ ክሓተኪ ደልየ፣ ሰራዊት ኤርትራ ኣብ ልዕሊ ህዝቢ ትግራይ ዝፈፀምዎ ገበን ቀሊል ኣይኮነን። እዚ ሕጂ ብሪያሊቲ ክትገልፅዮ ኣለኪ፣ እዚ ንዓኺ ዝመስለኪ ማለት እዩ። ብታሪክ ዋላ ተራእንያ ዋላ ኣብ ተግባር ማለት እዩ። ንኣብነት፣ ናዚ ኣብ ልዕሊ እስራኤል ገበን ፈፂሙ እዩ እንድሕር ተባሂሉ፣ ኢሳያስ ኣፈወርቅን ሰራዊቱን እዞም ኣብዚ ዘለዉ ደገፍቱን ኣብ ልዕሊ ህዝቢ ትግራይ ዝፈፀምዎ ንዘንተ ዕለት ኣይርስዓን። ክርሳዕ ከኣ ኣይክእልን እዩ። ዋላ ብገንዘብ ብካሕሳ ዝትመን ኣይኮነን። Do you think ነባሪ ህዝቢ እምበር ነባሪ መንግስቲ ዝበሃል ኣሎ? ህዝቢ ሓንሳብ ይነብር ኩሉ ግዜ። መንግስቲ ግን ኩሉ ግዜ ይኸይድ እዩ። ትሓስቢ ነብስኺ ህዝቢ ትግራይን ህዝቢ ኤርትራን ዝምድንኦም ንመጻኢ ኣብ ዝለዓለ ደረጃ ክበጽሕ እዩ ዝብል እምነት ኣለኪ ዶ? ህዝቢ ኤርትራን ህዝቢ ትግራይን፣ ያ፣ ህዝቢ ኢኻ ትዛረብ ዘለኻ፣ ህዝቢ ልዒልና ኢና ንዛረብ ዘለና። ብዛዕባ ህዝቢ ኢና ንዛረብ ዘለና። ኦኬ፣ ስለዚ ብዛዕባ ህዝቢ ክትዛረብ ከለኻ እቶም ቆልማፃትን ለቑማፃትን ጨካናትን ከም ዘለዎ ክቕፅሉ እዮም። ዘሮም ዘርኦም ፅልእን ብዕልግናን ርኽሰትን ድንቁርና እንዳነበሩ እንዳተዛረቡ ክነብሩ እዮም። ከምዛ በዓል እዚኣ ዘርኣኻኒ፣ ከምታ ቅድሚኣ ዘርኣኻያ፣ ኣፎም ዘይዓግቱ ናታቶም ንዓኣቶም ከምኣቶም ዝመስሉ ሚልዮናት ኣለዉ። ብሸነኽ ኤርትራ ምቕፃሎም ኣይተርፎምን እዩ። እቶም ጥዑያት ግን ዶብ ምስ መፀት ንምንታይ ቁስሊ ማህሰይቲ ድሕሪ ዘመናት ይሓዊ እዩ። መለስ ዝተዛረበ ሓደ ሓወይ ኣሎ ሪኮማንድ ዝገበረኒ ቪድዮ ዝረኣኽዋ ነይራ። እዛ ቪድዮ ብጣዕሚ ስሒባትኒ። እንታይ ኢሉ ድሕሪ ንምንታይ ኢኻ ኣይ ቲንክ ኣሰና እዩ መስለኒ ሓቲትዎ ጆን ሓወይ፣ ንምንታይ ኢኻ ንኤርትራውያን ስደተኛታት ስፔሻሊ ተቃወምቲ ዩኒቨርሲቲ ኣእቲኻስ ክተምህሮም ክኢልካ? ሃው ካም ኢልዎ። ዋይ ያ ዋይ ዋይ እያ ትግራይ ከምኡ ትገብር ነይራ? ዋይ ንዓይ ንባዕሉ ሲ ሕቶ ዋይ እያ ትግራይ ተተቐቢላ? ግደፎ ቅድሚ UNHCR ሓገዝ ምሕታታ፣ ቅድሚ UN ኣብ ሃገረይ ይእቶ ሓግዙኒ ልዕሊ ዓቕመይ እዩ ስደተኛ መፀኒ ኣሎ ያላ ንዕሩዱኒ ኢላ መሬታ ከም ስርዓት እዚ ፋውንዴሽን እዚ ቅድሚ ክተቃወም ምጅመራ ኢትዮጵያ ሲ ቅድሚኡ ዝነበረስ መለስ ኣብ ዝነበረሉ ግዜ ሃየ ኤርትራውያን ተሰደም መፁና። ነዞም ተቃወምቲ ናይቲ ስርዓት እዮም፣ ተጋደልቲ ነበር እዮም፣ ኣገልግሎት ነበር እዮም፣ ንኣሽቱ እዮም፣ ፊቸር ኣለዎም። ስለዚ እንታይ ንግበር? ኦኬ እቶም ደሓን ደሓን ዝኾኑ ክመሃሩ ዝደልዩ ኣምፅኦም ዩኒቨርሲቲ ወሲዶም ኣማኢት ኣቢሎም ኣምሂሮም ኣመሪቖምዎም ናብ ዝለዓለ ደረጃ ኣብፂሖም ከዓ ሰይዶምዎም። ስለምንታይ? ስለዚ እንታይ ኢልዎ መሲልካ? እቲ ህዝብና ድሕሪ ገለ ኩነት እንዳተፈወሰ መፅዩ፣ ክሓዊ ጀሚሩ፣ እቲ ቁስሊ ክፍወስ ጀሚሩ ምስ ዘመናት። እቲ ህዝቢ ስለ ህዝብና ንዛረብ ዘለና ኣብ ፖለቲካል ምዕባለታት ዝመፅእ ስፔሻሊ ብወገን ህግደፍ ምፅራይ ምስ ተገበረ ኣብኡ ምፅርራይ ክመፅእ እዩ ማለት እዩ። ስጋዕ ከምዚ ኢሉ ስጋዕ ዘሎ እቲ ስርዓት ከምዚ ኢሉ ስጋዕ ዘሎ እቶም ናቱ ስነ ሓሳብ ተኸተልቲ ስጋዕ ዘለዎ እቲ ዳንጀር ኩሉ ግዜ እዩ። ስለዚ ተሓላሎም ምህላው ቀፃልነት እዩ ክህልዎ ማለት እዩ። ኣብቲ ህዝቢ እንድሕር መፂና ግን በዚ ዘሎ ስርዓት ናይ ትግራይ እንድሕር ርኢናዮ እቲ ዘለኡ ዘሎ ስነ ልቦና ንህዝቡ ክፍወስ እዩ። ህዝቢ ቂመኝነት ደመኝነት መቸም ዘርእኻን ዓሌትካ እንዳፅነተ እዩ ዝነብር። ክሪኦ ከለኹ ትግራይ ብዙሓት ናይ ስነ ኣእምሮ ምሁራትን ብዙሓት ሊቃውንትን ዘለዋ ሃገር እያ። ኦፍኮርስ ንህዝቦም ናብቲ ናይ ምፍዋስን ናይ ምጥዓይን ዘመን ከምፅዎ እዮም ኣብ ዳሕራይ ግዜ። ሕጂ ዝንዝን ኣይንብልና ገና ዘይተወደአ ኩናት እዩ ዘለና። ግዜኡ ከማን ኣይኮነን ከምዚ ኢልና ክንዕልል ኣብዚ። ግን ካብ ኣልዓልካዮ ከም ሰብ ንዛረብ ፅቡቅ ተስፋ ስለ ዘለና ካብ ኣልዓልካዮ ምፍዋሱ ይተርፎን እዮም ዳሕራይ ዘመን እየ ዝብል ኣነ ከም ሰብ ክሪኦ ከለኹ ከም ሜሪ። ኣብዚ ሕጂ ሰዓት ግን የጋድድዎ፣ ኣብ ሓዊ ላምባ ይኽስክሱ፣ የቃፅሉ፣ ወሲኾም የናድዱ ስለ ዘለዉ ኣብ ብጣዕሚ ከቢድ ተሓላሎ እዩ ዘለዉ። ኣብ ማእኸል ትግራይ ኣቶም ተሰዲዶም ጥሙያት ኢና ድኻታት ኢና መንግስትና ከጥፍአና ኢሉ መፂኡ ኢሎም ምስ ኣበሉ እንዳለመኑ ኣትዮም ግን ቀተልቲ ህዝብና ኮይኖም ተረኺቦም። ሕጂ ፈቆዶ መዓስከራት መዓት ናይ እዝኒ ፀኒሖም ፈቆዶ መዓስከራት ማለት እዩ። መዓት ስለያታት ኣብ መቐለ እቱ ምስ በሉ ዝረኸብዎም ማእለያ ዘይብሎም ስለያታት ክነግረካ ናይ እዝኒ ማለት እዩ። ጃሱስ ሓሰውቲ ንህዝቢ ንምጥቃም ማለት እዩ። ኣብ ኣዲስ ኣበባ ማእለያ የብሎምን። ሕጂ ንዓኣቶም ንኸኣልዩ ክንደይ ሓይለኛታት ብልሕታት ናይ ስለያ ናይ ህዝብና ተዋፊሮም ኣለዉ። ንምንታይ ከይዶም ይጥቅምዎም ነቶም ተጋሩ ኣሕዋትና። ስለዚ ብጣዕሚ ብተሓላሎ እዩ ዘሎ ናይ ሕጂ ግዜስ እዝን ኢለ ክምልስ ኣይክእልን እየ፣ ግን ከም ተስፋ ከም በዓልቲ ተስፋ ግን ፅቡቅ ይምነ ማለት እዩ። ኣብ መፃኢ ነቲ ህዝቢ እየ ዝብል ዘለኹ፣ ነቲ ምንም ዘይብሉ ንፁህ ህዝቢ። እወ፣ እታ ቪድዮ ክሲ ኣንተ ጽቡቅ ጸኒሐስ ጨለምለም ይብል ኣሎ። ናይ ኮኔክሽን ይመስለን እንተዘይተጋግየ። ኮኔክሽን ፀገማት ኣጋጢሙ ኣሎ ማለት እዩ። ፅናሕ ኣብዚ ዘሎ ዳታ ዝኸፈትኮ ብምሉእ ክዓፅዎ፣ እዚ ታሽምታት ክዓፅዎ እየ ሓንሳብ። እወ፣ ንዑ ብል እዮም። ምክንያቱ ኣንተ ሽኮር ሽኮር ይብሉ ነይሮም ሲ፣ ሕጂ ጸሊምኪ ጸሊምኪ ይብሉ ከለዉ። ኣንተ ካሲታ፣ ኣንተ ዝረሳዕኳ ሲ፣ ሓንቲ ጓል ሲ፣ ከንፋር ስለ ዝነበረት ሳዲኣ፣ ከንፈርኪ፣ ከንፋር፣ ክፍእቲ ከንፋር ስለ ዝበለታስ፣ ናብ ሰብ ክትቀርብ ኮላስ ከንፈራ ከምዚ ትገብሮ ገለ፣ ትሓፍር ገለ። ትሓፍር ነይራ። ጓል ደኣ እሞ ኣብ ከንፈራ እንዲ ጽቡቕነታ። ኣነ ጓል ከንፋር ተኾይና ኬፍ ትበኒ ከማይ ማለት እዩ። ምስ ናተይ ትርእዮ ኣለኺ ሃንዛ መስል ጀላዕ። ሕጂ ጓል ከንፋር ተኾይና ኬፍ ትበኒ። ስለምንታይ ኣድያኹም ኢላታ እቲ ናይ ጓል መቐረት ኣይፈለጠቶን ኣሎ ማለት እዩ። ካልእ ናብ ሕቶይ ክኸይድ፣ ብዙሓት ኤርትራውያን እንታይ ይብሉኺ? ኣብ ኤርትራ ዓብያ ተወሊዳሲ ስጋብ ከምዚ ዓይነት ብድዐ ዘለዎ ንህዝቢ ኤርትራ ክተዋርድ ጀሚራ ኣላ። ብታሪኽ ተሓታቲት እያ። ጽባሕ ንግሆ ኣብ ኤርትራ ተመጽያ ሓዊ ጌርና ከነቃጽላ ኢና ዝብሉ ዋላ ክጽሕፎ ገለገለ ርእዮም ኣለኹ። ሕጂ ብዓብይ ተሪእና ግን ብፍላይ ካብቶም ደገፍቲ ህግደፍ እስኺ ብውልቂ ርእይቶ ከሂብኪ፣ እሳቶም ግዳይ ብሓባር ብህዝቢ ዳርጋ 80 ፐርሰንት እዞም ኣብ ደገ ዘለዉ ንህዝቢ ትግራይ ነቲ 8 ሚልዮን ህዝቢ ንክጠፍእ ወሲኖም ከብቅዑ ንዓኺ እስኺ ርእይቶ ስለ ዝተዛረብኪ ግን ስለምንታይ ከምኡ ፈሪዶምኺ ወይ ከምኡ ብሉ? እንታይ ርእይቶ ኣለኪ ኣብዚ? እወ፣ እንታይ ብሎም ኩሉ ግዜ ኣሰማምዖም የተኻኽሉ፣ ከስተኻኽልዎ ኣይክእሉን እዮም። ሕጂ ምስ መን ትዛረብ ኣለኻ እዩ እቲ ሕቶ። ኣብዚ እኮ ሕጂ ጭው ዝበሉ ኤርትራውያን ክህልዉ ይኽእሉ፣ ዝሰምዑና ዘሎ ኣሰማምዓ ትኽክል። ኣንተ ኢለካ ነይረ ጆን ሓወይ፣ ክንሓልፋ ዘይብልና መን እዩ ዝነብር ዘሎ ኣብቲ ሰብ ክትሓትት ክትክእል ኣለካ። እቲ ሰብ ባዕሉ እንድሕር ይነብር ኣሎ ኮይኑ፣ ሚዛናዊ ኮይኑ ንኩሉ ባላንስ ገይሩ ክርእን ከስተብህልን ይኽእል እዩ። ሓደ ሰብ ግን ገዛእ ርእሱ ንባዕሉ ከማን ንገዛእ ነብሱ ከማን ኣብ ገዛእ ነብሱ ዘይነብር ሰብ ሜሪ ከምዚ ኢላ ክብል ከሎ ኣይደንቀንን ንዓይ። ወፂኦም ብዙሕ ብዙሕ ሓሶት ፕሮፓጋንዳ ፀለመ የትስኡ በቲ ከቢዶም ስእልኻ ሒዞም ዋጭ ዋጭ ይብሉ ይነብሑ። ሓንቲ ኢለካ እየ፣ እታ ምሰላ ፕራክቲካሊ እየ ዝነብረላ ኣነ። እታ ከልቢ ይነብሕ ገመል ድማ ይኸይድ ትብል ሲ እታ ምሰላ ይነብረላ እየ። ንምንታይ ክንደይ ዘዝነብሐልካ እምኒ ክትድርቢ ኢኻ እሞ ክንደይ ክተርድእ ኢልናዮም ንኩልኹም ኣይምልከተኩምን እዩ። እንድሕር ሕጂ ሓንቲ እንታይ ክትብል ሰሚዓ መሲልካ ሎቕመፅመፅ ዝብላ ኣለዋ ሙስሊምነት ዝነብራ እንታይ ትብል ነውኒሞምና እኮ ሎምስ በቃ ዓቕሊ ስኢና በቃ ሕጂ ተወዲእና ኸላስ ክንዛረብ ወፂና ኣለና። ያኸ ሓቢብቲ መጀመርታ ግዜ ኣነ ሓደ ሰብ እዛ ሌባ እዛ ሰራቒት እዛ ከምዚ ኢልኒ ናተይ መንነተይ እንድሕር ዘይኮይኑ ኣይንውንወኒ ሓፍ ኣይብል ኮፍ ኣይብል ካብ ዝተቐመጥክዋ። ንምንታይ ናተይ ኣይኮነን። ጆን ንዓኻ ዘይሽምካ ፀዊዕካ ቁልዕ ኢልካ ኣይጥምተኒ ካብ መንገዲ ብምንም ተኣምር። ከመይ ጌርካ ትጥምተኒ? ስቲቭ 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 ኢለካስ እስኻ ስቲቭ ኣይኮንካ ንስኻ ጆን ኢኻ ዮሃንስ እዩ ሽምካ። ብሽምካ ንዝፅውዐካ ጥራይ ኢኻ ትጥምተኒ። እዞም ሰባት እዚኣቶም እዞም ከምኡ ዝብሉ ዘለዉ እቲ ታርጌት ዝረኸቦም ሰባት እዮም። ክተዓራረዩ ጥራይ እዩ ዘለዎም። ሓባእያ ቁስሉስ ሓባእ ፈውሲ ኢሎም እኮ። እዞም ሰባት እዚኣቶም ቁስሎም ይሓብኡ ስለ ዘለዉ ትዛረቦም ዘለኹ ፈውሲ እዩ፣ ትዛረቦም ዘለኹ ሓቂ እዩ። ከምዚ ኢኹም ትብሉ ንትግራዋይ ከምዚ ጌርኩም ኢኹም ተባሳብስዎ። ኣይተባሳብስዎ። ኣብ ልዕሊ ሓደ ዓሌት ራሲዝም ብሕጊ የትሕዝ እዩ፣ የሕትት እዩ። ኣብ ልዕሊ ሓደ ዓሌት ራሲዝም ብጣዕሚ ከቢድ ነገር እዩ፣ ፅቡቅ ኣይኮነን። ሓደ ሰብ ትግራዋይ ብምዃኑ ኣይትፅረፎ፣ ኣይትዘንጥሎ፣ ወላ ሓንቲ ነገር ኣይትበሎ። ኣኽብሮ ከም ሰብ። በቃ ኺድ ምስኡ ብሰላም ንበር። ኣለበለዚያ እንድሕር ትትኽትኾ ኮይንካ እሞ ከማኻ ኣብ ስደት መፂኡ ተሰዲዱ ዘሎ ሰብ እንድሕር ከምዚ ጌርካ ትርብሾ ኮይንካ እዚ ፀገም እዩ። ስለዚ እዞም ከምኡ ኢሎም ዝዛረቡ ዘለዉ ንህዝቢ ተንኪፋ ዝብሉ ዘለዉ በምንም ተኣምር ዘይትንከፍ ኣይትንክፍን እየ ኣነ። ኣነ ነቶም ከምኡ ዝገብሩ ሰባት ሕማቅ ነገር ዘለዎም ሰባት ንዓኣቶም ጥራይ እየ ዝዛረቦም ዘለኹ። እዚ ከዓ ኣቋርፅዎ። ስለዚ እዞም ኩሎም ከምኡ ዝብሉ ዘለዉ ሰባት ስለዚ ታርጌት ሃሪመ ኣለኹ ማለት እዩ። ትኽክለኛ ዘረባ ተዛሪበ ኣለኹ። ትኽክለኛ ዘረባ እንድሕር ተዛሪብካ ሰብ ኣይቀርበካን፣ ኣይትንክፈካን፣ ኣይመፀካን፣ ኣይርእየካን ጆን ሓወይ። ስለዚ ኣብ ኣሰማምዖም ሓደ ተተኻኸሉ፣ ሓደ ሓደ ለዋሃት ምናልባት ተሃለዉ ትግራይ ተልካ ንትግራይ ሙሉእ ሓደ ትግራዋይ ገለ ነገር ተገይሩ ንመላእ ህዝቢ ትግራይ ኣይውክልን እዩ። ሰሌክቲቭ ጌርና ክንሃርም ከለና ከዓ ሰሌክቲቭ ገይሮም ክሰምዑ ናታቶም እዚ ሶሻል ሚድያ ንዓኣቶም ክንደጋግም ክንብል መዓልታዊ ክንኣቱ ይንኽእል ኢና። እታ ዘላትና ብጥንቃቐ ነመሓላልፈና ስምዑና፣ ኣሰማምዖም የተኻኽሉ። ኦኬ፣ ካልእ እዚኣ ንስምዓያ እሞኒ ድሓር ናብታ ሕቶይ ክኸይድ እየ። ኤርትራዊ ዝወለዶ ካብ ትግራዋይ ክርሸን ምዃኑ ብኤርትራ ቦታ ከም ዘይብሉ ክነግረኩም ኣብዚኣ። ደቂ ኤረ ሽኮር ብኣኽን ሕብንቲ ኣነ ብደቂ ኣንስትዮ ኤርትራዊ ግደፍ ካብ ፍተው። እንታይ እያ ትብል ዘላ? ዝኾነ ኤርትራዊ ካብ ትግራዋይ እንድሕር ደኣ ወሊዱ፣ ኣነ ጆን ብላክ እንድሕር ካብ ሓንቲ ትግራወይቲ ወሊደ፣ እቲ ኣነ ዝወለድክዎ ቆልዓ ሓዊ ይቃፀል፣ ወኣነ ክርሸን ኣለኒ ወይ ስኺ ክትርሸን ኣለኪ። ንኣብነት እስኺ ሕጂ ኣይ ቲንክ ቆልዓ ኣለኪ ካብ ኤርትራዊ ዝወለድክዮ። የብልክን። ሓራይ እንድሕር ካብ ኤርትራዊ ወሊድኪ ኮይንኪ ወይ ከተጋሩ ካብ ኤርትራውያን ዝወለዳ ኣለዋ፣ ኤርትራውያን ከዓ ካብ ተጋሩ ዝወለዳ ኣለዋ። ኣነ ካብ ትግራዋይ ስለ ዝወለድኩ እቲ ቆልዓ ዝርሽነሉ ኣብነት ስለምንታይ እዚ ዓይነት ከምዚ ዓይነት ኣዋጅ ክእውጃ ከለዋ ኣነ ጆን ብላክ ንደቂ ኣንስትዮ ኣይትፅረፍ ዝብሉኒ እሞኒ እሳተን ግን ኣብ ዓዲ ዲሞክራሲ መፅየን ሓደ ዲሞክራሲ ሊሚት ኣለዎ። እዚ ጀኖሳይድ እዩ። እዚ ቃላት ሰብ ንዘንት ዘይርሳዕ እዩ፣ ፋይል እዩ። እስኻ ከም ጓል ተንስተይቲ ፍቕሪ ዘርኢ ሓትት ድዩ? ፍቕሪ ዓሌት ሓትት ድዩ? ኣይ ጆን ሓወይ፣ እዚ ሲ እንዳፈለጥናዮ ኢና ሕጂ ንዛረበሉ ዘለና። ኣነ ንስኻ ንገርመካ እንዲያውም ከማን ናብ ካልእ ሕቶን ገለ ዝበለፀ ኣርእስቲ ከማን ኣልዒልና ተንዛረብ። እንታይ መሲሊካ? ኣብ ስደት ተሰዲዶም ፕሮባብሊ እዛ ሰበይቲ እዚኣ ኣብ ደገ ኣላ ንበላ። ጓል ተወሊዳ ከም ገሊላ ወዲ ሞሮኮ ተፍቅር ትኽእል እያ፣ ወዲ ቱርኪ ወይ ናይጀርያዊ ወይ ወዲ ጋምቤላ ወይ ቱኒዚ ወይ ድማ ወዲ ኣሜሪካዊ ወዲ ገለ ዓዲ ክተፍቅር ትኽእል እያ ውላዳ። እብለካ ኣለኹ፣ እቲ ድንቁርና፣ እቲ መጥቃዕቲ፣ ንሶም ኣይነብሩን እዮም። እዞም ሰባት እዚኣቶም ኣብ ገዛ ርእሶም ኣይነብሩን እዮም። ኣብ ገዛ ርእሱ ዝነብር ሰብ ክሓስብ ይኽእል እዩ፣ ኣእምርኡ ክጥቀመሉ ይኽእል እዩ። ኣእምርኡ እንድሕር ካልእ ተኻሪዎ ኣሎ ወይ ካልእ ስነ ሓሳብ ኣብ ርእሱ እንድሕር ኣትይዎ ኣሎ ኮይኑ፣ ሓደ ሰብ ንበሎ ፅልኢ፣ ናይ ፅልኢ መንፈስ እንድሕር ተቋፃፂርዎ ኣሎ ኮይኑ፣ እቲ ሰብ ፍሪኮንሲ ኣለና ንሕና ደቂ ሰባት። እቲ ንሱ ዝገብረሉ ዘሎ ፍሪኮንሲ ብጣዕሚ ዳርክ እዩ ጆን ሓወይ፣ ከተዛሪብካ ኣይትውድኦን ኢኻ። ኣዝዩ ዳርክ እዩ፣ ድቕ ዝበለ ዳርክ እዩ። ስለዚ ከምዚ ዓይነት ስነ ሓሳብ ዘለዎም ሰባት ኣብ ዳርክነስ እዮም ዝነብሩ ዘለዉ፣ ኣብ ድቕ ዝበለ ፀልማት፣ ቃላት ዘይገልፆ ዓይነት ፀልማት። ኢማጂን ቆልዑ ይቀተሉ ክትብል ከላ ሓንቲ ጓል ኣንስተይቲ። ተጋሩ ይጥፍኡ ይቀተሉ ክብሉ ከለዉ፣ ዋላ ኣብዚ ኩናት ምስ ኮነ እኮ ኢቭን መንፈሳውያን ናይ ኣምላኽ ሰባት ኢና ንብሎም እኮ በቃ እቲ ሰራዊትና እንታይ ድበሃል እዩ ዘኽብር ዘሎ። ሕጊ ክኽበር ከሎ ከዓ ንሕና ከዓ ከም ናይ ሰባት፣ ከም ናይ ኣምላኽ ሰባት ሕጊ ዝተኸብረሉ ግዜ ሕጊ ኣይኮነን ዝኽበር ዘሎ፣ እዚ ሕጊ እዩ ዝጠሓስ ዘሎ። ስለዚ ከምዚ ዓይነት ስነ ልቦና ንዘለዎም ሰባት ኣብ ድቕ ዝበለ ፀልማት ተኽኢልካ ንፉዕ እንተኮይንካ ማለት እዩ፣ ንፉዕ እንተኮይንካ ላምባዲና ኣብሪህካ ሄሎ በዚ ኤግዚት ኣሎ ውፃእ ክትብሎ ትኽእል ኣይኮነን። ቶታሊ ኢግኖር ኢኻ ትገብሮም ወይ ከዓ ብሕጊ ተትሕዞም፣ ኣብ ሕጊ ዘለዎ ሃገር ከይድካ ተንጠልጥሎም ከም በስነ ስርዓት ማለት እዩ፣ ብሕጊ ብስነ ስርዓት የንጠልጠሉ። እንታይ እዚ ጆኖሳይድ እሞ ከዓ ህፃውንቲ ቆልዑት ኮፍ ኢላ ክንዲ ገለ ትኸውን ኣብኡ ወልፌር እንዳበልዐት ወይ ኣውት ኬሪንግ ተሂቦማ ኣብኡ ኮፍ ኢላ እንዳበልዐት በርገር ገለ መለ ዲሞዲፋይድ ዝኾነ ድራንክ እንዳሰተየት፣ ባዮሎጂ ከማን ባዮ ዝኾነ ከማን ከይትወስድ ፃ ሽዑ ክንዲ ገለ ኣፍንጫ ኣውትዴትድ ዝኾነ ኣይዶኖ ካበይ ናይ ዓመተ ምህረት ናይ ኣፍንጫ ኣይፈልጥን። ኣፍንጫ ዘሎ ናይ ኣፍንጫ እዩ፣ ኖርማል ኣይኮነን እዚ። ላይክ ብጣዕሚ ደቂቕ ዳይመንድ ንእሽተይ እያ ክትገብር ዘለዋ ሓንቲ ጓል ኣንስተይቲ ናይ ኣፍንጫ ተገይራ። ኣነ ባዕለይ ሰቋር ኣለኒ፣ ሰምታይምስ ገብራ ከለኹ ትረኣየኒ እያ። ስለዚ ዋላ እቲ ኣውትዴትድ ዝኾነ ስነ ሓሳብ ንባዕሉስ ኣብ ገዛእ ነብሳ ተራእዩ። ንምንታይ ሓደ ሰብ ክንድኡ ዓይነት እዚ ናይ ኣፍንጫ ኣይኮነን፣ እዚ ናይ እዝኒ። እንድሕር ሓንቲ ጓል ኣንስተይቲ እዚ ናይ ኣፍንጫ ገይራቶ ርኢኻ something is wrong with እቲኣ ጓል። ወይ ኣተሓሳስባኣ ትኽክል ኣይኮነትን፣ ኣውትዴትድ ወይ ድማ ከምቲ ኣንቶ ዝበልካዮ ዝሰየኸ ስነ ኣእምሮ ኣለዋ ማለት ሰይኻ ኣላ። ስለዚ I don't know እንታይ ከም ንገብራ፣ ግን በቃ ልክዕ ልክዖም ትቦም ትዛረቦም። ሓቢቢ እንታይ ትገብር? ኦኬ፣ ካልእ ኣብቲ ናትኩም ናይ ሃይማኖት እየ ክሓተክ ደልየ። ጴንጤ ኣብ ኤርትራ ብዙሕ ግፍዕታት ተፈፂምዎም። ኣነ ፈልጥ ጴንጤ መፅሓፍቶም ሒዞም ተሰውኡ ብጅግንነት ፈልጥ ኣነ። ሃገሮም ኣሚኖም መፅሓፍቶም ሒዞም ተሰውኡ። ድሕሪ ናይ ወያነን ናይ ሻዕብያን ወራር ግን ኣብ 2001 2002 መፅሓፍቶም ተሓዲጎም ኣብ ኮንቲነር ዝበለዩ ጴንጤ ከዓ ፈልጥ። ስጋብ ሕጂ ካብ ኣሃድና ጥራሕ ልዕሊ 80 ሰብ ከይዶም ካብኣቶም ልዕሊ 40 ገለን ኣብቲ ኮንቲነር እዮም መይቶም። ስጋብ ሕጂ ህላውነቶም ኣይተረጋገፀን። ሎሚ ግን እዞም ንሪኦም ዘለና ጴንጤ ተባሂሎም መንግስቲ ኤርትራ ከምዚ ምሕረት ተገይሩሎም ከምዚ ድሕሪ 14 ዓመት 15 ዓመት ተኣሲሮም ዝወፁ ፊዚካል ሜንታሊቲ ዋላ ፅሉላት ኮይኖም ዝወፁ መብዛሕትኦም እቶም ጴንጤ እንድሕር ተሪኾም እቶም ፓስተራት እቶም ኣብ ማስ ሜድያ ዝኣትዉ ብዛዕባ ህዝቢ ኤርትራ ብዛዕባ መንግስቲ ኤርትራ ጥራሕ ክከላኸሉ ይውዕሉ። ስለዚ ኣበይ ዘሎ እቲ ሃይማኖት እስከ ሬድን እቲ መፅሓፍትኹም ኣብ ሃይማኖት እቶ ሃይማኖት እቶ ሓደ ናይ ፓስተር እንታይ ክብል ሰሚዐ ኣብ ዓዲ እንግሊዝ ንሕና ሃይማኖትና ወኪልና ፖለቲካ ክንሰርሕ ንኽእል ኢና ክንምረፅ ንኽእል ኢና ብል ነይሩ። እቲ ሃይማኖት ከምኡ የፍቅድ እዩ። ኣብ ፖለቲካ ይኣቱ ኢዱ መራሒ ክኸውን ይኽእል እዩ። ድሓር ንሓደ ዲክታተር ከመይ ጌርካ ኢኻ ካብ እግዚኣብሔር ተዓደለ ጸጋ ኣለዎ መራሒና እዩ ሓቀኛ እዩ ኢልካ ትውድሶ? እንታይ እዩ ሃይማኖት እዚ? ካብቲ መጀመርያ ዝነበረ መኽሰብ ሕጂ ክሳራታት ዘይበዝሖን ቀደም መንእሰያት ዝመፅዎ ነይሮም ብዙሓት መንእሰያት። ሎሚ ግን ተሪኢኻ ሓደ ሲሶ ጎዲሉ እዩ ኣብቲ ናይ ጴንጤ። ስለምንታይ? ነዚኦም እስከ መልስለን። I don't know ጆን ሓወይ፣ ንዓይ ብጣዕሚ ስለ ዝገርመኒ ስለቶም ዝፈልጦም ክፍኣታት ግብሪ ክገብሩ ዝረኣኹም ኣብ ሶሻል ሚድያ ትማሊ ከማን ተወዲኡ ንዛረብ ነይራ ኣብቲ ናተይ ፔጅ። ተወዲእና ዘይኮነስ ከም ሰብ እዚ ልክዕ እዚ ሓቂ እዚ ክዛረበሉ ኣለኒ፣ ዋይ ናት ደይዛረበሉ? ስለዚ ክዛረበሉ ኣለኒ ኢለ ይዛረብ ነይረ ቅድሚ ትማሊ። ብርግፅ ንዓይ ብዙሕ ነገር ኣሎ ግራ ዝኣትወኒ። ሕጂ ናይ ሰብ ልቢ ክፋእ እዩ ይብሎ መፅሓፍ ቅዱስ። ናይ ሰብ ልቢ ክፋእ ተኮይኑ ከዓ ክፋእ ጥራይ ክገብር እዩ ዘለዎ። ህዝቢ ትግራይ እናጠፍአ እንድሕር ዕልል ዝብሉ ኣለዉ ኮይኖም ተፈፀመ ኢሎም ከበሮ ሒዞም ድድሽ ድድሽ እንድሕር ይብሉ ኣለዉ ገሊኦም በቲ በቃ ገለ እንድሕር ይብሉ ኣለዉ ኮይኖም ጆን ሓወይ፣ I think እዞም ሰባት እዚኣቶም ፐርሰናሊ እግዚኣብሔር ከም ዝሓቶም እየ ዝኣምን። ኣነ እቶም ፐርሰናሊ ባዕሊ ዝረኣኹም ዝሰማዕኹም ግን እዛረብ ነይረ፣ ብቐዳይ ግብረ መልሲ ህብ ነይረ። ኣድላይ ተኮይኑ ከማ በብሓደ ዝህቦ መልስታት ክህሉ ይኽእል እዮም መፅእ ኣድላይ እንድሕር ኮይኑ። ካልእ ሕቶ እንተለካ ክሰምዓካ ወይ ከዓ ናይ ሰባት ናይ ህዝቢ ሕቶ እንተሎ ማለት እዩ። ኦኬ፣ ብዝኾነ ኣነ እተን ኣዳልየን ዝነበርኩ ሕቶታት እዚአን እየን። ብጣዕሚ ማለትሲ ንሕቶታተይ መሊስክለይ ኢኺ። ምናልባት ሓደ ሓደ ቁርብቲ ሕልፍ ሕልፍ ዝበልክዮ ነገራት ኣሎ። ብፍላይ ካብቲ ፍላይ ካብዚኣ ሓንቲ ወይ ናይ መጨረሻ እምበር ዝረሳዕኩልኪ ምፍላይ ኣይፈቱን እየ ኢልክኒ። ምፍላይ ኣይፈቱን እየ ኢልክኒ። ምናልባት ንዓኺ ኮይኑ ይስምዓኪ ምፍላይ፣ እቲ ሪያሊቲ ግን ኣብ ኤርትራ፣ ብፍላይ ኣብ ኤርትራ ሓደ ልቢ ሓደ መዓንጣ፣ ንሕና ዓፅሚ ኢና ንሕና ርእሲ ኢና እንዳተባሃለ ከይዱ ውሽጢ ውሽጢ ግን እቲ ናይ ኣውራጃ ካብ 1970 ስጋብ ሕጂ ዘለናዮ እቲ ውራጃውነት ዝኸፍአ ንህዝቢ ኤርትራ ዘየሳምዕ ውራጃውነት እዩ። እዞም ሎሚ ንህዝቢ ትግራይ ንሞት ዝፈርድዎ ዘለዉ ህዝቢ ደንቢያ ወይ ሓማሴን ዝበሃሉ እዮም። ሓደ ወዲ ሓማሴን፣ ኣደ ሓማሴናዊት ክትወልድ ከላ ቆልዓ፣ ቆልዓ ክዓቢ ከሎ ኣፉ እንታይ ኢኻ ተለማምዶ? ባባ ባባ እዩ፣ ባባ ማማ እዩ ዝለማመድ ቆልዓ። ኣብ ሓማሴን ቆልዓ ክዓቢ ከሎ ግን ኣፉ ከፅሪ ከሎ ዓጋመ ትብል እዩ። ዓጋመ ትብል ቃል እዩ ዝፅሪ ብኣፉ። ሕጂ እሱ እንታይ እዩ? ብሓባር ንህዝቢ ፅቡቕ እዩ፣ ሓሳብ ናትኪ ፅቡቕ እዩ። ግን እዚኦም ብሓባር ከ ንሓደ ዓሌት ን8 ሚልዮን ህዝቢ ፅልኢ ዘለዎም ከዕንዎ ከለዉ፣ እቲ ካልእ ሕብረተሰብ ንኣብነት ኣብ ኣከለ ጉዛይ ንምፃእ 98 ፐርሰንት ናይ ህዝቢ ትግራይ ሞት ህዝቢ ኣከለ ጉዛይ ይድሓፍ ኣቢሉ። ስለምንታይ? ሕልንኡ ሓይሊ ስለ ዝኾነ። ዋላ እቲ ሰራይ እቶም ናይ ሃይማኖት ፀገም ዘለዎም ናይ መስጊድ ጥራሕ እሶም ግደፍ እዮም። እሶም ሃገር የብሎምን። ኣላሁ ኣክበር፣ ኣላሁ ኣክበር እሳ ጥራሕ እያ። እንድሕር መስጊድ ጌርኩሎም ከምዚ ንእሽቶ ቆልዓ እንድሕር ደኣ በኺ ብሽኮቲ ተሂብካዮ ይዕገስ ካብ ንባዕቱ። እዚኦም ከ እንድሕር መስጊድ ሰሪሕካሎም they don't care about land, they don't care about people, only they care about the mosque. እታ ርእሶም ሃይማኖት ጥራሕ። ሕጂ ህዝቢ ትግራይ እንተመይቱ፣ ህዝቢ ትግራይ እንተጠፊኡ ንዕኦም ሓላል እዩ። ኣብ ህዝቢ ሓማሴን ከ እቶም ኣብ ውሽጢ ዓዲ ዘለዉ ብለኪ ኣለኹን፣ እዞም ኣብ ደገ ዘለዉ እታ ፅልኦም ትግራይ፣ ትግራይ፣ ዓጋመ፣ ዓጋመ ትብል። ሕጂ እታ ምፍልላይ ኣበይ ክትከይድ ዘለኽያ? እሳቶም ብሪያሊቲ የርእዩኹ ኣለዉ። እስኺ ክትፀንቲ፣ እስኺ ኣብ ምንታይ ዘይደለኽያ ዘለኺ እታ ፅልኢ? ካብዚ ንላዕሊ ሓቂ ዋላ ሓደ የለን። እቲ ሓቂ ኣነ ነግረኪ ኣለኹ። ኣነ ሓስየ ኣይኮንኩን። ኣነ ባፅዕ ዓዲ እየ ተወሊደ። ምስ ሓማሴን፣ ንሓማሴን ኣብ ኲናት ፈልጦም፣ ኣብ ሰላም ፈልጦም፣ ኣብ ፀይቂ ፈልጦም፣ ኣብ ገለ ፈልጦም፣ ኩሉ እየ ዝፈልጦም ኣነ። ሕጂ ኣበይ ዘሎ እቲ ምፍልላይ ትብልዮ ዘለኺ፣ ሜሪ ሽኮር? ምኽንያቱ ምፍልላይ እንተዘይህሉ ነይሩ ህዝቢ ኤርትራ ፅቡቕ ኣለኻ፣ ግን ኦረዲ ተፈላሊና ኢና። ንሕና ተፈላሊና ኢና። ህዝቢ ትግራይ ጥራሕ ክፈላለ ዘይክእል። ንሕና ኤርትራውያን ግን ተፈላሊና ኢና። ሕጂ ኣበይ ዘሎ እቲ ዘይምፍልላይ ዝበልክኒ? ንከምዚኣቶም ረሳሓት ሰባት ኣነ ክመስሎም ኣይደልን እየ ጆን ሓወይ። ፈርስት ኦፍ ኦል ክትፈልጦ ዘለካ እዚ ናተይ ኣቃውማ እዩ፣ ናተይ ርድኢት እዩ። ሆ ዘዝበለ ምስ ወፀ ሆ ኢለ ንዕኡ ክምልሰሉ ወይ ዝኾነ ሰብ ብሽም እንዳፀዋዕኩ ካብኣቶም ዝፈልየኒ ነገር የብለይን። ሓደ ሰብ እኮ ከስተምህረካ እየ ክትብሎ ከለካ ካብኡ ዝሓሸ ስነ ሓሳብን ልቦናን ክህልወካ ኣለዎ ጆን ሓወይ። ካብኡ ዝሓሸ ስነ ሓሳብን ልቦናን እንድሕር ዘይብልካ ንስኻ ከምኡ ኢኻ ከምቲ ዝነብሕ ዘሎ። ስለዚ ከምዚ ኢሎም ንጀኖሳይድ ናይ ትግራይ ዝደገፉ ብዓይንና ዝረኣናዮም ኣለዉ፣ ገለ ዝገበሩ ኣለዉ፣ እንኳዕሰይ ኢዶም እያ ዝበሉ ኣለዉ ገለ። ስለዚ ነቲ ሞገስ ዝግብኦ ንዑ ትምጉሶ፣ ተኽኢልካ እቲ ናትካ ስነ ሓሳብን ርድኢትን ትነግሮም፣ ብድሕሪኡ ግን ዘምፀካ ነገር ምግባር ጥራይ እዩ። ምንታይ ምስኣቶም ዘፋራኽስ ዋላ ሓንቲ ነገር የብልናን። እዞም ሰባት እዚኣቶም ከምዚ ዓንቶ ዝበልኩኻ ብደም ናይ ትግራዋይ ንምፍሳስ ዝሰኸሩ፣ ኣብ ድቕ ዝበለ ፀልማት ንዝነብሩ ሰባት ገዛ ርእሶም ኣእምሮኦም ንሶም ዘይነብሩሉ ህግደፍ ወይ ድማ ኢሳያስ ዝነብረሉ፣ ንኢሳያስ ከም መልኣኽ ወይ ከም ሓደ ኣምላኽ ንዘምልኹ ህዝቢ እዚ እንታይ ኢለ ኣነ ክዛረቦም ኢልካ ትሓስብ? እንታይ ኣብ ደድሕሪኦም ወሪደ በቃ ከምዚ ኣይብሎምን። ኣነ ከም ናይ ሶሻል ሚድያ ሰብ፣ ከም ሓንቲ ትግራወይቲ ወኪለ ዝዛረቦ ሕብረተሰብ ኣለኒ። ጭዋን ንፁህን ፅፉፍን ዝኾነ ሕብረተሰብ ኤርትራዊ ሳጉጎ ንመሽሙ ከም ዝግበሮ ዘይብል ብስነ ስርዓት ዝመላለስ ሕብረተሰብ ኣሎ ዝውክሎ። ንዓኣቶም ክመስል ኣይደልን እየ። ዘዛርብ የብለይን፣ ዘራኽብ የብለይን። ክትንክፉና ከለዉ ከዓ ግብረ መልሶም ንህቦም። መሰረቶም እዚ እዩ፣ መሰረቶም እዚ እዩ። ስእሎም እዮም ዝነብሑ ዘለዉ፣ ብላሽ ምዃኖም መንባሕቶም ከዓ ትነግሮም። ተወዲኣ። ይነብሑ ኣለዉ። ሕጂ እዚ ውዕ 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 ስለ ዝበሉስ በቃ ግድነት እምኒ ክንድርቢ ኣለና ጆን ሓወይ። ከምኡ ዝብል ርድኢት ክህልወና የብሉን። ክንነፍዕ እንተኾይና ምድሪ ማለት እዩ። ኦኬ። በለ ኣነ ኣዳልየ ዝነበርኩ ሕቶታት እዚአን እየን። ሜሪ ሽኮር፣ ምናልባት ናብ ሰብ እሞኒ ሕቶታት ተሊኩም ኣብቲ መሰንጀረይ ፀሓፉለይ። ናብ ሕቶታት እንተሊኩም ወይ ርእይቶ ክሰምዓኩም እሞ ደሓር ትብልዮ ነገር ተሊካ ከዓ ንዓኽ መጨረሻ ክበኪ እየ ማለት እዩ። እሺ። ኦኬ፣ እንድሕር ዳ ሕቶታት ኣለኩም እንተኮይኑ ኣብቲ መሰንጀረይ ሃይ በሉኒ ፕሊስ። ምናልባት እስከ ኣዲ ብሌን ትህሉ ዶ? ርእይቶ ነገር ተዝህልዋ ነይሩ ክሰምዓ ንመሓዛኺ። ምክንያቱ ቀዳማይ ብሓንሳብ ከዓ ነዊሕ እዋን ስለ ዝሰራሕካ ነርክን መስለኒ ቅድሚ ሕጂ። ርእይቶ ተልይዋ እስከ ንሰምዓ። ኣብቲ መሰንጀር ሃይ በሉኒ ፕሊስ እንድሕር ዳ ሕቶ ኣለኩም እንተኮይኑ፣ ምክንያቱ ኣብዚ ክእትወኩም ኣይክእልን። ድሓር ሜሪ ሽኮር ምስ ወዳቕ ምናልባት ዝነበረ ርእይቶ ብድሕረኺ ከብሉ ክእሉ እዮም። እንድሕር ዳ ወዲኺ ክሰምዕዮም ኮፍ ኢልካ ፅቡቅ እዩ። ክትቅፅል ኢኻ ምስ ወፃኹ? ኖ፣ ኮፍ ኢልክ እንድሕር ዳ ርእይቶ ኣለዎም እንተኮይኑ በዚ ዝኣትዉ እንተኢሎም በዚ ድውለሎም ኣለኹ እንዴ። ሕሜታ ዝበሃል ነገር የለን። ቁሩብተይ ን5 ደቂቃ ርእይቶ ናይ ህዝቢ ምስማዕ ፅቡቅ ስለ ዝኾነ ኮፍ ኢልክ ክሰምዕዮም ቁሩብተይ ርእይቶ እንታይ ኣነ ሓቅነት ክብልዎ ዝደልዩ እናሃለኹ ኣነ ከለኹ ይዛረብዎ። ብሓንሳብ ኣቲና ኣለና። ክንዛረብዎ ዝደልዩ ብሓቅን ብቕንዕናን ኣብዚ ይዛረብዎ። ሽግር ዘለዎ ኣይኮነን። እስከ ሃይ በሉኒ፣ ርእይቶ ተሊኩም ሃይ በሉኒ፣ በታ መሰንጀረይ ሃይ በሉኒ። ካብ ዝገርመኪ ሲ በስኺ ሕጂ ኣነ ንስኽን ኣቲናዮ ዘለና ነታ ግሪን፣ ኣነስ ኣብቲ ፌስቡክ ኣትዮም እንታይ እዮም ዝሰርሑ እኮ ይገርመኒ። ነታ ግሪን ምቕያር ዝኣብዮም እሞኒ ሃይ ይብሉኒ እሞ እታ ግሪን እንድሕር ዘይቀይሮማ በዚ ከእትዎም ኣይክእልን እየ ኣነ። ኖርማል ፌስቡክ ተኮይኑ ጥራሕ ከእትዎም ዝኽእል። ይደውልልካ ብክስታይ ጥራይ። ኖርማል ሕቶ ዋላ ኣብዚ ፅሓፎ ርኢና ክንምልሰሎም ንኽእል ኢና። ኣነ ግን እንታይ ኢልካ ሓደ ኣብዚ ሕጂ ንኣብነት እስከ ኣንብቦ። እስከ እዚ ፅንሒ። ሕቶ ዘለዎ ተልዩ ተኮይኑ ሃይ ይበለኒ ፕሊስ፣ ሃይ በሉኒ። እንድሕር ሕቶ ኣለኩም ተኮይኑ ሃይ በሉኒ። እንተዘይብልኩም ግን ከፋንዋ፣ እንተዘይብልኩም ግን ከፋንዋ። ኣይመስለንን ሕቶ ዘለዎም ሕጂ ደኣ ዳርጋ እቲ ኩሉ ክበሃል ዘለዎ ስለ ዝበልናዮ ጆኒ ኣይመስለንን፣ ግን ደሓን ኣይፍለጥን እዩ እስከ። ደሓን ንሪኦም ንሰምዖም እሞኒ። እሺ፣ ፀገም እንድሕር የለን። ዘይብሎም ዳ ተገላጊልኪ ካብ ኮለል ምባል ዝኾነ እቲ ኦኬ፣ ሓደ ደውሊላ ኣሎ፣ ንዑ ክበ ይበሊ። ናይ ሓቶ ኣለዉ ከም ምሕታት ግን ኣይሪኦን ሓልፍ ኣሎ። ከሰተ ሙሳ ኢልካ ዘለኻ፣ ከሰተ ሙሴ ኢልካ ዘለኻ ኣብዚ ናይ መሰንጀር ናተይ ክስታይ ግበር። እስኻ ዓንዶም ባህታ ገለ ኢልካ ዘለኻ። ኣይ ኣታ እዚ ዓንዶም ባህታ ትበሃል ሰበይቲ ደኣ እታ መን ድያ? ሃሎ ሃሎ ዓንዶም። ደሓን ድዩ ዓንዶም? ዓንዶም ባህታ እዩ ዝብል ግን ሃዲሙ ገይሩ እንታይ ፈሊጠ። ኣታ ግደፎ ተሰኪፉ ከይከውን። ሜሪ ሽኮር bless you more ጓል ዓደይ መዓረይ። Thank you ሚሚ ቶማስ። ሽኮር ከዓ በዚሓ ሎማዓንቲ፣ ሽኮር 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 ጥራሕ በዚሓ። ከመይ እያ እዛ ሽኮር? ኣደኖ ንዓና እኳ ክፀርፉና እንታ ጋላ እንታ ከንፋር ብልና ንስኹም ምስ መፃኻ ሽኮር ጥራሕ በዚሓ። ኣይ ፀርፍና ምስ ሰሜን ግደፎ። ማይ ፅቡቅ ዝፅሕፉ ነቲ ፅቡቅ ፅቡቅ ንረአዩ እንታይ ገድሽካ ትሪኦ ክረአ ዘይግባኦ እዩ ትረኣዩ ጆን መዓረይ። ዋ ዓይኒ እንታይ ድዩ ድራራ ፅሕፈት ዳ እሞ ክሪኦ ኣለኒ እምበር እንታይ ዳ ኮይኑ ዳ ዝጠቕመካ ርአ ደሓነይ። ሜሪ ሽኮር God bless you. Thank you መዓረይ፣ thank you. እስከ ሃይ በሉኒ፣ ሃይ በሉኒ፣ እንድሕር ዳ ሃይ በሉኒ። ስለዚ ብድሕረኺ ሰብ ኣይተፍቅድኒ ርእይቶ ክህቡ ማለት እዩ። ሳራ ኣእትወና ኣለኹ ኣነ። ኩሉ ክህቡኻ ክእሉ እዮም ጆን። ርእይቶ ድዩ ሕቶ ድዩስ ኣለኹ ኣነ እዚ ዋላ ሓንቲ ከመሓላልፎ ክእሉ እዮም። ደሓር ስኻ ሃይ በሉኒ እስከ መሰንጀረይ እስከ። ጆን ዓርከይ thank you። እንታይ ማለተይ ሲ እዚ ፕሮፌሽናል ክትገብሮ ኣለካ። እንታይ ምስ ወፃኹ ሽዑ ከምዚ ነይራ ከምዚ ኢላ ካብ ከምኣ ፊት ንፊት እዛረብ። ኣነ ከማን ከምኡ እየ ዝፈቱ። ፌስ ሰብሲ ፌስ ማለት ኣብ ላይፍ ምሳኻ ከሎ እንድሕር ሓቲቱ ክምልሰልካ ወይ ክትምልሰሉ ከምኡ እዩ። ግን ሓንቲ ነገር ሜሪ ሽኮር፣ ሓደ ጋሻ ምስ ተምፆ፣ ጋሻ ምስ ኣምፀኻዮ ሕቶ ይቕበል ማለት እዩ። ሕቶታት ተቐቢሉ ሕቶ ኣለኒ ሽዑ ርእይቶ ተኮይኑ ናይ ሓፋሽ ስለ ዝኾነ እቲ ርእይቶ ስቕስቕ ጥራሕ ክትሰምዒ። ኣነ ከዓ ርእይቶ ከዓ ርእይቶ ጥራሕ እየ ዘዛርቦ እምበር ሕቶ ከምኡ ዘዛርቦ። ስለዚ ርእይቶም ተኮይኑ ወይ ከመስግኑኺ እዮም ወይ ዝጎደሎ ክመልኡ እዮም። ስለዚ ኣነ ዘየለኹ ርእይቶ ምሃብ ኣይፍቀድኒ ክትብሊ ኣይከኣልኒ፣ ምክንያቱ ከምኡ ኢና ንሰርሕ። ከምኡ ኣይበልኩን፣ ከምኡ ኣይወፀንን ጆን ሓወይ። እቲ ዘሎ ሲ ይበሉና ኣብ ፊቶም ስለ ዘለኹ ኣነ እውን ይቕበሎ እየ ዝበልኩ እምበር ርእይቶ ኣይሃቦ ኣይበልኩን። ግን ሕቶኦምን ርእይቶምን ኣለኹ ከሕልፉ ይኽእሉ እዮም። ኦኬ፣ በሊ ንኺድ። እስኺ ርእይቶ እንታይ ትብሊ ኣለኪ ምስዚ ዘምሰናሉ፣ ብፍላይ ካብቲ ናይ ሰለስተ ርእይቶታት፣ ፅቡቓት ርእይቶታት ክትህቢ፣ ህዝቢ ዘሎ ብዓብዪ ከዓ ኣብዚ ናይ ህዝቢ ትግራይ ዝኸይድ ዘሎ ኣብ መንጎ ህዝቢ ኤርትራ፣ ብዓብዪ ከዓ እዚ ናይ መንፈስ ናይ ጴንጤ ዝበሃል ዘሎ ኣብ ፖለቲካ ኣትየ ነቲ ሃይማኖት ዘራኽስኦ ዘለዋ፣ ነቲ ክቡር ሃይማኖትኩም ማለት እዩ። ሃይማኖት ክብረት ኣለዎ። እንታይ ርእይቶ እትብልና ክንሰምዓኪ? Thank you ጋል የሱስ። Thank you መዓረይ። ሓንቲ ሰብ ፋኑስ ትበሃል ሓፍቲ ኣብ መሰንጀር ፅሒፈልካ ኣለኹ ሕቶይ ትብለካ ኣላ። Thank you ሰኒሒት፣ ሰኒሒት ሓፍትና። የለን የለን፣ ኣዳ ገበርትንን ማለት እያ። ፀሓፍ እየ በልያ፣ ኣብ ናትኪ ፀሓፍ እየ እስከ በልያ። መሰንጀር ተዓፂሉ ናተይ። ወሞ ንዓይ ግን ኣዳ ገበረትንን ኣብዚ መፀንን ንዓይ በተ ዝመፀንን መበልኳ። ካልእ ኻ እንታይ ኢሎ ሕቶ ሓቲተካ ኣለኹ ኢለትካ ግን ትደጋግሞ ኣላ ኣይሓደረትን መስለኒ። ሽማ ካብ ዝክወስደ ትኽእል ኢኻ። ሸው ኣብቲ ፊልተር ኣለካ ኣቲኻ ርኸቡ መሰንጀር። ኣብ መሰንጀር ኩሉ ናብዚ ትኽኢሉ ኣይመፅን እዩ። ኣብ ፊልተር ዝበሃል ቦታ ብላክ ኢንቦክስ ኣንብቦ ሕቶ ኣለኒ። መፀኒ እያ። ብዝኾነ You skip a question፣ ኮሽን ዝሓለፍክዎ ኣሎ ብለኒ ኣሎ። ዓይነይቲ ኮሽን እያ ፀሓፋ ክንደግመልካ ንኽእል ኢና፣ ፀገም የለን። ኮሽን ሓሊፍክ ኣለኺ ገለ ኢሉኒ ኣይፈልጥን እየ። እታ ኮሽን ድገማ ክንምልሳ። ደውል ልብለካ ኣሎ ሰገቲ። ኣብ ምንታይ እሞ፣ ኣብ ምንታይ ኢና ደውል፣ ኣብ ምንታይ ኢና ክንድውለሉ? ማለት በዚኣ እያ ክድውል ዝኽእል ኣነ። እታ ሓንቲ ሜሪ ሒዛታ እያ ዘላ፣ ክልቴና ኢና ጎኒ ጎኒ ዘለና። ኣብ ሳልሳይ ኣየእቱን እዩ። ስለዚ እዚኣ በዚኣ እንድሕር ደሃ ኢልኩምኒ በዚኣ ከትወኩም ይኽእል እየ። ሓሶት እዮም እዚኦም፣ ፈሊጦም እዮም ሳክት እዮም ዘራእቱ ነበሩ። ሜሪ ትኸይዲ ኣለኺ፣ ትጸድፊ ኣለኺ ሜሪ። ሜሪ ትጸድፊ ኣለኺ። ናብ ጽምራር ኣብዚ እንዳረኣኻ ይድወለልኪ ኣሎ። ትድውል ኣለኻ ሓጎስ ናብ ይድወለልኪ ኣሎ መስለኒ። እስከ ጽንሒ ሕጂ ሙሉእ ብርሃን ደዊሉ ኣሎ። ንሙሉእ ብርሃን ክንቅበሎ ኢና። ሕቶ ንሜሪ ገለ ብላ ኣሎ። መርሓባ ሙሉእ ብርሃን። መርሓባ ጀኒ። እዚ ራእየ ትርእዮ ዘለኻ ሓለንጋይ ክንዲ ካልኣ እዩ ዝኾኖ። ቀላሚጦስ ናይ ኣስመራ እዩ ዝመስል። ሕቶ ድዩ? ሕቶን ምስጋናን ሓቢቢ። ሕራይ በል ሕቶ ሕተታ። ሓደ መዓልቲ። ሰምዒ ኣለኺ ዲኺ ሜሪ? ድምፂ ግበረሉ። ሜሪ ሰምዒ ኣለኺ ዲኺ? ሜሪ። ተዛረብ ተዛረብ። ወይ ኣነስ ኣይሰምዓን ኣለዋ ካብ ዝገርመካ። እንታይ ኮይኑ ይስሕቕ ኣሎ ደኣ ምስ ደቁ? እንታይ ትስሕቕ ኣሎ? እንታይ ደኣ ትስሕቕ ደኣ? ሜሪ ትሰምዕኒ ኣለኻ ዲኺ ፕሊስ? ይሰምዐካ ኣለኹ እኮ ጆን መዓረይ። ተዛረብ በሎ። ስሕቕ ኣሎ። ንስኻ ድምፂ እሞ ንግበሮ ወይ ከዓ ክጉሕፈካ እቲ ድምፂ። ናተይ ፅቡቕ ኣሎ። ንኺድ በል ትሰምዓ ኣለኻ ዲኻ ንሜሪ? እስኪ ስቕ ንበል እስኪ። ኦኬ በል ኪድ ሕተት ሕተት በል ኪድ። እወ ሕጂ ሲ እዚኣ ፅቡቕ እንዲ ፅቡቕ እንዲ ገና ሓቢብ ኣነ ኣብቲ ናትካ ሓሳብ ኩሉ እንደ ዝሰማማዕ ሓቢብ። ሕጂ እዞም ባራባራ ዝብሉ እዛ ዓንጃል መን እዩ ናይ ኣብ ኣሜሪካ ዘሎ ባራባራ? ዋይ ሓወይ ኣብዚ ሲ እንታይ እዮም ዝገብሩ መሲሉኪ? ሸጊጎም መፁ እሞኒ ንዓና ፋካታራስ ጥቀሙና ከምዚ መሕለፊ ግዜ። ረኺብና ተባሂልና። እዋይ። ጽንሒ በለ ሓደ ዝብሎ ደውለለይ ትብለኒ ኣላ እሙና እሙና ናህለካ መፂኣክላ እሙና እሙን ጋሽ ድምፅኺ ከዓ ትሒትኒ ኣሎ ሜሮ ሽኮር። ኣለዉ መርሓባ ግን ስምዒ እስከ። ኣነ ኣብ ላይ መርሓባ መርሓባ እሙን። ሰላም ሰላም፣ ከመይ ደሓን ዶ? ቤላ ቤላ ሕቶ ድዩ? ኣይ ኣድናቖት እዩ። ኣድናቖት ኦኬ ኣድናቖት እንዲያም ሌትስ ጎ። ማሻላ ናይ ብሓቂ ፅቡቕ መደብ እዩ። እዛ ሓፍትና ሜሪ ከዓ እንታይ ድምፀይ ይስማዓካ ዶ ኣሎ? ንዓይ ሜሪ ትሰምዒ ኣለኺ ዶ? ስፒከር ባግበራ ጆንየ ኣብታ ታሕቲ ስፒከር ጠውቃ። ስፒከር እዩ ዘሎ ዘይ ስፒከር እዩ ዘሎ ብነብሱ ደኣ ኣረ ዓወል በል፣ ወዲሉ ኣሎ ማለት እዩ እምበሪ። ንሕስከ ስፒከር እዩ ዘሎ ካብ ዝገርመኪ ስፒከር እዩ ዘሎ ራእየን ዶ? ጽንሒ እስከ ከውፅኣኪ እሞ እንደገና ከእትወኪ ንዓኺ ምክንያቱ ኣቢሉ ንዓይ ከማን ትሒትኒ ኣሎ እቲ ናትኪ። ኣራይ። ጽናሕ ከእትዋ እየ ኣብ መስመር ጽናሕኒ ምክንያቱ ትሒቱ ኣሎ ነው ዋላ ናታ ክሰምዖ ይከኣልኩን ኣነ። እስከ ኣለኻ ዶ ምሳይ? እሙን ኣለኻ ዶ? ኦኬ ከእትዋ ይበል ኣብ መስመር እስከ ሃይበልኒ ሕጂ። ኦኬ ድምፂ ግን ወስኸላ ናትካ ከማን ድምፂ ትሒቱ ኣሎ ብዘይ ቀልዓለም። እስከ ሃይ ይበልኒ ሜሪ ሕጂ ሃይ ይበልኒ ናይ ሜሪ ድምፂ ማራ ትሒትና ዓንቶ ነው። ሃይ በልኒ። ናይ መጨረሻ ግራ ኣለኹ ብለካ ድምፂ። ንዓይ ፅቡቅ ኣሎ ንዓይ ፅቡቅ ኣሎ። እቲ ክሳይካ ኣጥፋእ ኣሎ እቲ ቪድዮ ዋላ ሓንቲ ከም ዝሓይሽ ቪድዮ ከይትሕት ድምፂ። ናበል እዞም ነጥፍኦ። ኦኬ እስከ ሜሪ ሜሪ ሃይ በለኒ ሜሪ ሃይ በለኒ ፕሊዝ። ኖ ኖ እታ እንዲያ ገና ዘይወዳእና ዘለና ከእትዋ ኣለኒ እምበሪ ኣለና እኮ ይወዳእና ምክንያቱ ካልእ ሕቶታት ስለ ዘሎ። እስከ ሜሪ ሃይ በለኒ ፕሊዝ። ዝኾነ ቀፅል ድሓን ኣብቲ ርእይቶኻ፣ እስከ ቀፅል ስኻ ርእይቶኻ። እስከ ፅናሕ ተኣትላ፣ ፅናሕ ፅናሕ ተኣትላ ክነእትዋ፣ ተኣትላ ክነእትዋ እስከ ሕጂ። ምክንያቱ እቲ እንዲ ደው ኢሉ እሱ ምስ ደወለ እኮ እዩ። ሜሪ ሕጂ ሰምዐ እንደለኻ ንዓይ ፅቡቅ። ንዓኻ ፅቡቅ ሰምዐካ ኣለኹ። መሰንጀር እውን ደምሲሰዮ ስለ ዝኣተኹ ይርብሹንን እዮም። Go ahead. ኦኬ፣ እሱ ይኮን። እስከ እንዲያሞ እሙን እስከ ቀፅል። ኦኬ፣ ማለት ኣብዚ ዝፀናሓኩም ሕቶ ርእይቶ ፅቡቅ እዩ ነይሩ። ብጣዕሚ ከዓ የድንቓ እየ ነዛ ሜሪ። ምክንያቱ ዘይከንዲ ዕድመኣ ለባም እያ፣ መምህር እያ። ኣብ ዝኾነ ተዓዲማ ትመፅእ ክሳብ እዛ ሰዓት እዚኣ ወይ ብውልቃ ትወፀሉ ካብ ትምህርቲ ንላዕሊ ዋላ ሓንቲ ክስታይ ኣይኮነን። ኣተሓሳስባ ሰብ ክምኮረሉ ክመሃረሉ ዘለዎ እየ ዝብል። ናይ ብሓቂ ንእሽቶ እያ ትመስል፣ ንእሽቶ እያ፣ ግን ኣተሓሳስባ ንዓ ዝበቅዕ ኣይኮነን። ብጣዕሚ የድንቓ እየ ክብለካ እየ ደሊ። ክትቅፅሎ ኣለዋ። ናይ ብሓቂ እያ ትቕልሶ ንነገራት፣ ናይ ብሓቂ እያ ትቕልሶ ንነገራት። ስለዚ ዋላ ተመሊሱ እንተሰሚዕዎ ሰብ ነቲ ዝበለቶ ዝኾነ ዋላ ሓንቲ ኣበር ዝበሃል የብሉን። መምህር እያ፣ ክትቅፅለሉ ከዓ ኣለዋ። ንስኻ ዘምፃኻዮ መደብ ናይ ለማዓንቲ ይኹን ናይ ቀፃሊ ብጣዕሚ ፅቡቅ ትኸይድ ኣለኻ፣ ክትቅፅሎ ኣለካ። እሳ እውን ብዝለዓለ ካብ ዘሎ ዝውሰኽ እንተልይዎ ክትውስኸሉ ፅቡቅ ነገር እዩ። ንኩሉ ኣፕዴት ገይራ ምዝራባ ረብሓ እምበር ክሳራ ከም ዘይብላ፣ ነቲ ቃልሲ ከመይ ይኸይድ ኣሎ መሊሳቶ ኣላ። ነቲ ክብርን መሰላትን ደቂ ሰባት ኣይኮነን መሰል እንስሳ እውን ፈሊጣ ትኸይድ ዘላ ኮይኑ ስምዓኒ። ብጣዕሚ እየ መግለፂ ይብለይ ንዓኣ፣ ብጣዕሚ እየ ዘድንቓ ክብለካ እየ ደሊ። ክትቅፅሎ ኣለዋ። ኣብዚ ከዓኒ ሕቶ ዘለዎ ትብል ኣለኻ። ብመልሳ ስለ ዝዓገበ ሰብ እዩ ክሓትት ዘይከኣለ እምበር ምናልባሽ ዝሕተት ነገር ተትህልዋ ነይሩ። ስለዚ ኣጆኺ በርትዒ በላ። ንጋሻኻ ከዓ ኣተባቢዕካ ኣፋኑ። ብወገንና ግን ኣድኒቕና ኣለና ማለት እዩ። ኩሉ ከምኣ ይኹን ማለት እዩ። ኦኬ፣ ቴንክ ዩ። የቐንየልና ኣመን። ቴንክ ዩ። ቴንክ ዩ ብጣዕሚ። ኣዋልድ ከምፅእ ከለኹ ሲ ነዘን ኣዋልድ ሽርሽርወን ኣሻራሽራ ትርኢ ከም ዝለኸ ከም ዝለኸ ንዓና እኳ ክፀርፉና ውዕሉ። እንታይ እዩ ፀገም ኣና የርዳእንን። ብዝኾነ እሲ እቲ ሓቂ እስከ እንታይ ይብለን ዘሎ ግን ጴንጤ ሓይሊ ኣምላኽ ድዩ ገሌታት ዝብልዎ ሲ ኣምላኽ ሕቶ ኣለኪ ኣብዚኣ ይሓተኪ ኣሎ። እዞም ጴንጤ ሓይሊ ኣምላኽ እዩ ገለታት ዝብልዎ ሲ ኣምላኽ ድዩ ዝዋገ ዘሎ ናይ ክብላ ነይረ ምደወልኩላ ነይረ ግን ኣብ ማለት ሲ ብሓይሊ ኣምላኽ ኣብ ኩሉ ሲ ጴንጤ ዝበሃሉ ብሓይሊ ኣምላኽ እዩ ብሓይሊ ኣምላኽ ጥራሕ እዮም ዝብሉ። ኣምላኽ ብሓይሊ ኣምላኽ ጥራሕ ድዩ ኣብ እዚ ኩሉ ነገር ዝግበር? እንድሕር ብሓይሊ ኣምላኽ ዝግበር እንተኮይኑ ኸ እዞም ዝሞቱ ዘለዉ ንኣብነት እዚ ናይ ሱናሚ ርኢና ኢና፣ እዚ ናይ በዓል ኤስያ ኣምላኽ ባዕሉ ዝፈጠሮን ሕብረተሰብ ባሕሪ፣ እዚ ናይ እሳተ ጎመራ ኣሎ ገለ ኣሎ። ሕጂ ኣምላኽ ዝፈጠሮ ነገር ሲ ብሓይሊ ኣምላኽ፣ ኣምላኽ ሲ ንሰብ ንኽፈሪ ባዕሉ ፈጢርዎስ ነቲ ህይወት ባዕሉ ወስዶ ኣሎ። ስለዚ ንስኻትኩም ከመይ ኢኹም ትርዕምዎ ነዚ ጉዳይ ይብለኩም። ሰብ ይውለድ ይመውት ዝነብር የለን ዘለኣለም። ብማኪና ሓደጋ ይመውት። እቶም ቆልዑት ከ ኣብ ግዲኦም እቶም ንኣሽቱ ቆልዑት ዝሞቱ ዘለዉ ከ? ኩናት ይመውት፣ ካንሰር ሓሚሙ ይመውት፣ ቆልዓ ሓሚሙ ይመውት። እዛ ምድሪ እዚኣ እንዳዓነወት ክትከይድ እያ፣ ባዕላ እውን እታ ምድሪ ክትጠፍእ እያ። ስለዚ ዘድንቕ ነገር ኣይኮነን፣ ዝድንቅ ነገር ኣይኮነን። እምነትካ ግን ሰዓሪ እዩ። ስለዚ ብምንታይ ሓይሊ ትነብር ኣለኻ ኢልካ ጸሓፈሉ። ብመን ሓይሊ ይነብር ኣሎ? ብገዛ ርእሰይ ተኢሉ ጽቡቕ፣ ናቱ ርድኢት እዩ እዚ። ብሓይሊ ኣምላኽ ተኢሉ መርሓባ ጽቡቕ፣ ዘካትዕ የብልናን። ንሱ ብመን ሓይሊ ይነብር ኣሎ ይብል ንሱ ንባዕሉ ተሓትት ዘለኹም ዝሓትት ዘሎ ሰብ። ሕጂ ኖ፣ ዝሓተክ ዘለኹ ሕጂ ኣይትህደምኒ ካብ ኢደይ። ኣነ ዝብለክ ዘለኹ ሰብ ይውለድ ይመውት ምሽ ዶ? እቶም ቆልዑ ሕራይ ኣነስ ሕጂ ወዲ 40 ኣትየ ኣለኹ። ወዲ 40 ዘርባብዓ ዋላ ሓንቲ ፀገም የለን። ተሞትኩ ብሕጂ ዘይ 20 30 ዓመት ተፀናሕኩ if I'm go away ፀገም ዝበሃል ነገር የለን። ተረዲእክሎ? እቶም ቆልዑት ከ ኣብ ከብዲ ድዮም ደቂ 1 ዓመት ደቂ 6 ወርሒ ከለዉ ዝሞቱ ዘለዉ እግዚኣብሔር ሲ ባዕሉ ፈጢርዎም ባዕሉ ቀትሎም። ሰባት ይውለዱ ይፍጠሩ ግን ባዕሉ እቲ ህዝቢ እቲ ኣምላኽ እንድሕር ፈጢርዎም ባዕሉ እንድሕር ዳ ቀትሎም ኣሎ ተኮይኑ ሲ እንታይ እቲ ፀገም እንታይ እቲ ሓጢኣት ናይ ሕብረተሰብ ስለምንታይ ከምኡ ዝረክብ ዘሎ እቲ ፍጡሩ ወዲ ሰብ ስለምንታይ ኣብ ሽግር ወድቕ ኣሎ? ኣምላኽ ከም ዝቐተሎም ብምንም ተኣምር መረጋገፂ የብልና። ማንም ይኹን ማንም ሰብ ኣብዚ ምድሪ ዝነብር ኣምላኽ ቀቲልዎም ኢልና ክነላግብ ኣይንኽእል ኢና። ንምንታይ መሲልካ ጆን ሓወይ? እዛ መሬት ንባዕላ እዛ ንነብረላ ዘለና ኣነ ንስኻን ተኣማሚንና እንረግፃ ዘለና ምድሪ ንባዕላ ሓደ መዓልቲ ብሓዊ እንዳተጠቕለለት ክትሓልፍ እያ። ሰማይን ምድርን ንባዕሉ ዝርዕደሉን ዘንቀጥቅጠሉን ዘመን ክመፅእ እዩ። ስለዚ ምንም ዘደንቕ ነገር የለን ኣብዚ ምድሪ። ኩሉ ነገር ክፍፀም ከሎ ንሕና ኣምላኽ ቀቲልዎ ኢልና ክንዛረብ ኣይንኽእል ኢና። ግን ጆን ብሓይሊ መን ትነብር ተኢለካ ሰሪሐ ብሓይሊ ብቅልፅመ ይነብር ኣለኹ ክትብለኒ ትኽእል ኢኻ። ናትካ እምነት እዩ። ብግዴታ ኣምላኽ እመን ኢለ የግድደካን እየ። ግን ንዓይ ተሓቲትካ ብግምጣል እየ ክምልሰልካ። ሓውና ከዓ ከምኡ ማለት እዩ። ስለዚ እዚ ናይ ገዛ ርእስና ግላዊ እምነት እዩ። ሓደ ግዜ ሜሪ ሽኮር ምስ ሓፍተይ ባፅዕ፣ ምስ ሓፍተይ ክዓቢ ከለኹ፣ ሕጂ የላ ናብ ኩነታት ናይ ባፅዕ ዝመተት ሓፍተይ ምሕረት ማለት እዩ። ሕጂ ተስኤ ደቂሰ ክትስእ ከለኹ፣ ኦ ኣምላኽ ደቂስካ ተስኣና፣ እንተዘይትስኣና ከዓ ብሓይልና ንትስእ እብል። መፅያ ማይ ትግጭበኒ፣ ትቕጥቅጠኒ፣ ገለ ገለ ምሽ ኣለካ ከም ሓዋ። ግን ኣነ ሕጂ ኣይትሓዝለይ፣ I'm sorry to say that፣ ሓንቲ መዓልቲ ኣምላኽ ኣሚነ ተጓዒዘ ኣይፈልጥን እየ። Still I'm alive ኣለኹ ብህይወተይ። ብዙሕ ኩናት ርኤ፣ ብዙሕ ገለ ርኤ። ቤተክርስትያን ሲ ቤተክርስትያን ከይደ ተሳለምኩላ መዓልቲ የላ። ሓንቲ ነገር ክነግረኪ እየ። ናይዛ ጓለይ፣ ናይዛ ህያብ ናይ ፈጣሪ ኢለ ዘብላ፣ ምክንያቱ እሳ ካብዘን ዘማሪት እያ። ዘማሪት እያ ዓብያ። ካበይ ኣምጫቶ እቲ ሃይማኖት ኣነ ኣይፈልጥን፣ ግን ዘማሪት እያ። ካብዘን ናይ ኦርቶዶክስ ምሻላ ከዘን ዝብላ ምሻላ፣ እዘን ናይ ኦርቶዶክስ ፃዕዳ ዓለባ ገይረን ገለገለ ዝገብራ ካብአን እያ። ሕጂ ሓንቲ መዓልቲ እሳ ኣብ ጥምቀታ ቤተክርስትያን ንመጀመርያ ግዜ ክትፍርም ኢኻ ናይ ጓልካ ገለ ተባሂለ ቤተክርስትያን ዝኣትኩላ ዓመት ኣላ። ካልእ ሪአ ኣይፈልጥን እየ። ስለዚ what do you want to say? ኣነ ብሓይሊ ዲኺ ኢኹም ማለት ዝተጋጨወ ነገራት ክመፅእ ይኽእል እዩ። ሃይማኖት ግን ሃይማኖት ዘለዎ ሰብ ኩሉ ግዜ እንታይ እዩ? ትሕትና ኣለዎ። ንኣብነት ሓደ ክነግረኪ እየ፣ መተዓቢተይ ዘማሪ እዩ፣ ኣብ ጣልያን ነይሩ፣ የማነ ሃብተ፣ ሕጂ ኣብ ስዊዝ ኣሎ። ትፈልጦ ትኾን ኢኻ፣ ዘማሪ፣ ጊታር ፃወት ገለገለ መተዓቢተይ፣ ብሓንሳብ ኢና ዓቢና። ብዕድመ ቁሩብ ዕብይ ይብለኒ፣ ኣብ ቀደም ኣትሒዙ ፋንፋን ገይሩ፣ ድሓር ድሕሪ ናፅነት ምፅእ ሰለት ኣብ መንፈስ ይኣትዩ፣ እቲ ከባቢና ወዲ ባፅዕ እዩ። ሕጂ ከመይ ዝበለ ዘማሪ እዩ ዘሎ። ሕጂ ሰብ ኣብ ሃይማኖት ተኣትዩ እንታይ እዩ ዝጠቕሞ? በዓል ጆምብላ ሓዊ እዮም። ኣብ ሃይማኖት ተኣትዮም ዝዝሕሉ ዶ ኸውን? ገለ ክዝሕል ዶ ይኸውን ይኽእል? ገለ ክብል ይኽእል እየ። እንተዘይኮይኑ still no change። ምክንያቱ ንምንታይ ከም ዝብለኪ ዘለኹ ሜሪ ሽኮር፣ ኣብ ሃይማኖት ኣትዮም ዝረኣናዮም፣ ሃይማኖት እንድሕር ንፅቡቅ ምህር ኣሎ ተኮይኑ፣ ሃይማኖት ትሕትና ዘለዎ፣ ንሕብረተሰብ ብሰላም ዘንብር፣ ሓጢኣት ዘይብሉ እንተኮይኑ፣ ብፍላይ ኣብ ኦርቶዶክስን ኣብ ጴንጤን ኣነ ሕጉስ ኣይኮንኩን። ናይ ብሓቂ የዛረብኩ ዘለኹ ሜሪ ሽኮር፣ ናይ ብሓቂ ክስማዓኪ ይኽእል እዩ። ኣብዚ ክልተ ሃይማኖት ዘለኒ ርእይቶ ብጣዕሚ ብጣዕሚ ኣነ I'm sorry። እቶም ኦርቶዶክስ ሰሪኻዮም መስቀል እምባደንደን ዝመስል ቆቢዕ ገይሮም ናይ ኢሳያስ ባዶ ሰለስተ ኮይኖም ንህዝቢ ከባልዑ ትርእዮም። እዞም ጴንጠ እንተርኢናዮም እሶም እዮም ዝሕሹ ተባሂሉ ሰብ ቀሪብዎም ከብቅዕ ድሓር ርኢ ተበልካ ባዶ ሰለስተ ናይ ህግደፍ ኮይኖም ንኢሳያስ ኣፈወርቂ ነዚ ቀታሊ ሰብ ነዚ ሓራዲ ሰብ ንሕና ንሱ ክብሉ ትርእዮም። ስለዚ ኣበይ ዘሎ እቲ ፅድቂ? ኣበይ ዘሎ እቲ ሃይማኖት? ሜሪ ሽኮር ኣበይ ዘሎ? ሓደ እዮም ክልተ እዮም ግን ከይትብልኒ። ኣይብለካን እየ። እንታይ መሲልካ ጆን ማዓረይ? እስኻ ከምቲ ኢልካ ብምሕታትካ ቁኑዕ ሕቶ ኢኻ ሓቲትካ። መቸም ነዚ ሕቶኻ ሲሪየስ ገይሩ ዘይወስዶ ሰብ እንድሕር ኣሎ ኮይኑ ጀስት ኣይተረድኦን እምበር ትሓቶ ዘለኻ ሕቶ ማንም ሰብ ዝሓቶ ሕቶ እዩ። መን እዩ ናብ ሰብ ጠምት ኢልካ? ካበይ ተማሂርካዮ እሱ? ማንም ሰብ ኣብዚ ዘሎ ካባይ ጀሚርካ መን እዩ ናብ ሰብ ጠምቱ ኢሉና? መን እዩ ናብ ኩነታቱ ጠምቱ ኢሉና? ሓደ ታሪክ ክዛረበካ ተፍቅደለይ ትኾንካ። ቅዱስ ጴጥሮስ ኣብ ባሕሪ ካብ ሓተትካኒ ባሕሪ እንዳኸደ ከሎ እቲ ማዕበል ባሕሪ ባፅዕ እንታይ ብማዕበል ርኢና ንፈልጥ። እቲ ውቅያኖስ ባሕሪ ማዕበል ዝለዓል ባሕሪ ትፈልጦ ኢኻ፣ ውቅያኖስ ኣብኡ ዘሎ ከቢድ ውቅያኖስ ባሕሪ በቃ ምድረ ሰማይ እንዳተናወፀ ከሎ ጎይታናን ኣምላኽና መድሓኒናን የሱስ ክርስቶስ ብልዕሊ እቲ ማዕበል ባሕሪ እንዳተራመደ ይመፅእ። ሽዑ ምስ ረኣይዎ ምትሃት መፂና ገለገለ ኢሎም ሰቢዶም ድሓር ተረኣየ ኣይ ኣነ እየ ኣጆኹም ኣይትፍርሑ ብሎም ጎይታ። ሽዑ ጴጥሮስ ብጣዕሚ ተገሪሙ ንምንታይ በዚ ማዕበል እንዳተናወፀ ዋላ ስእሊ ከማን ኣላ እንድሕር ትሪኣ ኮንካ ጎይታ ከምዚ ብማዕበል እንዳኸደ ኣላ ዝኾነ እንታይ ዝበሃል እና ደስ ትብል ኢሉስትሬት ትገብሮ እያ ነቲ ኩነት እሞ ሽዑ ህዎ እሞ ጎይታይ ኣነ እውን ከምዚ ናትካ ክገብር ክመፅእ ፀዋዕኒ ኢልዎ ጎይታና። ኦኬ ሕራይ ንዓይ ኢልዎ። ጴጥሮስ ካብቲ ጃልባ ወሪዱ ኣብ ልዕሊ ማዕበል ባሕሪ እናተራመደ ከሎ ንየማን ንፀጋም ክጥምት ምስ ጀመረ እቲ ማዕበል ባሕሪ ክናወፅ ምስ ጀመረ እቲ ሰብኣውነት ማንነት ፓኒክ ክገብር ጀሚሩ። ፓኒክ ምስ ገበረ ክጥሕል ጀሚሩ። ጎይታ የድሕነኒ፣ ጎይታ የድሕነኒ ምስ ጨፈረ ጎይታ መፂኡ ውሒጡ ብኢዱ ስሒቡ ኣውፂኡ ካብ ምጥሓል ኣውፂኡ ኣታ ጎደሎ እምነት ንምንታይ ተጠራጠርካ ኢልዎ። ሕጂ ጆን ማዓረይ ንምንታይ ናብ ኦርቶዶክስ ትጥምት? ንምንታይ ናብ ጴንጤ ትጥምት? ንዓይ ኣይትጠምተኒ፣ ንብፃይካ ኣይትጠምቶ። ኣብ ሰማይ ዘሎ ኣምላኽ ንዑ ጠምቶ። ክትፈልጦ ደሊኻ ቃሉ ገንፂልካ ኣጠምት። ኣነ ንባዕለይ ርእየኒ ቆልዓ ኣይኮንኩን። ኣብ መፅሓፍ ቅዱስ ከንብብ ካብ ዝጅምር ነዊሕ ዓመት ኣለኒ። ሰባት ምስ ረኣኹ ብጣዕሚ ተፈቲነ፣ እምነተይ ግን ኣይተፈተነትን። ኣብ ክርስቶስ ዘለኒ እምነት ብምንም ተኣምር ክንዲ ፍረ ኣድሪ ትኸውን ፈተና ኣይመጾን። ወሲኸ ከማን ኣብኡ ክጸንዕ ገይርኒ። እዞም ኩሎም ክናቐበጡ ክሪኦም ከለኹ፣ ንህዝበይ ክጸርፉለይ ክሪኦ ከለኹ፣ ኣማኒ ተባህለ፣ ገልጋል ተባህለ፣ ተፈጸመ ኣብ ቀርኒ ኣፍሪቃ ዝነበረ ዝሽብር ዝነበረ ገበል ተሃሪሙ ኣሎ፣ ሃሌሉያ ዕልል በሉ ምስ በለ፣ መዓንጣ ከብደይ ተሓሚሰ። ንምንታይ? ዋይ ሓደ ኣማኒ ተባሂሉ ገልጋሊ ነቢያት እንዳበለ ከም ሓወይ እንዳረኣኽዎ ኣብዚ ወፂኡ ድራማ ሰርሕ ኣሎ፣ ህዝቢ ትግራይ ብሓውን ድሮን እንዳተቐጥቀጠ ኢለ፣ ግን እምነተይ ብምንም ተኣምር ኣብ ቅድሚ ኣምላኽ ኣይተፈተነ። ንምንታይ? ንሰብ ከም ሰብኣውነት ጥራይ ሪአዮ፣ ምስ እግዚኣብሔር ዘለኒ እምነት ግን ብምንም ተኣምር ክንዲዚኣ ደቂቕ ትኾን ከማን ጥርጥር የብለይን። ኣብ ሰብ ኣይትጠምት፣ ኦርቶዶክስ ኣይትጠምቶ፣ ጌጋ ክትረክብ ኢኻ፣ ቀሺ ኣይትጠምቶ፣ ሰኺሩ ኣብ ኣንጎሎ እናተናግዐ ክትረኽቦ ኢኻ። ሃዋርያ ኣይትጠምቶ፣ በቲ ከይዱ ከምቲ ዓንቶ ዝረኣኻዮ ሙሴ ዝበሃል ባላላላ እናበለ ሽዑ ፖለቲካ ኣትዩ ንትግራይ በልዎም ክትብል ክትሰምዖ ኢኻ። ስለዚ በዚኣቶም ርኢኻ ጥራሽ ክትጠፍእ ኢኻ። እስኻን እታ ሓንቲ ዘለትካ እንኮ ህይወትካ ተሪፈናኻ ዘለዋ ዕድመ ንእግዚኣብሔር ንጥምቶ፣ ምስኡ ሪሌሽንሽፕ ትገብር ኣርባዕተ ነጥቢ። እዚኣ ጌርካ ንኣምላኽ ከመስግንካ በጥ ትብል። ኣይደልን እየ ተልካ ናትካ ምርጫ እዩ። መምርጫና ኢና ንገብር። እንታይ ይመስልኪ ሜሪ ሽኮር? ጽቡቕ ከለኺ ሰብ ኣብ ናቱ እምነት ክኣምን ይኽእል እዩ። ኣብ ሓቂ ክዛረበኪ ግን ንዓይ ሰብ ምንኣሰ ኢኺ። ብድሕረይ መጺኺ ነዚ ሃይማኖት እዚ ፈቲሽኪ ከምዚ ምዝራብኪ ከማን ስምዓና ሓጎስ ወሰን የብሉን። ኣብ ውጽኢቲ ግን ኣብ ሓቂ ንዛረብ፣ ኣብ ውጽኢቲ ኢና ኣብ ሓደ ተደመሮ ሓደ ይኸውን ክልተ ንብል ተኾይና፣ ሃይማኖት ተደመሮ ሃይማኖት ጻድቕ እዩ ወይ ከዓ ጽድቂ እዩ ንብሎ ተኾይና፣ ኣብ ኤርትራ ዘሎ ሃይማኖት ሸቐጥ እዩ። እዚ ኣርባዕተ ነጥቢ። ኦርቶዶክስ ተኾይኖም ስምዕ እስከ፣ ሓደ ኦርቶዶክስ ሓላፊኦም ተኣሲሩ ከሎ ናይ ኢሳያስ በሮ ሰለስተ ኮይኖም ነዴታትናስ እንታይ ብልዎን መሲሉኪ? ሰስጉ እስከ ሃቢ ሰስጉ ዝገብሮ ነዴታትና መዓት እዮም፣ ዲክታተራት እዮም። ቀሺ ዝበሎ ግበር፣ ቀሺ ዝገበሮ ኣይትግበር ዝብል ምስላ ኣለዎም። ራእይ ሕጂ ቀሺ ሓጢኣተኛ ምዃኑ ግን እሱ ዝበለካ በዚኣ ከይተልካ በዚኣ ትኸይድ። እሱ ግን ቃለ መሓላ የብሉን። ንሕብረተሰቡ ንህዝቡ ጥራሕ በቃ ጸቕጢ እንዳገበረ ዝነብር ኣገልጋልቲ። እስኺ when you was ኣይተወለድክን። ኦርቶዶክስ ማለት ካብ 1945 46 ናይ መንግስቲ ግዝኣት ኮይኑ ስጋብ ሕጂ ንከባቢ 80 ዓመት ዝኸይድ ዘሎ እዩ። ሃይለ ስላሴ ግዝኣት ናይ ኦርቶዶክስ ነይሩ። ጣልያን እንተኾነ እንግሊዝ እንተኾነ መንግስቱ ይምፃእ ሕጂ ዘሎ ስርዓት ብምሉኦም እዚኦም ኦርቶዶክስ እዮም። ንኣብነት ምምሕዳር ናይ ኣምሓራ ከም ዝበለጡ ኣመሓደርቲ እቶም ኣቕሽቲ ናይ ኣምሓራ ኦርቶዶክስ ህዝቢ ትግራይ ክቕተል ከሎ ኩናት ዝኣወጁ ሰም እዮም። ተረዲእክሎ? እዚ ሪት ሃይማኖት፣ እዚ ሪ ሃይማኖት ኣብ ጴንጠ ርኢና ድሓን ዝኾነ መንእሰይ ተጓዒዝዎ ነይሩ ነቲ ናይ ጴንጠ። እዚ ጴንጠ ጽቡቕ መንእሰያት ከይዶሞ ጽቡቕ ዘመርቲ ነይሮሞ ገለገለ። ኣነ ሓደ ሓደ ግዜ ይደናደን ነይረ ምሻለኪ ቁርብተይ ነብሰይ ዶ ከብላ ክፈልጣ ኣነ ገለ ብል ነይረ። ኣለዉ እዚ ሕጂ ዕሩኽተይ፣ ዕሩኽተይ ይኩን ጎረባብተይ ከም በዓል ዮናስ ተስፉ ዝበሃል ዓርከይ ኩሉ ግዜ ጽቡቕ ዘረድኣኒ ዋላ እዛ ኣልማዝ ስኺ ብቐዳማይ ዝበልኩ እሳቶም ሕጂ ጴንጤ ግን ነቲ ናይ ጴንጤ ኩነታት ሕጂ ርኢ ምስ ኣበልክዎ 40 ኪሎ ሜትር ካብ ጸልኦ ዝነበርኩ ጽላኣት ሕዲርለይ። ምኽንያቱ እቶም ቸርች እቶም ፓስተራት ዓገብ ዘይብሉ ወፂኦም ሰባት ክጋገዩ ከሎ ከም በዓል እዛ ዮርዳኖስ ትበሃል እዚ ኣብ ዓዲ እንግሊዝ ዝነበረ ካልኦት ካልኦት ክመፁ ከሎ ክጋገዩ ከሎ ስለምንታይ ዓገብ ዘይበልዎም? ትጋገዩ ኣለኹም ሃይማኖትና ከምዚ ኣይብልን እዩ ኣብ ፖለቲካ ኣይኣቱን እዩ ንምንታይ ዘይበልዎም? ስለዚ እቲ ጴንጤ ከማን ፌክ እዩ ንዓይ ማለት እዩ። ምናልባት እቲ ንክፈክ ከም ዝኽእል ርዳእኒ ኣሎ ግን that is the way it is። እዚ እቲ ሓቂ። ኣይትንክፈን ጆን ማዕረይ። ንዓይ ኣነ ምሳኻ ምስ ሓሳብካ ንምንታይ ኣነ ሎማዓንቲ ምሳኻ መፅየ? ከም ካልእ ከይትወስዶ ብዙሓት ብፍቕሪ እዮም ብትሕትና እዮም። ምስ ጆን ክፃረፍ እዩ ዝውዕል መቐመጫን እቲ ናይ ጓል ኣንስተይቲ ብልዕትን ከልዕል ዝውዕል ሰብ ዝኸድ ክዛረብ ኢሎም እዩ ዝስሕሸኒ። ካብ ክዳን በጊዕ ተኸዲነን ቆርበት ኣባጊዕ ተኸዲነን ብውሽጠን ሰብ ጎሴን ኣብዚ መፅአን ሃሌሉያ ኣነ ኣፍ ኣምላኽ ኢለን ሊትሮ ዘይቲ ካብ ዘፍስሳ ደሓር ፅባሒቱ ካልእ ካብ ዝገብሩ ወይ ተፈፀመ እንዳበሉ ህዝቢ ትግራይ ሓመድ ድፋጮ እንዳወፀ ጆን ይሕሸኒ። ኣብ ቅድሚት መፂኡ ይዛረብ ተኽኢለ ብዓቕመይ ይመኽሮ ተሰሚዕኒ ፅቡቕ ኣይኮነን ግን ካልእ ትረፍ እዚኣ እታ ካራክተሩ ዝተኸደኖ ናይ በጊዕ ክሳይ የብሉ ዝተኸደኖ ናይ ተኹላ የብሉ። ጆን ጆን ኮይኑ መፂኡ ኣሎ። ኣርባዕተ ነጥቢ ፍጥረታዊ ሰብ ክንሪኦ ከለና ማለት እዩ። እዝን እዝን ኢለ ዘወርዶን ዘድይቦን የብለይ። ምሳኻ ምምፃእ ሕሸኒ ከም ድሌተይ ምሳኻ ዕሊለ ምሳኻ ተዘራረ ሰላም ተባሂለ ከዓ ይኸይድ። ጆን ሓወይ ንምንታይ መሲልካ ዋላ ሓንቲ ተኸደንካን ከምታ ዘለኻያ ፍጥረታዊ ሰብ ኮይንካ መፂኻ ኣለኻ። ኣርባዕተ ነጥቢ እዚ ንስኻ ትዝሓቶ ዘለኻ ትዛረቦ ዘለኻ ሙሉእ ብሙሉእ ምሳኻ ይሰማምዐሉ እየ። ናብታ ዓንተዎ ዝመፃኽዋ ምድግጋም ዘረባ ከይከውን ህዝብና እውን ከይነሰልችዎ ግን ከምታ ናይ ጴጥሮስ እያ። ንየማን ንፀጋምን ንቕድሚትን ንድሕሪት ክንርኢ እንድሕር ጀሚርና እስኻ ኣይኮንካን ጆን ሓወይ ብሰንኪ ገድሊ ነርካ ናይ ገድሊ እንታይ ሽሙ እንታይ ሽሙ ትፈልጦ ኢኻ። እንትርፎ እንታይ ዝበሃል የለን ፍልጠት። ከምኡ እውን እስኻ እዚ ትሪኦ ዘለኻ እቲ ህይወትካ እዚ እዩ ጆን ማዕረይ። ዋላ ሓንቲ እምነት ይኹን ኣብ ኣምላኽ ይኹን ኣብ ምንም ነገር የብልካን። ስጋብ እዛ ሰዓት እዚኣ ኣንቢርካ ኣሎ። ባይዘወይ በዚ ኣጋጣሚ ጆን ብጣዕሚ ኢኻ መንእሰይ፣ ወዲ 40 ዓመት ብጣዕሚ ኢኻ ቆልዓ። ያው በዚ ኣጋጣሚ ሲንግል ኢኻ ከዓ። ስለዚ ፅቡቅ ክንሓስብ ኢና ካብ ድሕሪ ሕጂ ገለ ክነዋስበካ ሓንቲ ጨዋ ትግራዊት ጀንፋይ እንዳበለት ጎይታ እንዳበለት ለባም ምህርቲ ጨዋ ገለመታት ገለታት ገለታት ክሕግዘካ እያ። ብሓሳበይ ክምለስ ተኮይነ ግን ጆን ሓወይ በምጥራሽ ሰብ ክንርኢ የብልናን። ክንደይ ከዓ ጥዑያት ኣለዉ ኣብ ክንዳኻ ንሳቶም ዝሞቱ፣ ገሊኣቶም ከዓ ኣለዉ ኣብ ክንድኦም ንስኻ ክትሞተሎም ዝደልዩ። ናይ ኣቕሽሽቲ ሕክያ ኣላ ክሕክየካሲ፣ ያው ደቂ ባፅዕ ቀደም ብጣዕሚ ብጣዕሚ ኢና መዕለልቲ ነርና። እንታይ ኢሎምኻ ሓደ ሃፍታምን ድኻን ሞይቱ፣ እታ ዕላል ኩሉ ሰብ ፈልጣ ኸውን እዩ። ኣረጊት እያ ግን ኣይትሓዙለይ፣ ዓባይ ኣነ ቆልዓ ኣይኮንኩን። ስለዚ ኣረጊት ዕላል ይኽእሎም። እዞም ኣቕሽሽቲ ከይዶም በቃ ቀልጢፍና ንቐበሮ ተባሂሎም፣ ማለት ብዙሕ ድራማ ከብዝሑ ይደልዩ ኣሎ ዝገብርዎ ደየበ ወረደ ግእዝ ገልምታት። ሕጂ ነቲ ዘረኣይዎ ጥምት ጥምት ኣቢሎም፣ እታ ሰበይቲ ምስክነይቲ ድኻ እያ፣ ምንም ነገር ኣይቀረበትን። ጣዕ ጣዕ ኢሎም ጥምት ጥምት ኣቢሎም ጆን ማዓረይ ብየማን ብፀጋም። ሽዑ እንታይ ኢሎም መሲልካ? ኣብኣ ከላ በታ ናይ ግእዝ ዜማ ሕውስ ኣቢሎም ዘለዎ የብሉ ዝብላዕ ዓረቂ ምዝሕላ ድድሽ ድድሽ ኢሎም ሓፃር ገይሮም እንታይ የለን ዝሓፀር ኣብኣ ከላ ኣሜን ተረዲኤካ ኣለኹ ኣሜን በሸውዓተ ግዜ ኢሎም ነዚ ዝሞተ ድፍን ድፍን ኣቢሎም ናብቲ ሓደ ከይዶም ተራእይታ ገዛ ሽሻይ መሊእዋ። እታ ናቲ ሓደ ሃፍታም ሞይቶም ዘለዉ ዘሎ ዝሕላ ዘሎ ረቂ ዘሎ ዊስኪ እታ ገዛ ጣጢላ መሊኣ ፀኒሓ። ዘለዎ ኣለዎ ኣረቂ ምዝሕላ ዝብላዕ ድድሽ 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 ተቐብል ኣቢሉ እወ ንርኢ ኣለና ኢልካ እቶም ተቐቢሎም ነዊሕ ደጊሞምሉ ይብሉኻ። ሕጂ ሲ ኣብ ኩሉ እሳ ጥራሕ ዘይኮነት ከማን ተካ እንታይ በለትካ ምሸት ኣቦኻ ምስ ገሸ ቁምባ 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 ኣሎም ኣለዎም ዶ ምስ ከምኡ ኣለዎም ዶ ሜሪ ጅበል? ሕጂ ሲ ኣረቂ ምዝሕላ ተለትካ ኣላ። ኣብቶም ናይ ገሊኦም ከዓ ኣለዉ ረሃፆም ዝጠልቀየ ጨርቂ ገንቢ ገንቢ ከዓ ዝሸጡሎም ኣለዉ። በዚ ረሃፀይ ጣዕ ተቢለካ ክትፍወስ ኢኻ ኢሎም ከዓ ፉጣ ከዓ ዝሸጡ ከዓ ነውራማት ከዓ ኣለዉ። ካብ ኣዲስ ኣበባ ጴንጠቆስተ ከዓ በሃልቲ ኢና ማለት እዩ። ረሃፆም ጥፋጠፍ ፍንጫኦም ፊጥ ዝበሉሉ ምፂኻ ነዚ ፎጣ ተቓላደሙሉ ኢልካ እዩ ብጨረታ ገለ ንሓደ ማሊኡ ገይርዎ ዝነበረ ብርሃፅ ዝጠስጠሰፍቲ ገይሮም ጨረታ ኣውዲቖሞ ኢሎም ኣብ ማእኸል እንታይ ይበሃል ኣብ ማእኸል ቤተክርስትያን። ሕጂ ሲ እዚ እቲ ድራማ ዳስዋይ እዩ ሰብ ክጥንቀቕ ዘለዎ፣ ክፈልጥ ኣለዎ። ጆን ሓወይ ሰብ ክፈልጥ ኣለዎ፣ ኣፍልጦ ክህልዎ ኣለዎ። ቃል ኣምላኽ ገንፂሉ ከንብብ ኣለዎ። እንታይ ይብል እቲ ቃል ኣምላኽ ግንፅሎ ኣለዎ። መብዛሕትኡ ሰብ እኮ መተርኣሲ ገይርዎ ዘሎ ቃል ኣምላኽ ኣብ መተርኣስ ዓፊንዋ ዶሮና ብዶሮና ገይርዋ። ሽዑ መፂኡ ንዓኻ ተካ እንታይ በለትካ ምሰልካ ምሳኻ ይምስል እዚኣ ኮፍ ኢሉ ምስ ጆን ማለት እዩ ወይ ከዓ ምስ ካልእ ማለት እዩ። ስለዚ ቃል ገንፂሎም የንብብዎ፣ በስመ ኣብ ኢሎም ፀልዮም ነቲ ቃል ጎይታ እንታይ በልካ በልዎ። እንድሕር ከተደይኮነ እዛ ዝበልካ እያ እታ ፊልምስ ክትደጋገሞ ትኽእል እያ ነቲ ሰብ ማለት እዩ። እታ ናይ ሕራይ ኣብ ናይ ኦርቶዶክስ ኣብታ ናትኩም ካብታ ናይ ጴንጠሲ ሜሪ ሽኮር እንታይ ሪኦ መሲሉኪ? ገለ ክዝምሩ ገለ ክጅምሩ ከለዉ ገለ ኣለዎም ዘብሉ ሕጂ ሕሉፍ ሓሊፍዎም ኢሞሽናል ስምዒት ማለት እዩ። ነቲ መንደቕ ብቴስታ ሪኢኽ ንኸይ እንታይ እዩ እንታይ እዩ ካበይ ዝመፅእ? ዋላ ነቲ መንደቕ ከ ብቴስታ ከም ማይክ ታይሰን በቃ ዋ እንታ ሎም ሳይ ስሩርኛ ክትፈርሕ ነው። እንታይ እዩ ስምዒት ድዩ ስምዒት ድዩ? ዕብዳን እዩ ዕብዳን፣ ሙሉእ ብሙሉእ ዕብዳን እዩ። ከምኡ ዝብል ጠቕላላ ጆን ማዕረ ንስኻ ሎም መዓልቲ ከምዚ ኢልና ንዛረብ ኣለና። ድሕሪ ዝተወሰነ ዓመት ኣብ ገዛኻ ኮፍ ኢልካ በስመ ኣብ ኢልካ ቃል ኣምላኽ ከተንብብ ምስ ጀመርካ ንኩሉ ከምዚ ኢልካ ክትዕዘቦ ክትጅምር ኢኻ። እንታይ ክገርመካ እቲ ቃል ዘሎ ካሊእ እቶም ሰባት ዝገብርዎ ካሊእ። መቸም ተጋማጠልትን ጭራዕ በል ብርእስኻ ተተኺልካ ሰባት ኣሰንብድ ኣብኡ ጆክ ስራሕ ዝበለካ የብልካን ቃል ኣምላኽ። ስለዚ ዕብዳን እዩ ዕብዳን ዕብዳን። እምበር ከምኡ የለን። ከምዚ ዝምግምጣል ጌርካ መንደቕ ምባል ገለ መለታት ማለተይ ኣምላኽ ናይ ፕሮቶኮል ኣምላኽ ስርዓት ኣለካ። ክትሕጎስ ትኽእል ኢኻ፣ ተተሓጒስካ ዕልልልልል ትበል ኣእዳውካ ዘርጊሕካ ደስ ተኢልካ ትስሕቕ። እግዚኣብሔር ዝገበረልካ ብዙሕ እዩ ጆን ሓወይ። ሕጂ ኣነ ናይ ኣምላኽ እንድሕር ዝገበረለይ ናተይ ኣነ ከም ሜሪ ፐርሰናል ክገልፆ ጀሚረ ኣብዚ ከሕድረኩም እየ። ንምንታይ ኣዝየ ደስ ዝብለኒ ዝሕጎስ ወይ ይነብዕ ወይ ልበይ ይሃርም ወይ ዕልል ይብል። እዚ ባህርያዊ ተፈጥራዊ ሰባት ኢና፣ ስምዒት ዘለና ገይሩ ፈጢርና እግዚኣብሔር። እቲ ካልእ ዝበልካዮ ግን ጆን ሓወይ ኮሽናብል ነገር እዩ። ኮሽናብል ኮሽናብል ንዓይ ኮሽናብል እዩ። ኣነ ብጭቡጥ ኣብ ህይወተይ ቅድሚ 7 ዓመት ኣጋጢሙኒ ኣሎ። ኣብ ኡትሬክ ኣብ ሓደ ቦታ ኣቲና፣ ኣብ ንመጀመርያ ግዜ ኣትየ። ሽዑ ዝሰንበርኩ፣ ሽዑ ዝሰንበርኩ ስጋብ ሎሚ ትቆልቀሎም ራእዮም ኣይመፀኒ። ነቲ መንደቕ በቃ ልክዕ ከም ማይክ ታይሰን ሽንድድኒ ምን ክንሆና ተቋምቋም ከም ገለ ገብሮ ቴሳ ገይሮም እብሎ። እሞ ኣብ ምንታይ ድኣ ዓጀብ ዘለኹ? እንታይ ድኣ ኣሎ እዚ? ድሓር እቲ ነብሱ ክሳይ እዮም ዝገብሮ። እቲ ነብሶም ካብ ፈርፈርፈር ከምዚ ኣንጭዋ ኣብ በረድ ትእትዋ ፈርፈር ትብል ኣብ ቁሪ ኣብ ዓዲ በረድ ዘሎ በቃ። ሕጂ እዚ ሃይማኖት ኣይኮነን። ከምዚ ዓይነት ክስታይ ካልእ ኣብዚ ናይ ኦርቶዶክስ ተመጭኺ ኣዴታትና እኮ ክዝምሩ ከሎ ገለ ገብሉ ከሎ ገለ ገለ ብላ ኣሜን ኣሜን ብሎ ኣይሰምዖም እዮም ኮኒ ኣይሰምዖን ኣልዕላት ኣይሰምዖን እዮም ኮኒ እንታይ ይብለሎ ኣይፈልጠን እዮም። ስለዚ ጆን ብላክ ካብ ዘይፈልጦ ኣትዩ ስኢሉ ዕንክሊል ዝብል ኣብ ዝፈልጦ ኣትዩ ኣነ እታ ፍቕሪ ዘላትኒ ፍቕሪ ሃገር እያ ካልእ የብለይን። ተረዲእክሎ? ብዛዕባ እቲ ናይ ዓንቶይ ዝበልክያ ግን ሓንቲ ነማፃልካ ኢና ገለ ጓል ደንብያ ኣላትኒ። ናባይ ቀይረ ፈውሲ ግስም ሕጂ ግን ደንብያ ስለ ዝበልኩ ሃዲማትኒ ኣላ። ሕጂ ግን ሓንቲ ትግራወይቲ ክምርዖ ተስፋ ኣለኒ። ምክንያቱ ምስ ኣተኒ ኣበይ ምኸርኸባ እያ ግን ኤርትራዊ ምዃነይ ኣይትቐርበኒ ኢና። ስኻ ኤርትራዊ ኢኻ ኣይቀርበካን እያ ክትብለኒ እያ። ትግራዊት ሎሚ ኣበይ ክትርከብ? ተጋሩ ሎሚ ብቐሊል ክትረኽበን ኣይትኽእልን እያ። ረዲእክሎ? እሱስ ሓቅኻ ኢኻ ጆን ሓወይ። ግን ምሻሎ ድሕሪ ሓራ ድሕሪ ሓራ ኩሉ ሓራ ምስ ኮነ ድሕሪ እቲ ኩነት ኩሉ ግዜ ፀሓይ ምስ በረቐት ሃገር ምስ ለምለመት ሽዑ ምስ ኩሉ ነገር ምስ ተመሓየሸ መን ይፈልጥ ጆን ብላክ። መርሓባ በል እስከ ስምዕዮ። ኣብዚ ኣሎ ዓንዶም ባህታይ ዝበሃል ይሓተክሎ እስከ ስምዕዮ። እንዲያ መስቀል እስከ። ሕተት ሕተት። ጆን የቐንየልና። ሰምዕዮ ኣለኹ ምሽ? ዝገብሮ ኩሉ ነገራት ኣነ የመስግነካ እየ። Let's go. Let's go. ስማዕ ኣለኻ እንዲያም። ሰማዕ ኣለኻ? Yes. እወ እወ ሜሪ ከዓ የቐንየልና ስለቲ ዝሃብሃና ርእይቶታት። ካብኡ ናብዚ ክትመፅእ ዝገበርካዮ እስኻ ከዓ ቅድሚ ሕጂ ነይሩ እንታይ ኮንክ ብዛዕባ ዓድኻ ዘይትዛረቢ ትግራዊት እንዳሃለኻ ገለታት ኢልካ ብሳዕ ዕቀባታት ነይርዋ ይኸውን። I don't know ግን እቲ እስኻ ትሓቶ ዘለኻ ሕቶታት ትኽክለኛ እዩ። እሳ ብግቡእ ኣይትምልሶን ዘላ። ሕጂ እንታይ እዮም ዝብሉ ኣነ እዞም ጴንጠ ሪሊ ፀገም ኣለዎም። ዝኾነ ተኮይኑ ብኣምላኽ እዩ እዚ ከምዚ እዩ ከምዚ እዩ ከምኡ እዮም ዝብሉኻ። ሕጂ ኣነ መፅሓፍ ቅዱስ ይፈልጥ እየ። ጴንጠ ኣይኮንኩን ዋላ ከምዚ ተዋህዶ ኣይኮንኩን ዳርጋ ከምዚ ከማኸ ኩሉ እቲ ሰብ ዝገብር ግን ተዓወት። የንብቦ ኢኻ እቲ መፅሓፍ ቅዱስ። ተዓወት ኣንታ ጅግና። ሕጂ ንኣብነት ብመፅሓፍ ቅዱስ መሰረት እዛ ዓለምሲ ኣብ ትሕቲ ሰይጣን እያ ትመሓደር ዘላ። ሕጂ ኣብ ትሕቲ ሰይጣን እንዳተመሓደረት ከላ ኣምላኸይ ከምዚ ዶ ሕጂ ተዓንቶች ተዓወታት ከመይ ትርእዮ ገለ ኢልካስ ብኢየሱስ እየ ብገለ ሕብንቲ እየ ገለ ኢልሃትካ። እሞ ኣብቲ መፅሓፍ ቅዱስ እንታይ ዝብል ኣሎ መሲልካ? ኣብ ዳንኤል 2:44 ዝኾነ ፖለቲካ ገለ ኣይተምልኽ፣ ናብ ኣምላኽ ጥራሕ ኣብል፣ ዘን መንግስታት ኩለን ክሕምሽሻ እየን። ከምኡታት እዩ ዝብል። ግን እቶም ጴንጠ ሪሊ ፀገም ኣለዎም። ንሱ ፖለቲካ ብጣዕሚ እዮም ዝከታተልዎ። ናብቲ ኣምላኽ እንዳፀጉዑ እንዳበሉ ከዓ ሰብ ሕምስ እዮም ዘብሉ። ክነግረካ እቶም ተዋህዶ ከዓ ካብኦም ዝገደዱ ዋላ ሓንቲ ክስታይ የብሎም። ንኣብነት በዓላት ገለ ኢሎም ሰብ ከይሰርሕ ኮርሚዮም ኣውዕልዎ። ንኣብነት እንታይ ዝብል ኣሎ መሲልካ ኣብ መፅሓፍ ቅዱስ ጆን ኣብ ዘፀኣት 34:21 እያ መስለኒ። ሽዱሽተ መዓልትስ ዕየ በታ ሸውዓይቲ መዓልቲ ግን ዋላ ዓፂድ ሃለኻ ዋላ ክስታይ ሃለኻ ኣይትዕየ በቃ ሰንበት ጥራሕ ኣኽብር እዩ ዝብል። እዚኣቶም በዓላት የለ ኣብ ኣረጋዊ የለ ኣብ ገለ የለ ጊዮርጊስ የለ መዓት ሽምዓታት እንዳበዓልካ ተኮርዲምካ ትውዕል ከምዚታት እዮም። ስለዚ ግቡእ መልሲ ኣነ ካብዞም ሃይማኖተኛታት ክትረክብ ኣይትኽእልን ኢኻ። ብእውነት ኣምላኽ ተዝመፅእ እውን ንዓኻ ፃድቕ ኢሉ ምወሰደካ ነይሩ። ንስኻ ግልፂ ስለ ትዛረብ ማለት ሓደ ሓደ ኣሎ ሕልፍ ዝበለ ትዛረቦ እንዲኻ ግን እቲ ግልፅነት ኣሎ ኣብ ቦትኡ እዩ። ብግልፂ ኢኻ ትዛረቦ። እዚኦም ሃይማኖተኛታት ግን በቃ ሪል ዕላማ የብሎምን። ተረዲኻኒ? ንኣብነት ሕጂ በዓልታ ዘምፃኻያ እታ ሸርማም ኣፋ መን እያ ትበሃል? ወይ ተምፅኣ ነበርካ። ዮርዳኖስ። በዓል እሳ፣ በዓል ኣድሓነት፣ በዓል እዚኣ፣ እዋ፣ በዓል እዚኣ ሜሪ መሳርሕቲ እየን ነረን። ብሓንሳእ ኮይነን ላይፍ ኣትዋ ነረን። ሓደ ዕላማ ሓቂ ስለ ዘይነበረን ግን ተፈላለየን ኣለዋ። ሕጂ ገሊአን ዘይትኽክለኛን ዋላ ገሊአን ትኽክለኛ ክኾና ይኽእላ። ሕጂ ከምዚታት ስለ ዝኾነ ዋላ ፀጋ ኣምላኽ ከምዛ መፂኡ ዝቃለሰልካ ወይ እንታይ ዝበሃል ኣባ ጅጎይስ ዳጉሻ ሂቡ ስዋ ፀሚቑ ዶ ስቱድዮ ገለ ዝበሃል ከምዚታት እዩ። ስለዚ ኣነ ኣየዕግቡንን እዮም ንዓይ። ወሰን ወሰን እዮም ዝኸዱ። ዝኾነ ተሓቲትካዮም ድፍር ኢልካ ድፍር ኢሎም እዚ ኣይብሉኻን እዮም። በቃ ኣምላኽ ኣሎ፣ ኣምላኽ ኣሎ፣ ኣምላኽ ኣሎ። በቃ ኣብዚ ዓለም እዚ ኣብ ትሕቲ፣ በቲ መፅሓፍ ቅዱስ መሰረት ኣብ ትሕቲ ሰይጣን እያ ትመሓደር ዘላ። ካብኡ ከዓ መንግስታት ከዓ ኣለዉ ናይ ዓለም፣ በቲ ሕጊ ናይ መንግስታት ኢኻ ብኡ ተገዚእኻ ኢኻ ትኸይድ። ብኡ ተገዚእኻ ትኸይድ ስጋዕ ዘለኻ ከዓ ናይቲ ዘለኻዮ ሃገር ወይ ናይቲ ሃገርካ ኢኻ ትሰርሕ። ስለዚ እዚ ካብዞም ጴንጠ ኹን ካብቶም ካልኦት ኹን ግቡእ መልሲ እንታይ ኢሉ? ኣብ መወዳእታ ደገመለይ። እንታይ ኢሉ? ስቱድዮም ተገቲሮም ይድገማ። ይድገማ እታ ቅድሚ እዚኣ ዝበላ ነገር ኣላ። ኣይ ቲንክ ተደተጋገ ከም ደጋፊ ገለ ናይ ሓደ ስርዓት ይመስለኒ። እንታይ ኢሉ ሲ ናይ ሓደ መንግስትስ ናይ ሓደ መንግስቲ ደጋፊ ናይ ሓደ ስርዓት እንታይ ኢኺ ሜሪ? እታ ቅድሚ እዚኣ ዝተዛረባ ዘረባስ እንታይ እዩ? እዛ ዓለምሲ ኣብ ትሕቲ ሰይጣን ኣላ እሞ ነቲ እስታ ድገማ እስከ በሉ ድሕሪኣ ዝሰዓበት ሓሳብ። እዛ ዓለምሲ ኣብ ትሕቲ ሰይጣን ኣላ እሞኒ እንታይ እዞም ሃይማኖታውያን ይጥፍኡ እንታይ ኢኻ ድገማ እስከ ንዓ እንታይ ኢኻ ዝበልካ ትብለካ ኣላ? ኖ፣ እንታይ ይብሉኻ መሲልካ እዞም ሃይማኖተኛታት? በቃ እግዚኣብሄር እዩ፣ ዋላ ዝኾነ ሰብ እንተሞይቱሲ ፍቓድ እግዚኣብሄር እዩ፣ ገለታት ገለ ይብሉኻ። ሕጂ እቲ እግዚኣብሄር ከዓ ኣይቀትልን እዩ በቲ መፅሓፍ ቅዱስ መሰረት። ዝኾነ ፀገም ተመፂስ ናይ ባዕልኻ ፀገም እዩ። ባዕልኻ እዚ ደኣ መሊሰ ነይረ ቅድም ኣቢለ። እዛ ሕቶ እዚኣ መሊሰ ነይረ። ፀገም ዝፈጥሮ በቲ በለ ሕፅር ኣበላ እታ ርእይቶኻ ናብኣ ክንከይድ ሰምዓኻ ጽን ኢልካ ንስኻ ትምልስ። እዚኣ መሊሰያ ነይረ። ኣምላኽ እንዳበሉ እዮም ሰብ ዘወድኡ በቃ እዞም ሃይማኖተኛታት ኩሎም ኦርቶዶክሶም ጴንጦም ካቶሊኮም ጥዕና ምስቲ ሕጂ ዝነበረና ፕሮግራም ግን እንታይ የራኽብ ኢሎም መዓልቲ ዝሓወይ። ጎቦ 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 ገራ ናብኦም ተወሪደ ዳ ከምዚ ክኸውን ድየ ኣይፈላልን እየ ዶ ገለ ከምኡ ዝበሃል ነገር የለን። ኦኬ፣ ታንክ ዩ። እዋ፣ እዚ ታሲ ኣይ፣ ኣብ ሓንሳብ ኣይተውፅኣዮ። ሓንሳብ ሓንሳብ ኣይተውፅኣዮ ባጆን ይስማዓና። ኣሎ፣ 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 ኣሎ። ኣብ መስመር ጽናሕ። ምስ ናይ ሎማዓንቲ እዚ ሰብ እንታይ ሕጂ ምስ ናይ ሎማዓንቲ ሲ ስለ ሎማዓንቲ እንታይ ይበል? ስለ ሎማዓንቲ እንታይ ይበል? ፍረ ነገር። ክሳይ እንድያ ደወልካና፣ ምስ ደወልካና እንድያ ክሳይ ትኾን ዘላ። እስኪ ደሓን ኦኬ፣ ደሓን ኣውፅኣዮ በል፣ ኣውፅኣዮ፣ ኣውፅኣዮ። ክሓተካ ኢለ ነይረ። ስለ ሎማዓንቲ እንታይ እዩ? ፍረ ነገሩስ ኣይተረድኣን። ስለ ሎማዓንቲ እንታይ እዩ ክብል ደልዩ ነይሩ? ሕቶኡስ እንታይ እዩ ነይሩ? ነቐፌታ ድዩ ነይሩስ ዋላስ እንታይ እዩ ነይሩ? ኖ፣ ርእይቶ እዩ፣ ሕቶ ኣይኮነን፣ ርእይቶ እዩ። ኦኬ፣ ርእይቶ እዩ ዝህብ ዘሎ። ሕጂ ንሱ ሲ፣ ሓደ ኣነ ኣምላኽ ኣንተ ዋላ ሓቲትካኒ ኢኻ ኣምላኽ ቀቲልዎም ኢልካንስ ከመይ ጌርካ ተረጋግፅ ኣምላኽ ከም ዝቐተሎም ክብለካ ፀኒሐ ኣንተ ብኣምላኽ ብምእማነይ ንዕኡ እንታይ ሽግር ኣለዎ? ንሱ ይኣምን እየ ኢሉ። ካልኣይ ከዓ ዓወት ናይ ህዝብናስ፣ ኣይ ቲንክ ተሰሚዓቶ ኣብቲ ዓወት ናይ ህዝብናስ እግዚኣብሔር ይመስገን፣ እግዚኣብሔር ረዲእዎ ዝበልክዋ። እንታይ ኢልኩም ነይሩ መሲሉኪ? እዚ ኩሉ ዝሓተትካያ ሲ ኣምላኽ ኣሎ እንዳበለት ሲ ዋላ ሓንቲ ካብዚኣቶም መልሲ ኣይትጸበ፣ ዕንክሊል እያ ከተብለካ ዘልያ። ኦርቶዶክሶም ይኹኑ ጴንጤኦም ይኹኑ ሲ ብሙስሊምነት ብኣምላኽ እንዳሸቀጡ ኣለዎም ዝነብሩ ዘሎ እምበሪ ቀጥዓዊ ነቲ ናይ መፅሓፍ ቅዱስ እቲ መፅሓፍ ቅዱስ ዝብሎም ከማን ኣይገብሩን እዮም። ንኣብነት ተጋጊ፣ ተጋጊ። እዚ ኩሉ ህዝቢ ክሰምዐና ምስዩ ሙሉእ ብሙሉእ እሱ ዝብሎ ዘሎ፣ ኣይ ቲንክ እንታይ ተሰሚዓቶ፣ ዓወት ናይ ህዝብና ዝበልክዋ ብጣዕሚ ተሰሚዓቶ ኣላ። ተዘይተጋጊ፣ ኣይ ቲንክ ደጋፊ ደዊልካ ፀኒሑ ናይ ስርዓት ህግደፍ። ንምንታይ ዓወት ናይ ህዝብና ዝመፀ መጀመርታ ንእግዚኣብሔር የመስግኖ፣ ኣምላኽ ረዲእዎ ኢሉ መፅሓፍ ቅዱስ ጥቕሲ ኣምፂልካ። ብመፅሓፍ ቅዱስ መሰረት ግን ዳዊት ፍልስጤማውያን ብዘይ ድሌቱ ኣምፂኦም ክቃለስዎ ከለዉ ዳዊት ከይዱ ኣብ ኲናት ዝዕወት ዝነበረ እግዚኣብሔር ምስኡ ስለ ዝነበረ ጥራይ እዩ። ብመፅሓፍ ቅዱስ መሰረት ከይዶም ኣቦታትና እስራኤላውያን ኲናት ምስ ኣተዉ መፅሓፍ ቅዱስ ጠቒስልካ። ግን እሱ እንታይ ተሰሚዕዎ? ዓወት ናይ ህዝባስ ንኣምላኽ ክብሪ ሂባቶ ኢሉ። ኦፍ ኮርስ 100% ኣነ ዓወት ናይ ህዝበይ ንኣምላኽ ክብሪ ሂቦ። ንምንታይ? ታሪክ ናይ እስራኤላውያን ኣብ ታሪክ ናይ ተጋሩ ይድገም ስለ ዘሎ። ንእስራኤላውያን ከጥፍእዎም ኢሎም ዝመፁ ዝነበሩ ፊልስጤማውያን እግዚኣብሔር ምስኦም ስለ ዝነበረ ንኣቦታትና ሓይሊ ሂቦም ስለ ዝነበረ ይዓፃፅልዎም፣ ይጎማምድዎም ነይሮም። ሕጂ ድማ ውሑዳት ሰባት፣ ተጋሩ እኮ ብጣዕሚ እዮም ውሑዳት ብቁፅሪ። ኣምሓሩ 40 ሚልዮን እዮም። 40 ሚልዮን እዮም ኣምሓሩ። ኦሮሞ 60 ሚልዮን እዮም። ፍርቂ ኦሮሞ ተቃወምቲ እዮም፣ ፍርቂ ኦሮሞ ደገፍቲ እዮም። ሰራዊት ኤርትራ ናይ ህግደፍ፣ ናይ ሶማል ዝነበረ ሰራዊት፣ ምልሻ ትግራይ፣ ንትግራይ ተቃሊሶማ ከምዚ ገይሮም ህዝቢ ትግራይ ጠጠው ክብል ተኣምር በሎ፣ ተኣምር። እዚ ሓደ ሰብ ኣብዚ ከይክዕበኒ ኢለ ይብሎ፣ ሓደ ገለ ኢለ፣ እዚ ወዲ እዚ ተቃዊሙኒ ኢለ ንኣምላኽ ክብሪ ካብ ምሃብ ፈፂመ ኣይቁጠብን። ንምንታይ? እዚ ተኣምር ናይ ህዝቢ ትግራይ። እዚ ከዓ ንሕና ተጋሩ ጥራይ ኢና ንውስኖ። ንኣምላኽ ዲና ክብሪ ክንህብ? ሓንሳእ ኣወድአኒ። ንኣምላኽ ዲና ክብሪ ንህብ ንሕና ተጋሩ ኣብ ዓወትናስ ወይ ንሰብ ኢና ክብሪ ክንህብ? ንሕና ተጋሩ ጥራይ ኢና ንውስኖ። ንሱ ከምኡ ኢሉ ክዛረብ ከሎ ግን ንሱ ናቱ ርድኢት እዛ ከምዚ ምባላስ ስለምንታይ እግዚኣብሔር ዶ ንሰብ ይቐትል እዩ? ንምንታይ ተጋሩ ተዓዊቶም ዘለዉ ኣብ ገድሊ ቅትለት ስለ ዘሎ እዩ። ሕጂ ቅትለትሲ ምስ ቅትለት ዘሎ ዓወትሲ ስለምንታይ ንኣምላኽ ተላግብሉ ኣሎ ይብለኒ ኣሎ። መፂኦሞም እምበር ኣይከድዎን ተጋሩ። ስለ ዝመፅዎም እዩ ከዓ እዚ ዝዛረብ ዘለኹ። መፂኦሞ እዮም ንሳቶም ንትግራይ መፂኦሞ እዮም ክወርስዋ። ሻዕብያ መፂኡ ክወርሳ ወሪስዋ ከ ኣትዩ ርእዩ ዝወዲ እንዲያው ዝወዲ እዚ ከምኡ ኢሉ ዝተዛረበ ምሳና ምሳይ ምሳኻን ኮይኑ ከመስግን ዝግብኦ ኣምላኽ። ንምንታይ ንትግራይ ኣትዮማ እዮም ወሪሮማ እዮም ንህዝቢ ትግራይ። ቅድሚ ጥኡ ቀፂሎም እዮም፣ ኣዴታትና ቀቲሎም እዮም፣ ኣቦታትና ዓበይቲ ሸያባት ኣውዲቖም ረጊፆሞም እዮም፣ ደቂ ኣንስትዮና ዓሚፆመን እዮም፣ ኣብ ማህፀነን መሳምር ኣእትዮምሎም። ግፍዒ ሰሪሑ እዩ ከይዱ ሻዕብያ። ክሕጎስ ነይሩ። ተኣምር እዩ ሰራዊት ትግራይ ንሰራዊት ሻዕብያ ደሲቑ ሕቑኡ ሰይሩ ከውፅኦ ከሎ። ተኣምር እዩ ናይ ኣምሓራ 40 ሚልዮን ዝኾኑ ሰራዊት ህዝቢ ዘለዎ፣ ካብኡ ድማ ኣሽሓት ፀጉሪ ርእሲ መፂኦም ንትግራይ ክዋጋእ ከሎ ተኣምርን ፈረቓን ንኣምላኽ ከዓ ክብሪ ንህቦም ፈረቓን እዚ ከዓ ንሕና ተጋሩ ጥራይ ኢና ንውስኖ። እሱ ስለ ዝተቃወመና ንሕና መልሓስና ኣይንቕይር ኢና። እምነት ስለ ዘለና ኣብ ኣምላኽ ኣብ ገዛ ርእስና ኣይንምካሕ ኢና። ስለዚ እዚ ወዲ ተፃራርነቱ ምስ ኣምላኽ እምበር ምሳይ ኣይኮነን። ኣፅርየሉ ኣለኹ። ኦኬ፣ ሓደ ኣታ ስኻ ኣዳነ ኪዳነ ኢልካ ዘለኻ እንታይ ሓደ ሓደ ትበልና 10 ግዜ ኣብዚ መሰንጀር ዶ? ሓደ ነገር ክትፈልጢ ዘለኪ ሜሪ፣ እዚ ጭው ዝበለ ትግራዋይ ካብቶም ተቃለስቲ ትግራዋይ፣ ኣብቲ ምናልባት ኣብቲ ናይ ሃይማኖት ኣይትሰማምዑን ትኽእሉ ኢኹም። ሓንቲ ግን ፅሒፍልኩ ዘሎ እንታይ ይብልኩ ናቱ ዘሎ ጉዳይ። ኣብ መጨረሻ ዓወት ብሓይልታት ምክልኻል ትግራይ ደኣ እምበር ብእግዚኣብሔር ኣይመፀን ይብለኪ። ናቱ What do you want to ርድኢት እዩ። ናቱ ርድኢት እዩ። ናቱ ፐርሰናል ርድኢት እዩ። እዚ ከዓ ናተይ ፐርሰናል ርድኢት እዩ። ዝበዝሕ ትግራዋይ ዝድግፎ ፐርሰናል ርድኢት ናይ ተጋሩ። ተጋሩ ሃይማኖት እምነት ኣለዎ። ንዘመናት ዓመታት ዝሓለውዎ ካብ ጥንቲ ጥቅምቲ ዝነበረ ናይ ኣምላኽ ምእማን እምነት ኣለዎም። ብስላሴ ኣርባዕተ ነጥቢ ዝኣምኑ ህዝቢ እዮም። እሱ ንኩሉ ትግራዋይ ንሱ ኣይውክልን እዩ እቲ ወዲ። ናይ ገዛ ርእሱ ናይ ባዕሉ ጥራይ እዩ ክዛረብ ዝኽእል። ከምኡ ናቱ ንዕኡ ዝድግፎ ከዓ ክህልው ክእሉ ፐርሰናል ርድኢት ናታቶም እዩ። ዘካታዕ ኣይኮነን። ንኣምላኽ ምእማን፣ ንኣምላኽ ክብሪ ምሃብ፣ ብጀጋኑኻ ከዓ ምሕጓስን ምሕባንን ንቡር እዩ። እዚ ከዓ ገይረ ኣለኹ ኣነ። ደስ ተደይልዎ ተደይተዋሒጡሉ ናቱ ጉዳይ እዩ። ኦኬ፣ ከላስ በቃ ቤት ሽኮር፣ ሜሪ ሽኮር። እሺ፣ ባይ ዘ ቴንክ ዩ ወይ፣ ጆኒ ማዕረ። ፅቡቅ ምሸት ኣምሲና። እዋ። ኣብታ ናይ ሃይማኖት ቁሩብተይ፣ ኣነ I don't understand, you know፣ እስኻ ሃይማኖታዊት እንተኾንኪ ብዛዕባ ሃይማኖትኪ ክትጉስጉስን ኣውንታዊ ክተቕርብን ናይ ግድን እዩ። ዘሎን ዝነበረን እዩ። ግን እቲ ሓቅነት ከዓ እቲ ሓደ ሓደ ግዜ ክጋገዩ ከለዉ እቶም ናይ ሃይማኖት ጴንጤ ወኪሎም ዝወፁ ከለዉ ብኦም ሂብናዮም ዝሓመመ መልሶም። ሰብ የለን። ሂብናዮም ብኦም መልሶም። ዝሓመመ ሰብ የለን። ሂበዮም የመልሶም። ናይ ጴንጠቆስተ ሂበዮም የመልሶም። ኣብ ቪድዮ ናተይ ኣትየ ተዛሪበ። ሎማዓንቲ እውን እቶም ዘለዓልካዮም እንድሕር ኮይኖም ተዛሪብና ኢና። እዚ ንሳቶም ክውክልዎ ኣይክእሉን እዮም፣ ንጎይታ ይውክልዎን እዮም። ዝገበሮ ስራሕ ኣዝዩ ፀያፍን ኣነዋርን ስራሕ እዮም ገይሮም። ህዝቢ ይሓቶም ኣሎ። ህዝቢ ንባዕሉ ተዓዚብዎም እዩ። ኣንተ ኢልካ ነርካ ብዙሕ መንእሰይ ነዞም ህዝቢ እዚኦም ይክተሎም ነይሩ። ሕጂ ግን ብዙሕ መንእሰይ ካብኣቶም ርሕቕ ኢልካ። በዚ ጥራይ ዝኸበደ ሕቶ ዝኸበደ ፍርዲ ዝቕበሉ ንሳቶም እዮም። ንምንታይ? ንሰብ መዐንቀፊ ስለ ዝገበሩሉ፣ መዐንቀፊ ስለ ዝገበሩሉ ናብታ መንግስቲ ሓቂ ንኸይኣትዉ እዚኣቶም ንኩናት ዘይምኹናኖም፣ ንኩናት ንዝኾነና ሰባት ከዓ ወፂኦም ብምቅዋሞም ህዝቢ ተዓዚብዎም እዮም። ዕንቅፋት ከዓ ኮይኖም እዮም ንብዙሕ ሰብ ጆን። ንዓኻ ንባዕልኻ ዕንቅፋት ኮይኖምኻ እዮም። ሰኪሕካ ኢኻ ዘለኻ ንስኻ። ብጣዕሚ ኢኻ ሰኪሕካ። ካልኣይ ዝወዲ እንታይ ኢሉ? ኣብ ናቶም ኣይወርድን እየ። ኦፍኮርስ ኣብ ናቶም ኣይወርድን እየ። ስለምንታይ ናብ ናቶም ዘውርድ? እንታይ ምክንያት ኣለኒ? ንሱ ተደልዩ ክወርድ ይኽእል እዩ፣ ካልእ ሰብ ክወርድ ይኽእል እዩ። ኣነ ኣይወርድን እየ ኣብ ናቶም ኢለዮም እየ። ከስተምህሮም ጥራይ እየ ዝኽእል። መፅአ ከስተምህሮም ይኽእል እየ፣ ብቕዓት ኣለኒ። ኣብ ናቶም ወሪደ ግን ምስኣቶም ኣታ ወድዛ ከምዚ፣ ወድዛ ከምዚ፣ ወድዛ ከምዚ ክበሃል ግን ሕልና ይፈቕደለይ። እዚ ምጭምላቕ ርስሓት እዩ ጆን ሓወይ ተሓዘለይ። እዚ ናተይ ርድኢቱ ምርሳሕ እዩ። ከምዚ ኢላ ንዕሚ ከስምዐኩም ነዚኣ ከምዚ ከምዚ ገለ ኢለ ኣይኮነን። ብልክዕ ግን ከስተምህሮም ይኽእል እየ ጌጋታት እዩ። ስለዚስ ገለገለ ሰባት ዘይዕግቦም ምክንያት እንታይ እዩ? ከምቲ ናይቲ ሓደ ሰብ በቃ መፂኻ ንስኻ ክትፃረፍ። እዚ እቲ ናይ ኤርትራውነት ኣታሽሙ ዝኾነ ትግራዋይ ከምዚ ክትገብር ተሪኢካ ብጣዕሚ እዩ ዝዕዘበካ። እንታይ ትገብር ኣለኻ ስምዒታዊ ኮይንካ? መን ናብኡ ውረድ ኢልካ እዩ ዝብለካ። እዚ እንታይ ሽሙ እዩ? ድኹም ሓሳብ እዩ ኣቕሪቦ ዝፀንሓ። ንዓ ክወርደ ኣይክእልን እየ ናብኣቶም። ዝሓተትካኒ ሕቶ ብምሉእ ግን ብስነ ስርዓት እየ መሊሰልካ ጆን ሓወይ። ብስነ ስርዓት ኦኬ፣ ቴንክ ዩ። መጀመርያ እቲ ሓንቲ ኣቕሪብካ ነርኪ ጆን ብላክ ዳ ከም ተፃራፋይ መዓኮር መሸኒት ዝብል ስለምንታይ ከምኡ ገለ ዝበልኹ ኣነ ጋሻ ከምፅእ ከለኹ I have to respect እቲ ጋሻ ዘምፅኦ። ኣብኡ ሽዑ ብሕጊ ከም ልጓም ተቐይደ እየ ዝኸይድ። ጋሻ ተምፅኤ በይነይ እንተኾይነ ግን I have to say what I want to say፣ ደስ ዝበለኒ እየ ዝዛረብ። ስለዚ ፈላልዮም ክሪእዎ ኣሎ። ኣነ ጋሻ ኣብ ዘምፀ ከሎ እዋን ከም ደስ ዝበለኒ ኣይፃረፍን እየ። ዋላ ንዓኺ ምፅኤኪ ፌቨን ወንጫር ኣምፅያ፣ ካልኦት ኣምፅኦም፣ ካልኦት ኣምፅኦም፣ ዋላ ብሕጂ ከምፆም ብዙሓት መደብ ኣለኒ። ኣብቲ ናተይ ዝዛረበሉ ኣብቲ ናተይ ብውልቂ ክኣቱ ከለዎ ጥራሕ ዝዛረብ። ኣብ ጋሻ ተምፅኤ ግን ንኣኽብሮት ናይ ጋሻ ካልእ እቲ መደባተይ ክሃርም ደልዮ ዘለኹ ዕላማታት ንዑ ምፅእ። ሕጂ እቶም ከምኡ ዝብሉ ብኸምኡ ክመዝኑ ይኮነን። ጆን ብላክ ኣንበሳ ብራቮ ደውለለይ። ኣብ ምንታይ ደውለልካ? ኣዳነ ኣብቲ መሰንጀረይ ደውለለይ። ኣዳነ ኪዳነ ገለ ኢልካ ዘለካ መሰንጀረይ። ስለዚ ሜሪ ሽኮር የቐንየለይ። ምሳይ ኣምሲኺ ዝሃብክዮ ብምሉኡ፣ ኣነ ካባኺ ዘድልየኒ ወሲደ ኣለኹ፣ ዘየድልየኒ ከዓ ክጉሕፎ እየ። ዝጓሓፍ ተልየኪ ኮይኑ እተን ምስልነት ዝገበርክለን ቁሩብ ኣለዋ፣ ምናልባት ድሕሪ ነዊሕ እዋን። ኣነ የመሳስልን እየ ጆን ሓወይ፣ ሕጂ ሕተተኒ፣ ኣብ ቅድሜኻ መፅየ ኣለኹ። ኣነ እስኻ ምናልባት ተሪር እየ ገለ ትብል ትኸውን፣ ካባኻ ንላዕሊ ትረት ዘለኒ፣ ብጣዕሚ ኣብ ዝኣመነሉ ነገር ከዓ ብጣዕሚ ፈንተት ኣይብልን እየ ክነግረካ። መዓንጣይ ሕፁብ እዩ። ምስሉይነት ትብለስ ምስ ወፃኹ ካብ ትብለኒ እዚኣ ብምስሉይነት መሊስክያ ኢልካ ከለኹ ፊት ንፊት ሕተተኒ። እንታይ ኣነ ንስኻን ብቕንዕና ኢና ተራኺብና፣ ብቕንዕና ኢና ከዓ ክንውድእ ዝደሊ። ኦኬ፣ ስለዚ ቴንክ ዩ፣ የቐንየለይ እየ ዝብለኪ፣ ካልእ ዝብሎ ነገር የብለይን። ኣብ ቀፃሊ ከዓ ድሕር ናትኪ ክስታይ ኣለኪ ንዓይ ክተምፅኒ ትኽእሊ ኢኺ፣ እንዳተሓጋገዝና። ሓንቲ ነገር ግን ክነግረኪ እየ መጨረሻ። እሺ። ትግራውነት መንነት ማለት ህዝቢ ትግራይ ማለት ነቕ ዘይብል ድርዒ። ንሕና ኣብ ኤርትራ ዓቢና፣ ኣብ ኤርትራ ተወሊድና፣ ኣነ ኤርትራዊ እየ፣ ንስኺ ትግራወይቲ ኣብ ኤርትራ ዝዓበኺ፣ ካብ ህዝቢ ኤርትራ እንድሕር ደኣ ርኢኺ እንተኾንኪ፣ ብዘይ ቃል ዓለም ክትዛረቢ እንተኾንኪ፣ ኣንነትን ትምክሕትን ጽባቐን ጥራሕ ኢኺ ተማሂርኪ። ታሪኽ ኣይተማሃርክን። ትኽክል። ጓልሲ ብጽባቐ ናታ ጥራሕ። ኣነ ክፉእ እንተኾይነ፣ ኣነ ጓሓፍ እየ፣ እሳ ጽብቕቲ እያ ወይ ሓደ ጽቡቕ እንተኾይኑ፣ ኤርትራዊ እኮ ብመልክዕ ንሕብረተሰብ ጸልእ እኮ እዩ። ሓደ ጸሊም እንተኾይኑ ሰብ ኣኽቱፍ ይበሃል፣ ቀይሕ እንተኾይኑ ከዓ እዞም ካብ ዕራብ ገለ ዘርኢ ዘለዎም ሰም እዮም ከዓ እቶም ኣስሊ ደቀባት ኤርትራውያን በዓል ኣነ፣ ኣደይ ኣቦይ ኣከለ ጉዘታ እዩ። ወዲ ሃዞመ እየ፣ ቃላ በዓልቲ እየ፣ ገላ ሓፂን እየ፣ ወዲ መሬት እየ፣ ወዲ ሕዛእቲ እየ። ኣደይ ሰረወታ እየ፣ ምንፎኣልታ እየ። ኩሉ ዓለም ትፈልጦ እዩ። ሕጂ እንታይ ክትገብሩ መስልኪ? ኤርትራዊ ማለት ኣብ ኣንነትን ትምክሕትን ዝነብር እቲ ዝወደቐ ሕብረተሰብ እዩ። ካብዚኣቶም ዝመሃሮ ሓደ ሰብ የለን። ባዕላቶም እቶም ናይ ቅድሚ ሕጂ እንታይ እዮም ዝበሃሉ? እንስሳታት ነይሮም ዝበሃሉ፣ ዳይኖሶር ዋላ ገለ ዝበሃሉ ቀደም ቅድሚ 300,000 ዓመተ ምህረት ነይሮም ዝበሃሉ ከምኣቶም ክጠፍኡ እዮም። ኤርትራ እዚ ሕጂ ተሰዲዱ ዘሎ ንዓዱ ዝምለስ ከም ኮይኑ ኣይስምዓኒ። ስለዚ እንታይ ኢለካ ኣነ፣ እስኺ ኤርትራዊት፣ እስኺ ትግራዊት ኢኺ። ትግራውነት ብቐሊል ዝርከብ መንነት ኣይኮነን። ንትግራውነት ክስርሕሉ ጓል ተነስተይቲ ማለት ፍርቂ ሓይሊ ናይ ሓደ ሕብረተሰብ እያ። ጓል ማለት ኩሉ ግዜ ፍርቂ ሓይሊ፣ ኤነርጂ ኣለዋ፣ ሰማዕነት ኣለዋ። ስለዚ እስኺ ከማኺ ዝመሰላ ተጋሩ ንመንነተንን ክብረተንን ኣያታትክን ይወድቁ ኣለዉ። ህዝብኽን 150,000 ትግራዋይ ተደፊኡ ኣሎ። ኣብ ጋህሲ ኣትዩ ኣሎ። ኣዴታት ንኣሽቱ መንእሰያት ተጋሂሶሞን እዮም። ብፍላይ 75% ሰራዊት ኢሳያስ ኢኹም ገይሩ። ስለዚ እዚ ታሪኽ እዚ ክትፅሕፍዎ ኣለክን ንስኻትክን ክትመራመሩ ኣለኩም። ነባሪ ህዝቢ እምበር ነባሪ መንግስቲ የለን ዝበሃል ጭርሖ፣ ኦኬ፣ ግን ብዋጋ መን? ብዋጋ ህዝቢ ትግራይ ክፀሓፍ ኣለዎ። እቲ ገበን ዝፈፀመ ከዓ ብሕጊ ክፍረድ ክኽእል ኣለዎ። ንሰባት ጋህሲ እቲኻ፣ እስኺ ኣብ ኣውሮጳ ስለ ዝመፃኺ፣ ሕጂ ኣብ ምዕቡል ዓለም ስለ ዝመፃኺ ንኩሉ ምሕረት ትሓትት ተኾንኪ፣ እንታይ እዮም ዝብልኹም መስለኪ? ፃዕሪት፣ you are useless ወይ ሆፕለስ ወይ ከዓ ማይንድለስ። ማይንድለስ ሰብ እንድሕር ደኣ፣ ንኣብነት እዞም ህግደፋውያን ረኣዮም፣ እዞም ደንቢያውያን ዝበልዕዎ ምግቢ ንፅባሒት መዓልቲ ይዝክርዎን እዮም። ምክንያቱ እቲ ሚሞሪ ኦረዲ የለን፣ ተበላሽዩ እዩ፣ ላሽ እዩ። ኣነ I'm never forget, never, never ever forget። ኣነ ንታሪክ ከም ታሪክ ዝሪኦ ዝበደለ ሕብረተሰብ ከዓ ነቲ ሕብረተሰብ ይነቕፎ እየ። ስለዚ ህዝቢ ትግራይ ብቐሊል ዝርከብ ኣይኮነን። ንህዝቢ ትግራይ ከዓ ጎኒ ኣለና። ኣነ ንህዝቢ ትግራይ ክድግፍ ከለኹ ፖለቲካ ረብሓ ኣለኒ። For nothing ኣይኮንኩን፣ for something reason ኣለና ኣነ። ስለዚ ነዚ ክትርድእ ኣለኪ። ንስኻ ከም ጓል ተነስተይቲ መጠን ኣብ ልዕሊ ህዝቢ ትግራይ ዝኸይድ ዘሎ ጀኖሳይድ ላይፍ እንዳወፃኺ ምስዞም ኮሚኒቲ ኣብ ሆላንድ ዘለዉ ተራኺብኩም ገለ ግበሩ። ንሕና ብዓቕምና ተዓቕምና ማስ ሜድያ፣ ምክንያቱ ኣነ ኤርትራዊ ሽግር ኣለና ካብ ትግራይ ንላዕሊ፣ ግን ረብሓ ፖለቲካ ረብሓ እንተኾይኑ ረብሓኻ ምስ መን ትኸይድ ከዓ ምፍላጥ ኣገዳሲ እዩ። ፅባሕ ንጎ ዛዊነ ዛዊነ መቐለ ከይደ ክንራኸብ ንኽእል ኢና፣ ኣብኡ ገለ ክንገብር ማለት እዩ። ዝኾነ ጆን ሓወይ፣ ይቐንየለይ። ሓደ ነገር ኣሎ ኣብዚ ክትፈልጦ ዘለካ። ሓደ ሰባት ብዙሕ ሕቶ ሓቱ ኣለዉ፣ ክረኽቡኒ ዝደልዩ ዝነበሩ ዘይረኽቡኒ። ቀዳማይ ነገር ተረጋጊና ክንውዳእ ኣለና። ካልኣይ ፕሊስ ጆን፣ ማንም ትግራወይቲ ጓል ኣንስተይቲ ካብ ተጋሩ ዝተወለደት ሕርምቲ እያ። ኣነ ይፈልጥ እየ። ዝኾነ ትግራዋይ ናይ ትግራዋይ መንነት ዘለዎ ክትንክፍን ክጫርሕን ሓንቲ። ካልኣይ ፕሊስ ጆን ሓወይ፣ I don't know፣ ከም ምስሉይነት ወይ ከም ምውርዛይ ከይትወስዶ ደኣ እምበር ክንዛረብ ከለና ታሪክ ኩሉ ነገር ፃሕ ንጎ ስለ ዝቀያየር፣ ዋላ እኳ 1,000 ግዜ ስምዒትና ይደርኸና እምበር ክንወርዶም ዘይግበአና ደረጃታት ግን ኣለዎ። ሓደራኻ ጆን ሓወይ፣ እስኻ ብዙሕ ዓብይ ኮንካን ብዕድመ ንእሽተይ ኢኻ፣ ወዲ 4 ኮንካ ብጣዕሚ ኢኻ ንእሽተይ። ክንወርዶም ዘይግበአና ደረጃታት ኣለዉ፣ ክንትንክፎም ዘይግበአና ነገራት ኣለዉ። ብጥራሽ ማለት እዩ፣ ብጥራሽ እየ ዝብለካ። በዓል ማማ ሰብ ምህራም ክንደይ ምስኪንን ውሕሉልን ለዋህን። ለዋህን ሰብ ኣሎ። ሕጂ እዚ ምስልዩነት ዘብሎ ዘሎ ናተይ ኣዘራርባ ምስልዩነት ዝብሎ ሙሉእ ዝኾነ ትግራዋይ ኣብ ዘሎ ትግራዋይ እዚ ሙሉእ ብሙሉእ ትግራዋይ ዝኾነ ሰብ ኣብዚ ደው ኢልካ ሕተቶ፣ ልክዕ ከምዚ ናተይ ነገራት ክነግረካ እዩ። ዘይትንከፍ ክትሓልፎ ዘይግባእ ደረት ኣሎ። ኣርባዕተ ነጥቢ። ሰባት ከዓ ንዓይ ንሳ እዮም ክጥሕሳ ዝደልዩ፣ ንዓኣ ክሓልፋ ኣይደልዩን። ንምንታይ? ብኣልማማ ንህዝቢ ኤርትራ ክሃርሞም፣ ብኣልማማ ወፂኡ ክፃረፍ፣ ብኣልማማ ገለ ክገብር ይደልዩኒ፣ ክሓልፎ ኣይደልን እየ። ዋላ ይሰማዓኒ ደኣ እምበር ግን ክሰግሮ ኣይደልን እየ እቲ ዘይስገር ነገር። ንምንታይ? ፅባሕ ንግሆ ክቕየር እዩ ኩሉ ነገራት። ጆን ሓወይ ኣስተብህል፣ ልቢ ግበር። ሓቂ እየ ክነግረካ፣ እዚ ነገር እዚ ክቕየር እዩ፣ ክሓልፍ እዩ፣ ኲናት ጠጠው ክብል እዩ፣ ኩሉ ሰላም ክኸውን እዩ፣ ኩሉ ክተኻኸል እዩ፣ ናብ ፈውስን ናብ ምዕባለ ሃገርን ናብ ካልእ ነገር ደረጃ ክንሰግር ኢና። ሽዑ መን እዩ ባዶ ዝተርፍ፣ ድሕሪ ዝተርፍ ተልካ ግን እቶም ሕጂ ስምዒትና ደሪኽና ክንብሎን ዝግባኣናን ዘይብሎ ዝግባኣናን ንዛረብ። ስለምንታይ ንስኻ ንጴንጤቆስተ ትነቕፎም ኣለኻ? ዘይግባእ ስለ ዝተዛረቡ። ንኹሉ ግዜ ኣይትርስዖምን ኢኻ። ንምንታይ? እዚ ጌጋ እዚ ገይሮሞ፣ ጥሒሶሞ ኣለዉ እዚ ነገር እዚ። እዚ ነገር እዚ ስለ ዝጠሓስዎ ንብዙሕ ሰብ ፈቲኖሞ፣ ንብዙሕ ሰብ ድማ ኣብ መከራ ኣትዮሞ፣ ንብዙሕ ሰብ ኣዕንቂፎሞ። ንምንታይ? ዘይግበር ክጠሓስ ዘይግብኦ ነገር ጥሒሶም፣ ንህዝቢ ትግራይ ፅንተት ተመንዮም፣ ፅንተት ጥራሽ ማለት እዩ። እንዳፀነተ ከለካ ድምፂ ኣይኮንዎን። ማርቲን ሉተር ኪንግ ከምዚ ኢሉ ተዛሪቡ፣ ጆን ሓወይ መዓረይ፣ ናይ ኣሜሪካ ናይ ብላክ እንታይ ሽሙ ተቃላሳይ ዝነበረ እንታይ ኢሉ? "At the end of the day, we will not remember the voice of the one who was harming us, but the voice they were silent while we are screaming" ኢሉ። እዚ ማለት ድማ ኣብ መጨረሻ ንሕና ንዝክሮ ናይቶም ሃረምትና ድምፂ ዘይኮነ፣ ኣሳቀየትና ድምፂ ዘይኮነ፣ ናይቶም ንሕና እንዳኣወና ከለና ዘፅቀጡ ንዕኦም ኢና ንዝክር ኢሉ። ኣነ ናታቶም እየ ዝዝክር። ንምንታይ? ህዝቢ ትግራይ እንዳኣወየ ከሎ ዘፅቀጡ ኣለዉ። ሃይማኖተኛታት ኮይኖም፣ ዓበይቲ ኮይኖም፣ ፔጅ ዓበይቲ ከለዎም ክዛረቡ ዝግብኦም ከሎ፣ እንታይ ሽሙ ክኹንንዎ ዝግብኦ፣ እዚ ዎር ኩናት ጠቕላላ ክኹንኑ ዝግብኦ ዝነበሩ ሰባት ኣፅቂጦም፣ ኣብ ልዕሊ ምፅቃጦም ካብ ብዙሕ ገበናት ፈፂሞም። ስለዚ ጆን፣ ኣብዚ ኣነ ናይ መጨረሻ ክወፅእ እየ። ክወፅእ ከለኹ ግን ብምስሉይነት ኣይኮንን መፅእ፣ ኣብዚ ብትብዓትን ሕራንን እየ መፅእ። ካልኣይ ዝውክሎ ሕብረተሰብ ኣለኒ፣ ትግራዋይ ዝውክሎ። ኣብዚ መፅእ ለቑመፅመፅ ኢለ ገለ መልታት ኣይደልን እየ። ስም ህዝበይን ሃገረይን ከፅርፍ ኣይደልን እየ። ስለዚ ብፕሮቶኮልን ስነ ስርዓትን ሕቶ ይመሊሰ። ኦፍኮርስ ገለገለ ሰባት ኣብ ናታቶም ክወርድ ይደልዩ ይኾኑ ይኽእሉ እዮም። ክወርድ ኣይደልን እየ። ንስኻ ከማን ከም ሓወይ ስለ ዝፈትወካ፣ ከም ሓወይ ክትወርዶ ዘይግበአካ ደረጃ፣ ንዓኻ ዘይምጥን ሓደራ ከይትወርዶ ጆን ሓወይ። ግን እዚ ናትካ፣ ንዓኻ ናትካ ውሳነ እዩ። እዚ ኣነ ናባኻ ዘምፀኒ ከዓ ኣብታ ህዝቢ ትግራይ ኣገዳሲት ዝኾነት እዋን ዝነበረት ፀልማት ግዜ፣ ተስፋ ዝተሰኣነ፣ ኩሎም ሞይቶም፣ ረሽናዮም፣ ቀቲልናዮም፣ ሓሪድናዮም እናተባሃለ ሞት ናይ ህዝብና ደም ብደም ትግራይ ክንሪኣ ከለና ድምፂ ኮይንካ እዩ ንህዝቢ ትግራይ። ኣፍካ ከፊትካ ወፂኻ ትቃለስ ነርካ። ኤርትራዊ ኢኻ። ብርግፅ ምስ ተጋሩ ቀሪብካ ዘለኻ ንረብሓኻ ኢኻ ቀሪብካ፣ ቢኮዝ ፖለቲካ ረብሓ እዩ ዘለካ። ብዝያዳ ልዕሊ ፖለቲካ ረብሓ ግን ውሽጣዊ ፍቅሪ ሒዝካ ኢኻ ክትቀርብ ደልየካ ምሳና። ኣፍቂርካና ንዓና። ብፍቅርና ተማሪኽካ ክትቀርብ፣ ብስነ ልቦና ናይ ትግራዋይ ፈሊጥካ፣ ስነ ልቦንኡ ንዓኻ ከመይ ከም ዘፍቅረካ ሓደ ትግራዋይ ፈሊጥካ ክትቀርበና ኢና ንመርፅ። ኦኬ፣ ፖለቲካ ረብሓ ብጣዕሚ ፅቡቅ የዋፀና እዩ፣ ዋላ ንሱ ክንሰርሐሉ ንኽእል ኢና፣ ጠቂምና ከማን ንህለ። ኣብዚ መከራ ግዜ ድምፅኻ ከፊትካ ጆን ሓወይ፣ ብጣዕሚ ንዓና ብዓብዪ ሪስፔክት ዘለና። ዋላ ትማሊ ምስ ተጋሩ ኣሕዋተይ ይዛረብ ነይረ፣ "We have respect ንጆን ብላክ" ኢሎም። ስለዚ ምሳኻ መፂኣ ኣነ ከም ሓንቲ ትግራዊት ክዛረብ ከለኹ ድምፂ ስለ ዝኾንካና፣ ከምኡ እውን ኣዱ ድምፂ ኮይናቶ ንህዝብና ኣጆኹም እንዳበለ እንዳተዛረበ ንዝፀረፍዎም ዘራይ ኮይና እንዳወፀት ዘራፍ ትብል ነይራ። ንስኻ እውን ከምኡ ጌርካ ክፀርፉና ከለዉ ወፂኻ ልክዕ ልክዖም ኣስሚዕካዮም። ኣይትፅረፍዎም ኣቱም ሓሰውቲ፣ ኣቱም ከምዚ፣ ኣቱም ከምዚ ኢልካ ተዛሪብካልና። ክብሪ ይግበአካ እዩ። ስለ ዘኽበርኩኻ ካብ መጠን ንላዕሊ መፅየ ምሳኻ ኮፍ ኢለ ዘለኹ። ካባኻ ዋላ እንተበሊፀ ጆን ሓወይ፣ ካባኻ ከማን እንተንኢሰ ግን መፅየ ምሳኻ ኣዘራርባ ኣለኹ። ስለዚ ስነ ልቦና ናይ ትግራዋይ ክፈልጦ ይግብኦ እዩ ኤርትራዊ። ሰብ ዘይምልካምና ምስሉይነት ኣይኮነን፣ ትሕትና ስለ ዘለና ጥራይ። ሱቕ ብምባልና ደናቑር ስለ ዝኾንና ኣይኮናን። እዚ ክመሃሩሉ ዘለዎም ታሪካዊ ዘመን እዩ። ኣነ ንባዕለይ ኣብዚ መፅየ ከርእዮ ዘምሰኹ ገፀ ባህሪ ክመሃርዎን ክዕፅርዎን ክሕዝዎን ዘለዎ ታሪካዊ ነገር እዩ። ብምሉኡ ዝገበርኩ ካብ ሕቶኻ መልሲ ካብ ምሃብን ኣትሒዙ ካብዛ ምሳኻ ተፋንየዮ ዝወፅእ ማንም ኤርትራዊ ክመሃረሉ ዝግብኦ ነገር እዩ። ከም ትግራወይቲ ተጎዲአ ኣለኹ። መፅየ ኣብዚ ብዙሕ ነገር ዘራፍ ምበልኩ ነይረ። ኣድላይ ድዩ ተልካ ግን ኣድላይ ኣይኮነን። ንስሓቅ ንፃወት ንዕልል ከም ኣሕዋት። ኣርባዕተ ነጥቢ። ብጥቕሚ ከዓ መፂኻ ኣለኻ፣ ብጥቕምና ከዓ መፂናካ ኣለና። ተወዲኣ ጆን መዓረይ። ካብዚ ሓሊፉ እዚ ምስሉይነት እዩ፣ ዘይግብኦ ዝተሓተተ ሕቶ ኣይተመለሰን ዝብል ድራማ ኣነ ፅቢቕ ስለ ዝፈልጦ እንዳጓሓፍ እየ ዘእትዎ። I hope ንስኻ እውን ኣታ ከምኡ ትገብር። ምስሉይነት ንዓኺ ኣነ ብዙሕ ዘበልኩ ኣይኮነን። ንዓኻ ክስታይ ኣብጊልክላ ኣላ መስለኒ ምስሉይነት። ኖ፣ ኖ፣ ኢልካኒ ስለ ዝኾንካ እዩ። ኢልካኒ ዶ ይበልካኒ? ክምልሰልካ ኣለኒ፣ ክእርመካ ኣለኒ። ንሳ ዘይናተይ ክትበኒ ከለኻ ክእርመካ ኣለኒ። ኣነ ንድሕሪት ክምለስ። ኣይደለኹን። ኦረዲ መደብና ስለ ዝወዳእና እቲ ምስልዩነት ዘበልኮ ምክንያት እቲ ብዙሕ ነገር እንዲ ዋላ ኣብቲ ናይ ዓንዶም ዝሓተተኪ፣ ዓንዶም ዝሓተቶ ዘበሎ ዋላ ኣብቲ ናይ ሃይማኖት ገልፆ ሓተተኒ። ንኣብነት ሲ ሕቶ ሓተተኒ። ትግራይ ብሓይሊ ኣምላኽ መጀመርያ ዝዝክሮ ንሓደ ኣምላኽ እዩ። ኣርባዕተ ድሕሪ ነጥቢ። ንህዝቢ እየ ዝገልፆ ዝበልክዮ ሕጂ ንዓይ እዚ ምስልዩነት እዩ። ንዓኻ እዩ። እዚ ንዓይ ሕጂ ምስልዩነት እዩ። ምስልዩነት ማለት ፈቲካ ኣለካ እንታይ እዩ ትርጉሙ? ኣምሰሉነት እዩ። ኣምስሉ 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 ሪኢ ከለኺ ቀልዓለም ብቀልዓለም ኣነ ቀልዓለም ዘራ ኣይፈልጥን እየ። ኣነ እኮ ቻለንጅ እኮ ገይረኪ እየ። ወደ ኣብቲ ሃይማኖት ሕጂ ኣብ ካልእ ምንታይ ኣብ መወዳእታ ናብ ካልእ ከይንኣቱ እምበር ፅንሒ ፅንሒ ሜሪ ኣብ ካልእ ከይንኣቱ እምበር ኣብ መወዳእታና እሺ። ህዝቢ ትግራይ ሲ እንድሕር ቀዳምነት ኣምላኽ ኣሎ እንተኮይኑ ኣምላኽ ዘየድሕኖ ኣምላኽ እኮ ኣብ ካሲ ዝኣተወ ኣምላኽ ስኢኑ ርእይዎ እኮ እዩ። ኣድሒንዎ ኣሎ። ካብ ቀዳማዩ ዳሕራዩ ከም ዝበልፅ ርኢ ኣድሒንዎ ኣሎ። እስኻ ብቁልፅሙ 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 ጆን ንስኻ ምስሊነት ትነብር ኣለኻ ማለት እዩ። እንታይ ኢልካ ንዓን ተወስኻ ጆን ሓወይ? እንታይ ኢልካ? ኣነ ኣይኣምኖን እየ ንኣምላኽ ኢልካ እሞ ተምስል ኢኻ ዘለኻ። ንኣምላኽ ማራ ኢኻ ትኣምኖ። ኣዚኻ ከማን ብፍቕሩ ድዋዕዋዕ ዝበልካ ኢኻ ክብለካ እየ ማለት እዩ። ዘይከይድ እንተኮይነ እንድሕር ከምኡ ኮይነ ዘይከይድ ቸር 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 ዘይከይድ እንታይ እንታይ ጸገም ኣለኒ? Thank you very much, thank you። ኣነ ከዓ ነግረካ ኣለኹ። እስኻ እንድሕር ኣምላኽ ዘይትኣምኖ ዘይትግደሰሉ ኮይንካ ግን ምስልነት ኣይኮነን ናትካ ኣቃውማ እዩ። ካብ ልብኻ ዘሎ እንድሕር ተዛሪብካ ኣነ ወይ ሓደ ትግራዋይ ኣብዚ ዝፅሕፈልካ ዘሎ ዝተዛረቦ ዘረባ ድማ ምስልነት ኣይኮን። ፅሒፎምልካ ብዙሓት ተጋሩ ዓወት ናይ ህዝብና 100 ካብ 100 ካብ እግዚኣብሄር እዩ ክብሉካ ፀኒሖም ኣንብቦ እቲ ኮመንት ከይድካ። ስለዚ ጆን ከማኻ ጴንጤ ኾኑ። በቃ ጴንጤ ኣይኮኑን፣ ጴንጤ ኣይኮኑን፣ ኖ ጴንጤ ኣይኮኑን፣ ናይ ጴንጥነት ወይ ኣይኮኑን። ካልእ ከማኻ ሃይማኖታውያን ኣነ እብለኪ ኣለኹ እኮ ንሳቶም ሰብ ሃይማኖት ኢኹም ክትብሉ ናይ ግድን እዩ። ኣነ ግን ንምንታይ ንዓኻትኩም ኣብ ናትኩም ክኣቱ ኣይክእልን እየ፣ ምክንያቱ ኣነ ናተይ መገዲ ኣለኒ። ንሕና ከዓ ናትና ኣለና ጆን መዓረይ። ስለዚ እዚኣ ሲ ንኣብነት ሲ ካብ ኣምላኽ ኣብዚኣ ተሌፎን እያ እዚኣ ኣምላኸይ ተይለኪ ኣብዚኣ እንድሕር ዳኣ ሰግድ ተኮይነ this is ናይ my privacy እኮ እዩ፣ እዚ ናተይ እምነት። ናትካ እዩ። ኣርባዕተ ነጥቢ። ብዝኾነ thank you ስለቲ ዝሃብክና ሓደ ሓደ ግዜ። ኣነ ከዓ እቲ ንዓኻ ዝበልኩኻ ኣምላኽ ክብለካ ከለኹ ከዓ ከምታ እስኻ እዛ ቴሌፎን ኣምላኽ እያ ኢልካኒ ኣይ ተምስል ኣለኻ ኢለ ዘይመጎትኩኻ፣ እስኻ ድማ ሓደ ትግራይ ብኣምላኽ እየ ዝኣምን ዓወተይ ብጅግንነት ናይ ሰራዊትና ብሓይሊ ኣምላኽ እንድሕር ኢልካ ሓደ ሙሉእ ብሙሉእ ክትኣምነሉን ክትኣኽብረሉን ኣለካ። እዚ ከዓ ሰብኣዊ መሰል ናይ ምሕላው እዩ። ስለዚ ኦኬ ኦኬ ሜሪ ኦኬ ሜሪ ሽኮር ኣብ ካልእ ምእንታን ከይነብል ምክንያቱ እዚኣ ናይ ሃይማኖት ብዙሕ እንድያ ተሰሓሕብ። ሕጂ ብወገነይ እቲ ንዓይ ኣነ ነቐፌታ ክፈቱ መዓት እየ ብጣዕሚ፣ ምክንያቱ ብነቐፌታ ዓብያ ነቐፌታ ሰብ እስኺ ናተይ መስትያት ኢኺ። ድሕር ዳ ትጋገ ኣለኻ ንኣብነት ሓደ ሓደ ቃላት ሰዓልጓት ቃላት ምሳኻ ዘይከይድ ሚዛን ዝበልክዮ እሱ ነየናይ ህዝቢ እየ እዚ መልእኽቲ ዘሕልፎ ፈልጥ እየ ኣነ። ምክንያቱ ሓደ ሕብረተሰብ ክቡር ተዘይኮይኑ ኣብቲ ዘይክቡር ቃላት ኢኻ ትጥቀመሉ። ክቡር ተኮይኑ ከዓ ኣነ ሓንቲ መዓልቲ ትኹን ቪድዮ ናተይ ኣይትረኽብኒ ኢኻ። ሕጂ ይኹን ዋላ ቀደም ይኹን ህዝቢ ትግራይ ኢለ ተፃሪፈ ይፈልጥን እየ። ወያነ ይብል ነይረ ኣነ፣ ምክንያቱ ብፖለቲካ ብስነ ሓሳብ ምሳይ ስለ ዝፈላለ። ህዝቢ ትግራይ ትበሃል ሓንቲ ቃል ሓንቲ ስድሪ ትኹን ቪድዮ ኣይትረኽብለኒ። ምክንያቱ ህዝቢ ትግራይ ካብ ቀደም ክቡር ህዝቢ እዩ። እዞም ኣነ ሕጂ ኣብ ኤርትራ ብፍላይ ኣብ ኤርትራ ዝፀርፎም ሕብረተሰብ ኣለዉ። ንሳቶም ግን ይፀናሕ ይፀናሒት እዮም። ንሕብረተሰብና ዘለፉ ክብርታት ዘይብሎም ስለ ዝኾኑ እዮም። ሕጂ ኣብ ከምኡ ትውረድ እንዲኽልክኒ ሓደ ሓደ ግዜ ሰብ ከረዳእካ ከሎ መስትያትካ ስለ ዝኾነ መን እየ ኣነ ከዓ ክትብል ኣለካ። ሓደ ሓደ ግዜ can happen ግን ደሓን ካባኺ ሓደ ክልተ ሲሶ ገለ ውስድ ነብል መኒ ደቂስና ንሓስበሉ ኣንታ እዛ ቆልዓ ዝመኸረትና ሓቂ ድዩ ገለ ኢልና ንሓስበሉ ንኽእል። ስለዚ የቐንየለይ ሜሪ ሽኮር። ኣነ እውን ካባኻ ጆን ሓወይ፣ ኣነ እውን ካባኻ ግልፅነትካ ከምኡ ብል ነይረ። ንዝኾነት ሓፍተይ ነይራ ስነግራ ነይረ። ዝኾነ መስሓቅ ርእየስ ዋይ እንዳሰሓቅኩ ደው ኢላትለይ። I think እታ ሰብ ኣብዛ ኣትያ ኣላ ኪርኪር እናበልኩስ ኣትኹም ኪላ ናይ ጆን እንድየ ክሪኦ ፀኒሐ ስስሓቅ ኣለኹ ኢለ እያ። እዚ ሰብ እዚ ግልፅነት ኣለዎ፣ ብግልፂ እዩ ዝዛረብ። ካባኻ ኣነ ከዓ ዝወስዶ ነገር ኣሎ። ኣንቶ ኢለካ እየ፣ ግልፅነት ኣለካ። ግልፅነትካ እዚኣ እዚኣ ዝፀላእኽዎ እዚ እዩ ተወዲኣ እዚኣ ኣለኻ። ኣነ ሕጂ በጥ ክብል እየ ተናጊረ ኣለኹ፣ ዝነበረኒ ኣውፅኤ ኣለኹ፣ ዝቀበለኒ ይቀበለኒ ኢልካ ትነብር። እዚ ሕጂ ናትካ ግልፅነት እዩ፣ ምስሉይነት ኣይኮነን። ሓደ ሰብ መፂኡ ከዓ ምስ ደውለለይ ይብሉኻ ከማን ኣለዉ ብዙሓት። እዚ ምስ ጴንጤ ኣይኮነ፣ ምስ ካቶሊክ ኣይኮነ፣ ምስ ተዋህዶ ዘተሓሕዝ የብሉን። ጥራይ ፈጣሪ ብሰማይ ከም ዘሎ ዝኣምን ሰብ እዚ ዝብሎ ቃል እየ ተዛሪበ እምበር ጆን መዓረይ ከምስል ደልየ ኣይኮንኩን። ካልኣይ ዝሓተቱኒ ሕቶ መሊሰ እየ። ናይቲ ወዲ እንታይ ኢሉ ኩናት እሳ እያ ነይራ እታ ሕቶ ዛሪባትና ጆን መዓረይ። ኩናት ሲ ከምዚ ኢሉ ኣምላኽ ዶ ናይ ሞት ይፈቱ ምስ በለ ናይቲ ወዲ ስነ ሓሳብ ስለ ዝተረድአትኒ ቀፍ ኣቢለዮ። ትኽክለኛ መልሲ ከዓ ሂበየ ነቲ ወዲ። ትኽክለኛ መልሲ ብመሰረት መፅሓፍ ቅዱስ መሊሰለይ። ዳዊት እግዚኣብሔር ምስኡ ስለ ዝነበረ እዩ ደዓፃፅሎም ነይሩ ንፍልስጤማውያን ኢለዮ። ዳዊት ተመሊሱ መፂኡ ከዓ እግዚኣብሔር ዓወት ሂቡኒ ኢሉ ከዓ መስዋእቲ ምስጋና ናብ ኣምላኽ የቕርብ ነይሩ። ማንም መፅሓፍ ቅዱስ ዘንብብ ሰብ ነዚ ሓቂ እዚ ይፈልጦ እዩ ጆን መዓረይ። ስለዚ ንስኻ እምነትካ ኣለትካ፣ ኣነ እምነት ኣለኒ። ዓወት ናይ ህዝበይ ንኣምላኸይ ከመስግን ናተይ ሓቅነት እዩ። እስኻ ከዓ ኣይ ብጅግንነቶም ስርዖም ክትብል ናትካ ሓቅነት እዩ። ኣነ ካባኻ ዝወስደ እየ። የስ ጆን ሓወይ ይብለካ እየ። እስኻ ምሳይ የስ ተደይበልካኒ ብሓይሊ የብለካን። ግን ክልቴና ንሰማማዕ ኢና ክብል ደልየ እየ ጆን ማዕረ እምበር ካልእ የለን። ፍቕሪ ሰላምን ዝብል ደውለለይ ክብል እዛ ኮመንት መሊእዋ። I don't know እንታይ ዓይነት ሰብ እዩ። ዝገርም እዩ። ደውለለይ ይብለካ እዩ። መን እዩ? ፍቕርን ሰላምን እብለካ ኣሎ። ፍቕርን ካብዚ ሽሞም እኮ ካብዚ ክትወስዶ ትኽእል ኢኻ። ኣብዚ ኮመንት ክፅሕፉልካ ከለዉ ካብ ፀገም እቲ ፀገም ኮኒ ኣብዚ ናተይ ክሳይ የለውን፣ ኣብዚ ናተይ መሰንጀር የለውን፣ ኣብቲ ፋይለይ ኣቢለ ከፊተ ከዓ ሃይ ይብሉኒ የለውን። ከመይ እሞ ክገብር? ኣበይ ድዩ ዘሎ እሞ ጆን ሓወይ? እንታይ ግበር መሲልካ? መሰንጀር ምስ ከፈትካዮ ኣብቲ ላዕሊ ምሽ ነጠብጣብ ኣላ ኣብ በታ የርእየካ እንዲ ቀይሕ ኣሎ የርእየካ እኮ እዩ። ኣብኡ ከይድካ እኮ ከተብል ኣብቲ ፋይል ከተብል ነው። ኣብኡ ከይድካ ሃይ ትብሎም፣ ደዊልካሎም ኣየልዕሉኻን እዮም። ሃይ ምስ በልካዮም ንስኻ ኣክሰፕት ትገብሮም ኣለኻ። ስለዚ መሰንጀርካ ይኽፈተሎም፣ ኣትዮም ክድውሉ ይኽእሉ ሽዑ ማለት እዩ። ኣብዚ እንታይ የርእየኪ መሲሉኪ? ኣብዚ ከባቢ እንድሕር ደኣ ኣቢሎም ኣለዉ ኮይኑ ቀይሕ ክሳይ የርእየካ እዩ፣ ቀይሕ የርእየካ። ሕጂ ንዓ ክሊክ ጌርካ ናቶም መሰንጀር ትረኽቦ ኢኻ። ጆኒ ናብዚ ብሎ ክርኢ ኣርእየኒ። ናብዚ ግን ኣብሎ ናብ ካሜራ ትሕት ኣብሎ። እዚኦም ኣብ ናትካ ሊስት ዘለዉ ሰባት እዮም። ናት እዮም። ሕጂ ኣብዚ ኸ ኣብዚ ናይ ቻት ክትረኽብ እዩ። ኣብዚ ናይ ቻት እንድሕር ኣለዉ ኮይኖም ይመፁ እዮም። የለውን ግን ሽዑ ሃይ ትብሎም፣ ሽዑ ሃይ ትብሎም። ሃይ ተልካዮም ይኽፈት፣ መስመር ይኽፈት። ምስ ተኸፈተ ክትድውለሎም ትኽእል ኢኻ። ሃይ ተደልካዮም ኣብቲ ዌይቲንግ ሊስት ዘለዉ ሰባት የለውን። ኣይድውሉን። የለውን። ዝመፁ እንዲዮም። ኣብዚ እኮ የብሎም የትዎም እኮ እየ የለውን። እንተ ፅሑፍለይ ነይሮም ምናልባት ኣደን ነው ድሕሪ ነዊሕ ክመፅእ ክእል እዩ። ኣብዚ ግን ዋላ ሓንቲ የለውን። መስኡ ኢሎም ሚስ ኮል ከ ኣብኡ ፀንሐካ እዩ። ሚስ ኮል ምስ ከፈትካዮ ላዕሉ ንኣብነት ሚስ ኮል ሕጂ ሚስ ኮል ሪኺ ኣብኡ እንተፀኒሕካ ትረኽቦ ትኽእል። ኣነ እቲ ሚስ ኮል ገለ ገለ ግን ኣብዚ የለውን። ስለዘይፀሓፉለይ ክረኽቦም ኣይክእልኒ። ኣብቲ ናይ መሰንጀር ዋላ ኣዳ ይግበሮም ኣብቲ ብቀይሕ የርእየካ እዩ። ሓደ ሰብ እንድሕር ደኣ መሰጅ ሰይድልካ ኮይኑ ብቀይሕ የርእየካ ዶ? ነታ ቀይሕ ፅቕጥ ኣቢልካ ሃይ ትብሎ፣ ሽዑ ዋላ ኣድ ክትገብሮ ትኽእል ኢኻ፣ ፍሬንድ ናትካ ክትገብሮ ትኽእል ኢኻ። ትኽክል ጆን ሓወይ፣ ፅቡቅ ኣለኻ። ሕሉፍ ራእይ ሕጂ ደዊሉለይ ኣሎ። ንኸይድ እስከ ሕሉፍ። መርሓባ ጆን። ሰላም። ስማዕ ኣለኹ ዶ? ሰላም ከመይ ኣምሲኹም? ሰላም ሰላም። ሰምዒ ኣለኻ ዲኺ ሜሪ? እወ ጆን ሓወይ ይሰምዕ ኣለኹ። Let's go. ኦኬ፣ ብጣዕሚ ፅቡቅ መደብ፣ ብጣዕሚ ፅቡቅ መዓልቲ። እንታይ እሞ ዋላ ሓንቲ ኣነ ሕቶ ርእይቶን የብለይን። ኣብኡ ዋላ ሓንቲ ዝድርበ ቃል ኣይተዛረበትን፣ ዝድርበ ከዓ ኣይሓተትካያን ማለት እዩ። ብጣዕሚ ኣነ ከታተላ እየ፣ ብጣዕሚ በላሕ በላሕ ሰብ እያ፣ ብጣዕሚ ለባም ሰብ እያ። ሶ ክትቅፅሎ ጥራይ እዩ ዘለዋ። ምክንያቱ እቲ ኩሉ ስፔሻሊ እዛ ቅድሚ እዚኣ ናብዚ ምምፃእ ሓንቲ ቪድዮ ሰሪሓታ ነይራ፣ ኣብ ኤርትራ ዝተገብረ ግፍዕታት ኣብ ርእሲ ተጋሩ ኣሕዋትና። ብዙሕ ሰብ ኣይዛረበሉን እዩ። ሰጒጎምና ሰጒጎምና ጥራሕ እዮም ዝብሉ እሞ እቶም ተሰጎጉ ንብረቶም ሒዞም ሰጎም። ንሕና ከዓ ኣብ ኤርትራ ዝተገብረ ግፍዕታት መዓት። እዚ ኣታት ሓቂ ከይተዛረብና ከዓ ለውጢ ክነምፅእ ኣይንኽእል። ጌጋታት ተገይሩ፣ የስ። እዚ ጌጋታት ከይድገም ከዓ ከም ህዝቢ፣ ከም ክልተ ኣሕዋት፣ ከም ኣሕዋት ህዝቢ ከዓ ተኸባቢርና ንነብረሉ መንገዲ ክንፅዕር ክንክእል ኣለና። እቲ ዝነበረ ሓተላ፣ እቲ ዝተገብረ ረሳሕ ተግባራት ጉሒፍና ካብ ሕጂ እንታይ ንኹን እዩ ጆን ሓወይ ትገብሮ ዘለካ፣ ሜሪ ትገብሮ ዘላ፣ ኩላና እኩል ድምር ንገብሮ ዘለና ዝያዳ ካብቲ ዝነበረ ክፉእ ክፉእ ከይድገም ኢና ኩሉ ሰብ ዝዛረብ ዘላ ንሳ ዛረብ። ሕጂ እቲ ሓባዊ ፈውሲ እንታይ ዝበሃል? ሓባ ቁስሉ። ሓባ ቁስሉ። ሓባ ቁስሉ ሓባ ፈውሲ ይበሃል። ሕጂ ኩሉ ግዜ ንሕና እንታይ ፀገም ሰለስተ ኣርባዕተ ሰባት ካብ ኣዲስ ኣበባ ቅድሚ ሕጂ ስድራይን ስድራኻን ወይ ስድርኣን ብታንኪ እናተሓረስና ኮለና ንደርጊ ኣሽሓት ኣሕዋትና ኣጥፊእና ኮለና ስማዕ ዶ ብሉፅ ናብራ ከይዶም ደልዮም ከም ኣዲስ ኣበባ ኮይኖም ይነብሩ ነይሮም። ተሰጒጎም ከዓ በቃ ተሰጒግካ። ምስ ተሰጎግካ ግን ፍሉይ ቂምታ ጌርካ ንህዝቢ ንክልተ ህዝቢ ኣብ ደም ንክትነብር እዞም ሕጂ ተሰዊእና ዶ ገለ ትብላ ዘሎ ሓሳብ ቤንጠ ዮርዳ ዶ ገለ ትበሃል ዘላ ትማሊ ትማሊ ኣሽሓት ቀያሕቲ ኣሕዋትካ እንዳኸፈልካ ኣሕዋትና እንዳኸፈልና እኮ ንሳቶም ክምሃሩን ክበልዑን ጥረ ስጋ እኮ ዝበልዑ ነይሮም ኣዲስ ኣበባ። ተመሊስና ከዓ ሕጂ እቶም ስዋኣት ኣሕዋትና ዝገደፍዎም ደቅና ወይ ኣሕዋትና ክንዳና ዝኾኑ ተመሊሶም ኣብ ኩናት ዝሸሙና ኮይኖም ሰብ ቂምታኦም ከዋፅኡስ ንዓና ኩናት ዝድውሉና ዘሎ እዚ ክነስተብህለሉ ክንክእል ኣለና። ጆን ስድራና ብታንክ እናተሓርሰ እኮ ዓድና ብታንክ እናተሓርሰ እኮ ኢና ንሕና ናፅነት ኣምፂና። ህዝቢ ትግራይ ይኹን ህዝቢ ኤርትራ ይኹን ለኽባጣት ግን ስድርኦም ከዕብዩ ኣዲስ ኣበባ ኮይኖም ካብ ኣምሂሮም ኣዲስ ኣበባኦም ካብኡ ከዓ ናብ ኣሜሪካ ምሰድዎም ነይሮም በዓል ይርዳ ማለት እዩ። ተመሊሰን ሕጂ ልዕለና ሃገራውያን ኮይነን ልዕለና ሕማቕ ናይ ኤርትራ ተሰሚዕወን ምስ ሓው ዝኾነ ህዝቢ ትግራይ ንኸባእሳና ለይትን መዓልትን ካይፅዕራ ኣለዋ ማለት እዩ። ጅቦአን ስለ ዝጎደለን ጥራሕ ደኣ እምበር ናይ ስለ ህዋኔት ፈሊጠን ኣይኮናን፣ ስለ ዶብ ፈሊጠን ኣይኮናን። ዶብ ልዕለና ዝፈልጦ የለን። ዶብ ተተባኢስና ምስ ህዝቢ፣ ህዝቢ ንህዝቢ ተራኺቡ ዶቡ ክፈልጥ እዩ፣ ግራቱ ይፈልጥ፣ እምኒ ናይ መን ምዃኑ ከማን ይፈልጥ። እዚ ላግፂ ኣብ ክልተ ህዝቢ መዓልታዊ እናተጋጨኻ ኤቭሪ ላይክ ከምዚ ደግሲ ዝበሃል ማለት ኣብ 20 ዓመት ፀኒሕካ፣ 10 ዓመት ፀኒሕካ ዝግበር ዘሎ ወፅዓ ናይዚ ክልተ ህዝቢ እዚ ክኣክል ክኽእል ኣሎ፣ ክኣክል ክኽእል ኣሎ። ከምዛ ሕጂ ሒዝናዮ ዘለና ከዓ ክንቅፅላ ክንክእል ኣለና። ጆን ኣጆኻ፣ ዝያዳ ንዓኻ እየ ዘመስግን። ምክንያቱ ቅድሚ ዝሓለፈ ንፌበን ኣምፂኻ ናይ ብሓቂ ፅቡቅ ምሸት ፅቡቅ ትምህርቲ ክትህበና ቀኒኻ። ሎሚ እውን መርዓፍትና ኣምፂኻያ፣ ብጣዕሚ ብጣዕሚ ሓደ ስጉምቲ እዩ ናይ ብሓቂ ንፉዕ። ኣነ ንዓኻ ጥራሕ ዘመስግን። ኦኬ፣ ታንክ ዩ፣ ታንክ ዩ። ቀፅልሉ፣ ኣጆ ኩሉ ንከታተለኪ ኢና። ኣንበሳ ኢኺ ናይ ብሓቂ፣ ኩርዓት ኢኺ ኩርዓት። ታንክ ዩ ማዕረይ። እሺ ክብረት ሃበለይ። ታንክ ዩ። ታንክ ዩ። ካላ ስሞኒ ሜሪ ሽኮር። ታንክ ዩ ማዕረይ። እስከ ፅንሒ፣ ሓደ እንታይ ይብለኒ፣ ፅሒፈልካ ኣለኹ ገለ። ኣታ ፅሒፍኩም ኣይትፈልጡን ኢኹም ንስኹም ደናቁር፣ ፅሒፍኩም ኣይትፈልጡን ኢኹም። እታ ኮምፒውተርኩም ከማን ኣብቲ ናተይ መሰንጀር ከድኩም ድሕር ዳሃይ ኢልኩም ዋላ ክሳይ ይብየ እየ ነው፣ ኣይትፅሕፉን ኢኹም ንስኹም። ሜሪ ሽኮር በቃ ይቐንየለይ። ኣብ ቀፃሊ የራኽበና። ሰሰናይ ኻ ንዓኺ። እሺ ጆን ሓወይ፣ ብጣዕሚ ፅቡቅ ግዜ ነይርና። ኩልኩም ኣብዚ ዘለኹም ብጣዕሚ እየ ዘመስግነኩም ተኸታተልቲ። ሕጂ ተንኪፍካ፣ ሕጂ መፂኺ፣ ሕጂ መፂኺ፣ ገለ ተንኪፍካ፣ ሕጂ ድምፅኺ ንዓይ ኣይትነውዕ ኢሉ ይትኣምንን። እምባ። እዚኦም እዮም ክሰምዑ ክውዕሎ እምበር ንዓይ እኳ ትሒትኒ። ምክንያቱ ሰብ ተደዊለስ ድምፅኽስ ቮሊዩም እንታይ ሎው ይገብር ገርመኪ። ብኸመይ ደኣ ወደይ ጆን ሓወይ፣ እንድዒ ኣይፈለጥኩን ንምንታይ ከምኡ። ኖ ኖ፣ ኣብዚ ሲስተም ፈልጦ እየ። እንድሕር ሓደ ሰብ ደው ኢሉ፣ ምክንያቱ ብሰለስተ እየን ዘለዋ ንዓነ፣ ክልተ ቴሌፎን ኮምፒውተር ከዓ ኣላ ኣብዚ ክስታይ ማለት እዩ። ሕጂ እቲ ድምፂ ክስታይ ይኸውን ማለት እዩ። ናይ ሓንቲ ናይ ኩለን ከዓ ሓንቲ ኢሜይል እዩ፣ ብሓደ ኢሜይል እየን ተኸፊተን ዘለዋ። ስለዚ በቲ ሓደ ከብል ከሎ ይትሕተኒ ንዓይ፣ ነቲ ህዝቢ ግን ፅቡቅ ይስማዕ። ባይዘወይ መጨረሻ ትብልዮ ነገር ኣሕፅር ኣቢልካ ኣንተ እኳ ዝኾነ ኢልክዮ ኢኺ፣ ትብልዮ ነገር ተሊኮ ሰምዓኩም ኣነ ክዓፁ ኣነ መደበይ። ኖ ኖ፣ ፀገም የለን ጆን ሓወይ። ኣነ ከመስግነካ ንዓኻ፣ ቴንክ ዩ። ነዞም ኣብዚ ምሳና ዘምሰዩ ፅቡቅ እንዳፀሓፉ ሞራል ስፖርት እንዳገበሩና፣ ካልኣይ እውን ደው ኢሎም ሓሳቦም ዝሃቡ፣ ርእቶ ዝሃቡ፣ ነቐፌታ ደበሉ ኩላቶም ብሓበራ ብጣዕሚ ኢና ነመስግኖም። በዚ ኣጋጣሚ ከዓ ኣብዚ ዘለዉ ተጋሩ ኣሕዋተይ ኩላቶም ማለት እዩ፣ ኣጆና ንፅናዕ ንጥባዕ ንሓርን። ቃልስና ስቲል ይቕፅል እዩ ዘሎ። ስለዚ ዛሕልታት ኣይነርኢ፣ ኣይንተሓለል፣ ቀልጢፍና ኣይንድከም ክነብል የብልናን፣ ቀልጢፍና ጊቭ ኣፕ ክንገብር የብልናን። ቀፃልነት ስለ ዘለዎ ምሕጋዝ ድዩ ካልእ ካልእ ክንነጥፍ እየ ዝምሕፀኖም ንኩላቶም ተጋሩ ኣሕዋተይ። ነቶም ኣፍቀርቲ ተጋሩ ኣብ ጎኒ ተጋሩ ከዓ ጠጠው ኢልኩም ዘለኹም ከዓ ብጣዕሚ ኢና ነመስግነኩም። ዓቢ ክብሪ ኣለና ኣብ ልዕሊኹም። Thank you very much። ፅቡቅ ግዜ ነይርና። ሃገር ኢልካ ዘለካ ህግደፍ ኢኻ ንስኻ፣ ፍሉጥ ኢኻ። እንታይ ኣለካ እስከ ስምዐ እስከ። ፍቅሪ ሃገር ኢሉ ኣትዩ ኣሎ ሃገራዊ። ፀገም የብሉን፣ ክሰምዖ ክእል እየ ኣነ። ሃዲሙ ኸይዱ ገፅካ ትከወል ኣትዩ። እዚኦም ሲ ፍቅሪ ሃገር ኢሉ ኢኻ ኣትዩ ገፁ ትከወል። ብዝኾነ ቴንክ ዩ። እሺ ጆን ሓወይ። ኣብ ቀፃሊ ከምታ ወዲ እሉፍ ዝበለካ ከማን ቀፅሊ እስኺ ኣይትሕመቂ። ኣብ ቀፃሊ ክነብል ኢና ማለት እዩ። እስኺ ከዓ ግዜ ዝሃለወኪ ሓደ መዓልቲ እንድሕር ደኣ መደብ ኣለቲ ኮይኑ ክትዕድምኒ ብትሕትና ሓተኪ ማለት እዩ። ክዕድመካ እየ ጆን ሓወይ፣ ፅቡቅ ምሸት ክነምሲ ኢና፣ ፀገም የብሉን ብጣዕሚ ማለት እዩ። ሓራይ እሺ ጆን ሓወይ፣ ሰላም ኩን። ኦኬ ቻው፣ ብሩኽ መዓልቲ። እሺ ቻው።